ዝጸፈፈ እድያት፣ ዝማዕረገ ስፌት። eastafordresses.com። ዝመረጽኪዮ ዲዛይን ብልክዕ ማዕቀንኪ። eastafordress.com። ኣብ ሰዓቱን ቆጸርኡን ዘብጽሕ ኢስት ኣፍሮ ድረስ። ብዙሕ ምርጫ ብርትዓዊ ዋጋ ኣብ eastafrodress.com። ብውሕሉላት ዲዛይነራት ዝተጠልፉ ናይ መነን ዙርያታት፣ ናይ ኣኽሱም ጥልፍታት፣ ከምኡ እውን በብግዚኡ ዝወጹ ሓደሽቲ ፋሽናት ኣብ ኢስት ኣፍሮ ድረስ ኣለኩም። Choice is yours. The choice is yours. The choice. The choice is yours. eastafrodress.com። ሰላም ፍቱዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣብ ዘለኹሞ ሰላም፣ ፍቕሪ፣ ጥዕና ክስዕበኩም እንዳተመነኹ፣ ሎሚ እውን ንዓኹም ንምሕጓስ ፍልይ ዝበሉ ኣጋይሽ ኢና ሒዝናልኩም መጺና ዘለና። ካብ መጀመርታ ክሳብ መወዳእታ ምሳና ተኸታተሉ። ኣኒለይ፣ ራሄለይ። ሕራይ። ዝኸበረ ሰላምታ ንዓኹም ይኹን፣ ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት። ዘለናዮ ወቕቲ፣ ወቕቲ ክራማት እዩ። ጥሉል ክራማት፣ ርሑስ ጠሊ ዘለዎ ክራማት ክገብረልና እንዳተመነና፣ ብሓፈሻ እውን ናይ ሓጎስ፣ ናይ ደስታ፣ ናይ ብዙሕ ነገራት ፌስታ ዘለዎ ቅነ እዩ ዘለና ሎሚ ቅነ። ብዓቢኡ ጅግና መንእሰይ ተወዳዳሪ ብስክሌታ ቢንያም ግርማይ ንዓዱ ብሰላም ዝኣተወሉ ግዜ እውን ስለ ዝኾነ፣ ቢኒ ሓወይ እንቋዕ ብሰላም ናብ ቤትካ ተመለስካ። እዚ ሒዝካዮ ዘለኻ ዓወት ድማ ጅግና ናይ ጀጋኑ ኣቢልካ ስለ ዝኣተኻ ክብሪ ምስጋናን ይግባኣካ እዩ እሞ፣ ኩሉ ግዜ ክቡርን ጅግናን ኮይንካ ንበረልና ከኣ ክንብል ንደሊ። ንመላእ ህዝቢ ኤርትራ ድማ እንቋዕ ሓጎሰካ፣ እንቋዕ ጻማ ጻዕርኻ ድማ ሓፈስካ ክንብል ንደሊ። ክቡራት ኣጋይሽና እንቋዕ ብሰላም መጻኹም። እንቋዕ ደሓን ጸናሕኩም። እንቋዕ ደሓን ጸናሕኪ ራኪቲ። መሪሕ ሓፍተይ፣ ከመይ ቀኒኹም? ሰላም፣ ጽቡቕ። ሕራይ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ክቡራት ዝኾኑ ጋይሽ ኢና ሎም መዓልቲ ሒዝናልኩም ዘለና። መቐጸልታ ናይቲ ዝሓለፈ ናይ ሰብ ሓዳር ምዉቕ ናብራ ናይ ዝመርሑ ዘለዉ ሰብ ሓዳር ዕላል ኢና ሒዝናልኩም ድማ መጺና ዘለና። ሄሎ ሓፍተይ። ከምዚ ራሄላ ክትብሎ ጸንሐት፣ እዚ ወቕቲ እዚ ናይ ሓጎስ፣ ናይ ደስታ ወቕቲ እዩ ዘሎ። ብዓቢኡ ተቐዳዳማይ ቢንያም ግርማይ ሒዝልና ዝመጸ ዓወታት ኣዝዩ ዓቢ እዩ። ንኹሉ ንመላእ ህዝቢ ኤርትራ ዮሃና እንቋዕ ሓጎሰካ፣ ንቢንያም ሓውና ኸኣ ምስ ብርክኻ ንበር፣ ንበረልና ክበረልና እንዳበልኩ፣ ሎማዓንቲ ከምዚ ራሄለይ ዝበለቶ ፍሉያት ኣጋይሽ ኢና ሒዝናልኩም መጺና ዘለና። ኣብ ሓዳሮም ዘተኮረ ዕላል እዩ ክህልወና። ምኽንያቱ እንድሕር ደኣ እቲ ስነ ጥበባዊ ወገኑ ክንከይድ ኮይና ኣዝዩ ክሰፍሓና እዩ። ሎሚ ግን ኣብ ሓዳሮም ዘተኮረ ዕላል ጥራሕ ክህልወና እዩ። ደጊምና ዕድሜና ኣኽቢርኩም እንቋዕ ናብ ህድሞና ነባሪት ብሰላም መጻኹም። የቐንየልና። የቐንየልና። ሕራይ። ቅድሚ ናብ ዕላል ምባልና ቅሩብ ካብ ድሕረ ባይትኦም ትንክፍ ኣቢልና ክንሓልፍ ኢና። ብበዓል ቤት ክንጅምር ኢና። ናይ ሎሚ ጋሻና በዓል ቤት ስነ ጥበበኛ ወይ ሰኣላይ ኣይነኣለም በየነ እዩ። ኣይነኣለም ካብ ሜዳ ኣትሒዙ ካብቶም ኣለውና ኢልና ንምክሓሎም ንኹሉ ናይ ሜዳ ዝነበረ ዓበይቲ ስነ ጥበባዊ ስርሓትና ሰኒዱ፣ ብድሕሪኡ እውን ድሕሪ ናጽነት ደኺመ ከይበለ ክሳብ እዚ ሰዓት እዚ ኣብ ግዜ መኸተ ናይ ወራር ወያነ እውን ደኺመ ከይበለ ማዕረ መንእሰያት እንዳጎየየ ንኹሉ ነገራት ዝስንደልና ንወለዶታት ሓድጊ ንክኸውን እውን ካብቶም ኣዝዮም ዝጸዓሩ ቀረጽትና እዩ። ተጋዳላይ ኣይነኣለም ብዙሕ ስራሓት እዩ ዘለዎ። ስጋዕ እዚ ሕጂ እዋን ድማ ኣብ ሚኒስትሪ ዜና ኣለኹ ደኺመ ከይበለ ድማ ክሳብ ሕጂ ይጎይን ይጽዕርን ኣሎ። ንገለ ካብ ስርሓቱ ንምግላጽ ኣዝዩ ብዙሕ ስርሓት እዩ ዘለዎ። ዝኾነ ግን ንገለ ካብ ስርሓቱ ንምግላጽ ካብ ባሕሪ ብጭልፋ ማለት እዩ። ኣብ ኤረ ቲቪ ኣብ ሞዛይክ ኣብ ዝካየድ ዝነበረ ፊልምታት ተኸታታሊ ይኹን ኮሜዲታት ኣዝዩ ብዙሕ ስርሓት እዩ ኣቕሪቡ። ገለ ካብኡ ከኣኒ ቀዳመይቲ ፊልም ተኸታታሊት ኳና፣ ከምኡውን ተኸታታሊት ጉያ ምስ ብጾቱ ኮይኑ ዝሰርሓ ዝተፈላለዩ ቪድዮ ክሊፓት፣ ካብኣቶም ንምጥቃስ ከኣ ናይ ዛህራ ዓሊ፣ ናይ ፊሒራ፣ ናይ ሄለን መለስ፣ ናይ ዳሽን ምስግና ይርከብዎ። እዚ ከምቲ ኣቐዲመ ዝበልክዎ ካብ ባሕሪ ብጭልፋ እዩ ራሄለይ። ናይ ሲነማታት ፊልም እውን ውሑድ ኣይኮነን ዘበርከተልና ቀራጻይ ኣይነኣለም። ኣዝዩ ብዙሕ ደስ ዘብል ንኽትሪኦ ባህ ዘብል ስእልታት ዝተሳእሎ ፊልምታት እውን ኣረኪብና እዩ ንመጻእ ወለዶ። ገለ ካብኡ ድማ ኢደ ኣመናይ፣ ዕቡድ ቀለቤት፣ ነዊሕ ቀጽሪ፣ ዘይረገፈት ዕምበባ፣ ከምኡ እውን ካብ ባህላዊ ጉዳያት ኣብ 24 ጉንበት ይኹን ኣብ ፌስቲቫላት ንዝቐርብ ዝነበረ ዶኩሜንታሪ ፊልምታት ሰኒዱ ዘረከበና ዓቢ ቀራጻይ ሰኣላይ ተጋዳላይ ጅግና ተጋዳላይ እውን ኢና ሎማዓንቲ ሒዝናልኩም መጺና ዘለና። ኩሉ ባዕልና ከይንውድኦ ናብኦም ዕላል ከነብለኩም ኢና። ከምኡ እውን ናብ ክብርቲ በዓልቲ ቤቱ መሪሕ ገብረሂወት ምስ ንሰግር፣ እሳ እውን ካብኡ ብዘይፍለ ካብ ግዜ ንእስነታ ምስ ጉጅለ ባህሊ ኣሰር ብምዃን ኣዝዩ ዝተፈላለየ ስራሓት ዝሰርሐት፣ ክሳብ ኣብዚ ግዜ እዚ እውን ኣብ ዝተፈላለዩ ስራሓት በሊጻ እትረአ ዘላ ስነ ጥበበኛ እያ። መሪሐይን ፈጠሮን ደጊምና እንቋዕ ደሓን መጻኹም። ናብ ዕላልና ክንከይድ ኢና። ከምቲ ኣቐዲምና ዝበልናዮ ዕላልና ኣብ ሓዳር ዘተኮረ ይኸውን እሞ ጥር ኢልና ናብ ሓዳር መታን ክንከይድ ብሌላኹም ክንጅምር። ኦኬ። ናባኻ ዶ ክድርብያ? ጽቡቕ። ኣቐዲምና ይቕሬታ፣ ቅድሚ ዘረባኹም ኣቐዲምና ኣይነገርናዮምን። ምሉእ ሽሙ ኢና ንፈጠሮ ክንነግር ጸኒሕና። ዝበዝሕ ግዜ ግን ነታ ስሙ ንዓብሊላ ብትኸይድ ብፈጠሮ ኢና ንፈልጦ። መሪሕ ተዘይጸዊዓቶ ወይ ካብ ስድራ ቤቱ ተዘይጸዊዖሞስ ኩሉ ንሕና ሰብ ፈጠሮ ኢና ንብል፣ ኩሉ ሰብ ፈጠሮ እዩ። ንሳውን ኣይትብልኒ። ኣነ እውን ፈጠሮ እየ ዝፈልጥ። ኪዲ። ንሳውን ከምኡ እያ ትብል። ሕራይ፣ ዕላልና ክንቅጽል ኢና። እስኪ ሌላኹም ከመይ ነይሩ? ኣዕሙቕ ኣቢልኩም ኣዕልሉና። ሕራይ፣ ብመጀመርያ ህድሞና ነባሪት ዘኪርኩም፣ ጸዊዕኩም፣ ከምዚ ጌርኩም ከተቕርቡና ምፍታንኩም ክብረት ይሃበልና። ቀጺልና ረሲዕናዮ ዝነበርና ስራሓት እውን ኩሉ ከም ዝዝክሮ እዮም ጌርኩም። የሰንብደካ እዩ ንሓንቲ ግዜ ክትሪኦ ከለኻ ስራሕ፣ ሕጂ ንሓንቲ ኣብ ቲክቶክ ቁርጽ ኣቢለ መምጹልካ ክትሪኦ ከለኻ፣ እውይ፣ እዚ ናተይ ነዊሕ ዓመት ዝገበረ ኢኻ ትዝክር። ኣይኮነን? ስለዚ እንታይ፣ ንሕና ከዓ ሎማዓንቲ ኣንቶበይ ራኺብና ከምዚ ከምዚ ምስ በሉኒ ክዝክር እየ ፈቲነ ንድሕሪት። ክዝክሮ ኣይከኣልኩን መብዛሕትኡ። ተዘከርኩ ሽሙ ትርስዖ፣ እቲ ርእስታት ትርስዖ፣ እቲ ስራሕ ትዝክሮ ኢኻ። ገለ እንተሪኢኻ ከዓ እውይ ትብል፣ እቲ ሰብ ገሊኡ የለን፣ ገሊኡ ሞት ይጸንሓካ፣ ገለ ብዙሕ ኢኻ ትረክብ ማለት እዩ። ስለዚ መጀመርያ የቐንየልና ከም ዝጸዋዕኩምና። ቀጺልና ናብ እቲ ናይ ሌላና ክነምጽእ ማለት ምስ በዓልቲ ቤተይ፣ ምስ በዓልቲ ቤተይ ክንላለ ከለና ብስራሕ እዩ። መጽያ ስራሕ ምስ ሓጎስ እዚ እነመጹ፣ ምስ ሓጎስ ብዙሕ ኢና ሰሪሕና። ኮሜዲታት ይኹን ገለ ይኹን ብዙሕ ኢና ሰሪሕና። ኣይኮን? ናይ ሓጎስ ኣብቲ እዋን እቲ ንጡፍ እዩ ነይሩ። ካልኦት ነይሮም፣ ግን ዝበለጸ ንሱ እዩ ዝመጻኒ ነይሩ። ሞዛይክ ኮልና ማለት እዩ። ሕጂ ብሓደ እዋን ሒዝዋ መጺኡ ክሰርሕ ኢሉ። ክሰርሕ ኢላ ምስ መጸት ሰሓቒት እያ። ብዘይካ ስራሕካ ምስ ሓጎስካ ንዕልል ኢና። ቤትና ቤትና ኮይናስ ንዕልል ኢና። ሽዑ ወይ ከቲ ስራሕ ኢሉ ክመጽእ ከሎ ሒዝዎ ንመጽእ ንዕልል። ሰሓቒት ምስ ረኣኹ፣ ገለ ምስ ረኣኹ ሽዑ ናብ ፍቕሪ ተቐይሩ ከሎ። ሓጻር እያ እታ ስታይና። ጎሰስ ኣይበልናን፣ የፍቅረኪ፣ የፍቅረካ ኣይተባሃልናን። ኣብ ኩለና ተጠማሚትና ኢና ከምዚ በጺሕና ማለት እዩ። ሕጂ እታ ስራሕና ድሕሪ ኮይና ኸዓ ሓንቲ ፊልም ነይራ፣ እዚ ኮሜዲ ነይራ፣ እንደገና ናይ 20 ሰነ ኸዓ ሒዞምልና መጺኦም ሓንቲ። ናይ 20 ሰነ ትኸውን ማለት እዩ። ክልቲኤን ምስ ሰኣልኳ ድሕሩ እያ ቀጺልና ማለት እዩ። ኣሉ ንሕና ናይ ክልቴና ዕርክነት ቀጺሉ ኣብ ቁም ነገር በጺሕና ማለት እዩ። ጽቡቕ። መሪሐይ ትምልእዮ ተሎ። ከመይ ነይራ ሌላኹም? ከመይ ገይሩ እዩ ልቢ ክውስድ ኣቢልዋ? ገሊጽዎ እንድዩ። ኣነ ኸኣ ዝቐደመ ኣብቲ ናይ ምቁር ውድድር ንእሽተይ ተንኪፈዮ እንደ ንሱ እንድዩ። ሕጂ ምሻሎ ከምዚ ድዒ ናትካ ተይልካ ኣምላኽሲ ዝወስደልካ የለን ዝበሃል ዘረባ ምሻሎ። እንጂ ፈጠሮስ ካብ ሜዳ መጺኡ ዓቢ ሰኣላይ እዩ፣ ብዙሕ ይፈልጥ ገለገለ። ኣብቲ እዋን እቲ ኸኣ ንእሽተይ ገለ እየ። ግን ምሻሎ ገሊጸዮ ነይረ ሽዑ፣ ዋላ ብባህርያቱ ኸኣ ከምዚ ዘይድፈር እንታይ እዩ ዝበሃል እዩ ዘለዎ። ኖንዶ ጓልሲ ዋላ ወዲ ከማንስ ድፍር ኢሉስ ቀልጢፉ ኣይቀርቦን እዩ። ምስ ቀረብዎ እዮም ዝፈትውዎ ሰባት። ኣብ ዝኾነ ቦታስ ዋላ ሕጂ ሰብኣይክስ ገለ፣ ሕጂ ኣነ ቦላ ብኸምኡ ኸኣ ፈትየ ክኸውን ይኽእል እየ። ጓል ከኣ መብዛሕትኡ ግዜ ኩሩዕ ወዲ እያ ትፈቱ። ኣነ ንሱ ክኸውን ይኽእል እዩ። ንሱ ኩላትና ኣዋልድ ምርጫ ስለ ዝኾነ ናይ ዝበዝሓ። ወላ ሕጅስ ሰላም ዘይብለን ወላ መሳርሕቱ ከማን ኣለዋ። ከምኡ ዓይነት ባህርያት ኣለዋ። ኣነ ኸኣ ደስ ዝብለኒ ባህርያቱ ንሱ እዩ። በቃ ከምዚ ምስ ፈለጥካዮ እቲ ዝጠዓመ ሰብ እዩ። ካባይ ወላ ይጥዕም ይኸውን። ወላ ኣብዚ ጎረባብትና ገለ ሕጂ መጀመርታን ሕጅን፣ ሕጂ ኩሉ ሰብ ፈትዎ ፈጠሮ ፈጠሮ ብሎ ሕጂ ብዚ ገዛውቲ ምሽ መጀመርታ ግን ዋ ንዓ ክርኢኻስ ስኽስ በቃ ስንኺ ከማን ዘይትኸድኒ ገለስ ሰብኣይ እንቋዕ ከምኡ ኮነ ገለ ኢለ ሕጂ ላገጸለን፣ ግን እቲ መጀመርታ ናብ ከምኡ ዘእተወኒ ንሱ ኮይኑ ይስምዓኒ ንዓይ። ዝፈትዎ ባህርያቱ ኸዓ እሱ እዩ ስቲል ናው። ከምኡ እዩ በቃ ኩሉ ግዜ። ንዓይ ኸዓ ደስ ዝብለኒ፣ ብኸምኡ ክቕጽል እየ ዝደልዮ። ጽቡቕ መሪ ሓፍተይ። መቸስ ኩሉ ግዜ ምስ ፍቕርኹም፣ ምስ ሓዳርኩም፣ ጻማ ውላድኩም ድማ የርኢኹም ኢና ክንብል ንደሊ። ኣሜን ራኪቲ። እስኪ ኣብዚኣ ኣልግብ ኣቢልና፣ ቁሩብ እኳ ፈጠሮ ትንክፍ ኣቢልዋ ጸኒሑ፣ ግን እቲ ሓቅስ ከነውጽኣ ኢና። መን እዩ ሓቲቱ ቅድም? እዚ ዋላ ሓደ ደይሕፍር እንድዩ። ኣነ ናተይ እንድየ ዝፈልጥ። ምሳሉ ተዛሪቡ ዘይፍቅር ስለ ዘሎሲ፣ ኣነ ናተይ እየ ዝፈልጥ። ኣነ እኮ ነግረኪ ኣለኹ፣ ምስ ረኣኽዎስ በቃ ፈትየዮ እየ። ኩሉ ነገሩ በቃ። ሕጂ ኣነ ዋላ ሓቲተ ተበልኩስ ኣይሕፍረንን እዩ። ኣይሓተትኩን እንድየ። ማዕረ ጸኒሑ ኸውን እንድዩ፣ ግን ኣምጽያ ደኣ። ኣምጽያ ደኣ። ጸገም የብሉን። ተዓዊተሉ ስለ ዝኾንኩሲ ኣይሕፍረንን እየ ክገልጾ ምሻሉ። ወናኒቱ ስለ ዝኾንኩ ንምሸቱስ ጸገም ኣይኮነን። ልዕሊ ዝኾነ ነገር እቲ ምውናን እዩ ዘገድሰካ። ጽቡቕ። እስኪ ሓዳር ካብ ዘወሰነኪ ወይ ፈጠሮ ሓዳር ካብ ዘወሰነካ ነገር እንታይ እዩ እስኪ? ቅልጥፍ ኢልካ። ሓደ እቲ ንሓዳር እውን ኣብኡ ትውስነሉ እዋን እዩ ነይሩ ንዓይ ማለት እዩ። እቲ ኣይኮነን። ሕጂ እቲ ዝብለኪ ምልምማድ ምስ መጸ፣ ምዕላል ምስ መጸ፣ ሽዑ እቲ ተጠርኒፍካ እቶም ተዋሰእቲ ንስኻ ኮይንካ ከምዚ ክንገብራ ኢልካ ትሓስብ፣ ክንዘራረብ ኮፍ ምስ በልና ሽዑ ሻሂ ምስታይ ይመጽእ፣ ገለ መጽእ። ኣይኮነን። ሕጂ ነገረኪ ኣቐድም ኣቢለ እውን ሰሓቒት እያ። ሰሓቒት እያ። ኣነ ሰሓቒ ኣይኮንኩን፣ ንሳ ግን ሰሓቒት እያ። ኣይኮነን። ኣትሊስት እቶም ደቅና ከዓስ ቁሩብ ክስታይ እንዳወሰዱ እውን ናታ ክወስዳስ ደስ ይብለና። ምኽንያቱ ከማይ ጸዋግ ዘይኮና፣ እዚ ከምኣ ሰሓቒት ክኾና እዩ ባህ ዝብለኒ። ሰሓቒት ስለ ዝኾነት፣ ብኸምኡ ወሲነ ኣነ፣ ምስ ኣተኽዎ እውን ዝያዳ ፈተያ። ኣይኮነን፣ ኣኽባሪት ሰብ እያ፣ ኣኽባሪት ሰብኣይ እያ፣ ዝያዳ ኩሉ ብኸምኡ እየ ዝፈቱ። ካባይ ምስ ሓዳር ምስ ገበረሲ ካብ ስድራኣ ገዲፋሲ ጠቕላላ ከምዚ ኣብ ቤተክርስትያን ትምሕሎ ማለት እዩ። ድሕሪ ሕጂ ናትካ እያ ዝብለካ፣ በቃ ካብ ስድራኣ ዝተፈልያ ጠቕላላ ንዓይ እዩ። ናተይ ኢላ፣ ናተይ ኢላ መጽያ። ኣይኮነን? ስለዚ ኣብቲ መገዲ ክንከይድ ከለና ግን ብሰሓቓን ብጸወታን እዩ ፈትየ። መሪሐይ እንታይ ኣሎ ኣብ ገለ ገለ ናይ ደቂ ኣንስትዮ ምርጫ ክትርኢ ከለኻ ንሓደ ወዲ ተባዕታይ ክትመርጾ ከላ ማለት እዩ ትሕዝትኡ ወይ ከዓ ጅብኡ ቀዳምነት የገድሳ እዩ። ናትኪ ምርጫታት ኣብ ከምዚ ከመይ ነይሩ? ትሕዝቶ ኣገዲስኪ ዶ ንዑ መጀመርታ ክትመርጽዮ ከለኺ? ትሕዝቶስ ሓሲበላ ዘይፈልጥ እንድያ፣ ጉዳየይ ኣይኮነትን። ኣብ ፍቕሪ እዩ በቃ ጉዳየይ። ማሲ በቃ ብጣዕሚ እየ ዝፈትዎ፣ ዘፍቅሮ። ሕጂ እቲ ትሕዝቶ ገለ መለሲ ኣይነበረን ጉዳየይ፣ ክሳብ እዚ ዕለት እዚ ማለት እዩ። በቃ እንዳ ሓሲበሉ ዘይፈልጥ እዩ። እንደገና ብጣዕሚ እዩ ከዓ ዘሐንቅቐኒ ነይሩ ሽዑ ግዜ፣ ወላ ሕጂ፣ ሕጂ ኣብ ቆልዑት ገለ ተበጺሑ እንድዩ። ኣብቲ እዋን እቲ ሲ ብዛዕባ ትሕዝቶ ሓሲበ ኣይፈልጥን እየ። እታ ሓዳር ክትግበር ግን ይህወኽ ነይረ። በቃ ከምቲ ዝበልኩኽስ ሓዳር ክገብር ጥራሕ እምበር ትሕዝቶ ሓሲበሉ ኣይፈልጥን እየ። ቦታ ኣይነበሮን ኣብ ቦታ ፍቕረይ ማለት እዩ። ንዓይ ከም መሪሕ ትሕዝቶ ቦታ ኣይነበሮን። እቲ ዝዓበየስ ፍቕሪ ስለ ዝወነንኩስ በቃ እታ ናይ ሓዳር መዓልቲ ግን እታ ዝሃርፋ መዓልቲ ማለት እዩ። እታ ከምቲ ዝበለክስ እታ ጠቕሊልካስ ምስ ፈጠሮ ጥራሕ ምንባር ካብ ስድራኻ ገለሲ በቃ ኩሉ ነገርካስ ፈጠሮ ጥራሕ። ሕጂ እቶም ትሕዝቶታት ገለ ቦታ ኣይረኽበሎምን እየ ነይረ ሽዑ። ሓሲበሎም ኣይፈልጥን እየ። ጉዳይ ከይኮነ ነይሩ። ኣይኮኑን። ከመይ በየን እንደ ሓስቦምን እየ። ክልተ ነገራት እንድዩ፣ ወይ ጥቕሚ ወይ ፍቕሪ እንድዩ። ሕጂ እታ ፍቕሪ እየ ኣቐዲመ ካብ መሰረቱ። ከም ዝብለኪ እቲ ንእስነት ኣሎ፣ እቲ ቁልዕነት ኣሎ። ግን በቃ እቲ ዘዕበየኒ ባህሪ ከዓ ንሱ እዩ ዋላ ኣብ ስድራይ። እቲ ትሕዝቶስ ጉዳይና ኣይኮነን ብሓፈሽኡ። በቃ እቲ ዝዓበየ ፍቕሪ ስለ ዝወነንኩ ናብ ሓዳር መዓስ እያ እታ ሓዳር ትግበር እዩ ነይሩ በቃ። ኣይመስለንን ከዓ ሽዑስ ከምዚ ዶ ከምዚ ዶ ገለ ኣይነበረን ኣብ ርእሰይ። እንታይ? ሓሳብኪ ሰሚርልኪ ከዓ ሓዳር ጌርኩም ካብ ኣብ እንዳመታውያን ሰብ ሓዳር እውን ኣብዚ ቅድሜና መጺኹም ኣለኹም እሞ እንኳዕ ሓጎሰኪ መሪሐይ። እቲ መሰረታዊ ነገር እቲ ዝነበረ እዩ ብትኽክል። ብጣዕሚ። ፍቕሪ ኢላ ስለ ዝተበገሰት እቲ ፍቕሪ ዝመልኦ ቤት ድማ ንህለ ክሳብ ሕጂ ንሪኦ። ደጊምና ምስ ፍቕርኹም ምስ ክብርኹም የንብርኩም ኢና ክንብለኩም ንደሊ። ጽቡቕ፣ ፈጠሮ እውን ዳርጋ ተመሳሳሊ ሕቶ እየ ክሓተካ። ናይ መሪሕ ዝበዝሕ ግዜ ኣብ ባህልና ኣደ ርኢኻ ተመርዖ፣ ኣደ ርኢኻ እቶ ይበሃል እዩ። እስኪ ናብ ስድርኣ ቁሩብ እምት ኣቢልካ ነርካ ዶ ትኸውን? ፈትሽካ ዶ ትኸውን? ሕጂ ከምዚ ብሽማግለ ኣይኮንኩን ኣምፅአ፣ ባዕለ ክደለያ ይበልኩ፣ ገለ ይበልኩ፣ ገለ ይበልኩ፣ ከምዛ ብስራሕ ስለ ተራኸብና ኣዲያ ቅድሚ ፍላጤስ ንዓ ኣይፈሊጠ ኣይኮንኩ። ስለዚ ኣዲያ ብደሓር የፈሊጠ። ኣዲያ ምስ ረኣኹዋ እውን ብልፅቲ ኮይና ፀኒሓትኒ። ኣዝያ ንፍዕቲ ኣደ እያ፣ ኣላይት ስድራ እያ፣ ኣኻኻቢት እያ ኣዲያ። ስለዚ ቅድሚ ምምራፀይ ንዓ ምስ መረፅኩ ኣዲያ እውን ሰናፍ ኮይና ኣይረኸብኩዋን፣ ኣብ ኩሉ ዝተዓዊተ ኣለኹ ማለት እዩ። ስለዚ ንፍዕቲ ሓማት እያ ዘላትኒ። ዕድለኛ ኢኻ፣ ዕድለኛ። Thank you። ተምሳሌት ኣዲኣ ኮይናትልካ። ዕድለኛ Thank you። ኢኻ ናይ ብሓቂ። እስከ ፍቕርኹም ሰሲኑ ናብ ሓዳር ኬድኩም፣ ቃል ኪዳን ጌርኩም። ኣብ ጉዕዞ ናይ ሓዳርኩም ከ ከመይ ነይሩ? ከመይ ጀሚርኩም ሓዳርኩም? ኣብ ከመይ ዝኣመሰለ ገዛ? ምኽንያቱ ንምንታይ ኢና ነልዕሎ ዘለና እዚ፣ ኣብነት ናይ ብዙሓት ክኸውን ስለ ዝኽእል፣ ትምህርቲ ንብዙሓት ክኸውን ስለ ዝኽእል፣ ብዘይ ሕብእብእ ግልፅልፅ ኣቢልኩም ክትገልፁልና ደስ ይብለና ንዓና። መጀመርያ ሓዳር ክንገብር ከለና ኣዝያ ጸባብ ገዛ እያ ነይራትና። ክልተን ፈረቓን በርባዕተ እያ እታ ገዛ። ኣብኣ ሓዳር ጌርና፣ ኣብኣ መስሪትና፣ ሰለስተ ቆልዑት ኣብኣ ወሊድና። ሕጂ ኣበይ ክርዳእኒ ጀሚሩ ንዓይ ኣብ መወዳእታ ድሕሪ ሳልሳይ ቆልዓ፣ ሳልሳይ ቆልዓ ምስ መጸት ሽዑ ክርዳእኒ ጀሚሩ። ምውቕቲ እያ ነይራታ እታ ገዛና ግን። ካልእ ንብረት ክትገብረላ ኣይትኽእልን ኢኻ። ዓራት ኣርማድዮ ኣላ በዚኣ፣ መመገቢ ኣላ በዚኣ ማለት ካልእ ወላ ሓንቲ ክትገብረላ ኣይትኽእልን ኢኻ። ክልተ በርባዕተ እያ፣ ክልተ ፈረቓን በርባዕተ እያ። ሕጂ ምድቃስ እዩ ጸገም ዝፈጥረልካ ሽዑ። ምኽንያቱ ሓንቲ ዶብያ ዓራት ኣላታ፣ ካልእ ዓራት ናይ ቆልዑት ዓራት ክትገዝእ ኣይትኽእልን ኢኻ፣ ኣበይ ከተእትዋ? ስለዚ እንታይ ኢኻ ትገብር? ጣውላ ወሲኽካ ናብዚ ኢኻ ትድቅስ መወዳእታ በጺሑ። ኣብዚ እዋን እዚ ግን ኣማሪራ ኣይትፈልጥን እያ፣ ተረዲኡኒ ኣይፈልጥን እያ። ስለ ዘይተማርር እያ ናብ ምርጫ ዘይገበርኩ። እምበር እንተትርብሸኒ ነይራ፣ ከምዚ ንግበር፣ ከምዚ ንግበር፣ ንስኻ ዶ ትብል ነይራ፣ ኣትሊስት ምኸድኩ። ግን እንታይ እዩ፣ እንድዒ፣ ምዉቕ ፍቕሪ ምስ ጀመርና፣ ምዉቕ ሓዳር ምስ ገበርና፣ ኣብ ጽበት ምስ መጸ፣ ሽዑ እቲ ክስታይ ቆልዑስ ምስ መጸ፣ ገለ ምስ መጸ፣ ሳልሳይ ቆልዓ ገይርካ፣ ኣብ ሓንቲ ዓራት ክትድቅስ ከለኻ ገለ ጸገም ፈጢሩ። ሽዑ እየ ክሓስብ ጀሚረ ማለት እዩ። ሽዑ እቲ ፍረ ስታይና ኸዓ፣ እቲ ፍረ ምጽማና ኸዓ ኣብ ገፊሕ ገዛ ኸድና ማለት እዩ። ማለቱስ ኣብ መወዳእታ ከማን እቲ ገዛ ክትከዶ ከማንስ ኣብቲ ጸቢብ ጸኒሕካ ናብቲ ገፊሕ ክትከይድ ከለኻ ኣዝዩ ጸገም እዩ ዝፈጥረልካ። ምኽንያቱ እንታይ ከእትወቱ? ኣበይ ኣቑሑት ከእትየ ትብል ነርካ፣ እዚ እንታይ ከእትወሉ ኢልካ ሓቕልኻ ይጽበቅ። ኣብዚ እውን ኣይተረበሽናን። ንኽትመልኦ ነቲ ገዛ። ንኽትመልኦ። ኣብዚ እውን ኣይተረበሽናን። ቀስ ኢልና ኢና ክንገብር ተባሂልና። ቀስ እንዳበልና ኣብ ጽቡቕ ክስታይ ኣለና ሕጂ ማለት እዩ። ከማይስ ንኹሉ ሰብ ፍጠረሉ ዘብል ቦታ ኣብጺሕና ማለት እዩ። ስለዚ ኣብ 2.4 እዚ ሓዳር ክትገብር ኣይኮነን፣ ሰበይቲ ክጽመመካ ኣይኮነን፣ እዚ ናታ ትዕግስቲ ግን ኣለዋ ማለት እዩ። ግን ከምዚ ኢና ሓዳር ጀሚርና ኣብ ጽቡቕ ደረጃ በጺሕና ኣለና ማለት እዩ። መሪሐይ ከስኪ ትዝክርዮ ብዛዕባ እቲ ኩነታት ዝነበረ? ብዙሕ እንድዩ። ዝክሮ ከለኻ ሕጂ የሳቐካ ገለ እንድዩ። ኣብቲ ማለት ስለ ዝሓለፍናዮ ግን ሞሳ ናይቲ ዓቕሊ ጌርካ ፍቕሪ ኣሚንካ ማለት እንድሕር ትፋቐር ኮይንካ ኩሉ ነገር ከም ዘሎ እየ ዝኣምን ኣነ ካብ መሰረቱ ዋላ ካብ ብቆልዓይ ካብ ዝፈልጦ እንድሕር ትፋቶ ኮይንካ ሲ እታ ፍቕሪ እያ ዘይትመጽእ። ሰልዲ ሰሪሕኻ ይመጽእ እዩ። ጥዕና ከኣ እንድሕር ኣሎ ብዓቢኡ። ደሓር ተረዲኡኒ ይፈልጥን እዩ። እንታይ የስሕቐኒ ኩሉ ግዜ ሕጂ ክዝክሮ ከለኹ ዕቁብ ነይራትና ናይ ኣሰር ናይ መዛኖይ። በዓል ፌበን ሰናይት ኣሚነ ሕጂ ብምሉአን የለዋን ኣብ ጥቓይ ብምሉአን ኣሰር ማለት እዩ ባዕልኻና ዝበሃላ ሳምራዊት ሃይለ ሕጂ እውን ኣላ ምሳይ ትሰርሕ ማለት እዩ። ብዙሓት ኢና ማዕረ ብልግነት ተተሓሒዝና ኢና ተጣሚርና ኢና ፋሚሊ ኢና ኮይንና ንኸይንፈላለ ኢልና ዝገበርናዮ ማለት እዩ። ተተሓሒዝና ደቅና ገለ መለ ኣሕዋት ኮይንና ሕጂ እታ ዕቁብ ክትመጽእ ከላ ኣቐዲመን ዝመጻ ነይረን። እንታይ ክገብራ ኣብቲ ዓራት እየን ኮፍ ክብላ። ኮፍ መበሊ የለን። ሕጂ ኩሉ ግዜ ይዝክረኒ ምሽ ንሕልፊ ገለ ስራሓት ናይ ኣሰር ክመጽእ ከሎ ንሓንሳብስ በይነይ ኮይነስ ክበኪ ወላ ይደሊ እቲ ፍቕሪ እቲ ሽዑ ንስሕቆ ይነግረክኒ ኣብቲ ናተን ኣብቲ ገፊሕ ገዛ ከድና ክንዲ ትፍቲ ገዛይ ድሰሓቕ ኣይኮነን። ንገዛይስ ሃሪፈ ንመጻ ተሓሪሰስ ተኣኪበ ንመጻ ከምዚ ገዛ ደለኒ ብክልተ ለይቲ መጻ። እዚ መሪ ሓሪሳ ተባሂሉ ይመጻ። ገለ እቲ ፍቕሪ ነይሩ ምሽ ኣብ ገዛን እኳ ይኸይደ ሃገርገር ዝብል ገዝእን ናይ ኩለን ገለ ምሻሎ ጠሚተ ኣይፈልጥን እየ፣ ጉዳይ ኣይኮኑን ንሶም። ብጣዕሚ እየ ዘይግደሰሎም ንዕኦም። ዋላ ኣከዳድና ዋላ እየ ዘይጥምት ከም ባህሪ። ኣይግድሰንን እዩ። እታ ናይ ገዛይ ጥራሕ እያ ትግድሰኒ። ምክንያቱ ሕጂ ኩሉ ግዜ እንታይ፣ ሕጂ ሃና ጀሃር ትበሃል ነይራት ንሰይቲ ኣልኣሚን ዓለሞስ። ሃና ኢላትኒ ሓደ መዓልቲ ዳርጋ ማዕረ እዮም ዝሰርሑ ነይሮም ምስ ፈጠሮ ኣብቲ ስራሓትሲ፣ መሪሐይ ጽቡቕ ስራሕ እንድዩ ዝሰርሕ ኢላትኒ። ኣይርስዓን እየ። ሕስ ዋእ፣ መሪሐይ ገዛ ድለይ ገፊሕ፣ ንሕና ከኣስ ጽቡቕ ቡን ክንሰቲ ገለ ከለናስ ጽቡቕ ክንከውን ወላ ንዓኺ ኢላትኒ። ኣይተገደስኩሉን፣ ከምዚ ምሽ ኣሎ ከም ዕላል፣ ከም ካልእ ሰብስ ምሽ ረሲንካ ትጸንሕ። ዋይ፣ ሃና እያ ኣብዚኣ ገዛ ኩሉ እዩ ዘሎ ኢላ። ብስልቲ ዓራት ተኸፊትኪ ብዙሕ ነገር ኣሎ። ገለ ኩሉ ነገር ንዓኺ እንደ ይብልክን ኣሎ ኣብዚ። ኣይግድሰንን እዩ በቃ፣ እንታይ እዩ። ሓቅኺ፣ ሓቅኺ። ሕጂ ግን ምሽ ኣሎ ይሓልፍ፣ ደሓር ምስ ሓለፈ ግን ዕላል ረእዮ፣ ዕላል ኮይኑ። ክሓስቦ ወላ ከለኹስ፣ ወላ ትዳቕሳና፣ ወላ ገለ ከምዚ ክብለኪ ዝጸንሐ ንዓና ኣይርዳእናን እዩ። ግቡእና ጌርና ኢና ንወስዶ። ካልእ ሰብ እንታይ ይነብርስ ጉዳይ። ኣይ፣ ደቂ ገለ ጉዳይና ኣይኮነን። ናተይ እየ ድግድሰኒ። ኣብታ ገዛ ግን ሰሓቕ ድመልአት እያ። ኩሉ ሰብ ክፈላ ተንጎረባብቲ እኮ እዩ። ኣብታ ጸባብ ገዛስ ይመጻ። ኣነ ክንዲ ዝኸደንሲ ሰን ይመጻ። ኣብኣ ተጨቕጨናስ ሓንቲ ብቲ ዓራት ኮፍ ትብል ገለ መሪሓ ኣላ ኢለን መጻ። ሕጂ ክሓስቦሲ ሰብ ኣይጽላእኻ በቃ። ገዛ ሰሓቕ እዩ ገዛ ኩሉ ግዜ። ንኹሉ ግን ዝወልዶ እቲ ዓቕሊን ፍቕርን ቃል ኪዳንን እዩ። ንኹሉ ነገር ኪዳንካ ኣጽኒዕኻ ምኻድ ዕዉት ጥራሕ ኢኻ በቃ። ኩሉ ግዜ ብሓንሳብ ተጥርዮ ሃፍቲ፣ ብሓንሳብ ተምጽኦ ጥዑም ነገር ከኣ ክጥዕም መዓት እዩ። ኣይውዳእን ከማን ጥዑሙ ምሽ ኣሎ። ብማዕረ ኢኺ ተምጽኦ ዘለኺ። ኩሉ ነገር ንዓኺ ይርዳእኪ እዩ መጻጽኡ፣ ንዕኡ ይርድኦ እዩ መጻጽኡ። ዝጠዓመ እዩ። እዚኣ እንታይ ንግበራ፣ እዚኣ እንታይ ንግበራ እንዳበልካ ተምጽኦ ሲ ብጣዕሚ ጥዑም እንጀራ እዩ እየ ዝብሎ ኣነ። ከም ናተይ፣ ከም መሪሕ ማለት እዩ ክሳብ እዛ ሕጂ። መቸም ከምዚ ክንሰምዖ ዝጸናሕና ዕላል ኣዝዩ እዩ ዘደንቐካ፣ ኣዝዩ ከዓ ሕጉሰካ። ጻማ ጻዕርኺ፣ ጻማ ምጽዋርኪ ኣብቲ ዝነበርክዮ ዕድመ፣ ብዙሕ ዘይምጽዋር እውን ክመጽእ ክእል ነይሩ ኢልካ ትሓስብ። ግን መሰረቱ ፍቕሪ ሒዝኪ እውን ስለ ዝኣተኽዮ ቤትኪ፣ መሪሕ ሓፍተይ፣ ብጣዕሚ ዕድለኛ ኢኺ፣ ሓያል ሰብ ኢኺ ከዓ። ኣርኣያ ንኹልና እዘን ደቂ ኣንስትዮ ኢኺ ኢለ እየ ዝሓስብ ኣነ። ምኽንያቱ ኣብ ክልተን ፈረቓን ብኣርባዕተ ገዛሲ ኣዝያ ትገርመካ እዛ ገዛ። ዘለናያ ስቱድዮ ከማን ትገፍሕ ኣላ ማለት እዩ። ሕሰብዮ፣ ኣብ ከምኡ ዓይነት ገዛ ሰለስተ ህፃውንቲ፣ ቆልዑት ሒዝካ። ክልተ ናትካ ትንፋስ፣ ሓሙሽተ ትንፋስ፣ ከቢድ እዩ ዋላ ክትሓስቦ ከለኻ። መሪሐ ግን ንኹሉ ነገር ኣቃሊልኪ፣ ጽቡቕ ግዜ ኣሕሊፍኪ፣ ሕጂ እውን ትዕልልሉ፣ ትስሕቅሉ፣ ከም ኩሉ ግዜ ከም ባህሪኺ ትስሕቅሉ ኣለኺ። እወ፣ ዕላል ኮይኑ ሓሊፉ፣ ጽቡቕ። ደስ ዝብለካ እዩ። እስኪ ከመይ ነይሩ ምስ ቆልዑ ኣብ ዓራት ተጻቢብካ ምድቃስ፣ ኣብታ ትብልያ ዘለኺ ገዛ እስኪ ከመይ ነይሩ ይኸውን? ዋይ፣ ናታ ክነግረኪ እንድየ ደኣ ደልየ። ሕራይ። ኣብኣ ክምልኣልኪ ራሄለይ ሕራይ። ክትቅጽልና መሪሐይ። ከምቲ ዝበልክና ዋጋ ዓቕልኺ ኣብዚ ግዜ እዚ ኣብ ገፊሕ ገዛ ኣለኺ፣ ፍቕርኹም ደሊሉ እውን ኩሉ ነገር ክትነግርና ጸኒሕኪ። ምስኣ ምስ እዛ ናይ ራሄል ግን፣ ኣብታ ገዛ ሓሙሽተ ትንፋስ ኢኹም ነይርኩም። ከመይ ጌርኪ ተካውንዮ ነይርኪ? ዋላ ነቲ ነገራት ከመይ ጌርኪ ኢኺ ማኔጅ ትገብርዮ ነይርኪ? ኣጠቓልል ኣቢልኪ ምዛ ናይ ራሄላ። እወ፣ ንራሄል እንድየ መጀመርታ ክምልሰላ። እወ። ሕጂ እቲ ጸበባ ኣብ መደቀሲ እዩ። እወ። ሰኣልዮ ኣብ እታ ዓባይሲ ህፃን ከላ እያ እታ ካልኣይቲ ትጥነስ ደላ፣ እንዳጠበወት ከላ ማለት እዩ። ሕጂ ሓደ ግዜ እንታይ ኣጋጢምና ራኪተይ፣ እታ ገዛስ ከምዚኣ ንገልጻ ዘለና ጸባብ እያ። መተሓላለፊ ዘለዎ ማዕጾ ዘለዎ ገዛ እዩ። ሕጂ እታ ሓንቲ ዕጽውቲ እያ ማለት እዩ። እታ ማዕጾ ግን ናባናን ናብቲኣን ተራኽብ። ሕጂ ጋግ ኣለዋ ተሪኢኻ። ሕጂ እታ ዓራት ከምዚ ምስ ኮነ በዚ ሃጓፍ ኣሎ። ተጸዲፍካስ ናብ ሲሚንቶኻ ማለት እዩ። እዋ። እንታይ ገይረ መሲልኪ? ጥበብ እንዲኻ እንኮላይ ትመሃር። ኣንጺፈሉ ብታሕቲ። ኮፖርቲኖሲ ዕጽፍጽፍ ኣንጺፈሉ። በዝን በዝን ከዓ መተርኣስ ገይረሉ። እንታይ ኮይንኪ ተልክኒ? ሃንደበት ቆልዓ እንተጸዲፋትንሲ ከብደይ ከምዚ ተንጠልጢለ። በዚ ኣሎ ፈጠሮ። በዚ ኣላ ቆልዓ። በዚ እታ ቆልዓ ገይራ ኣለኹ በርኪ ከብደይ ከይትትንክፈኒ ከኣ እሳ። ሕጂ ከም ገለ ክብልስ ደሃይ ኣጥፊኣ። ረባሺት እያ ከኣ። ዋላ ማለት ክሳብ ትሓርሰሉ ዝቐርብሲ በቃ ጡብ ትጠቡ ገለ እያ ነይራ። ዋ፣ ክሳዕ መዓስ ድያ ክትገድፎ ገለ እዩ ዝብለኒ ሰብ። ሰብ ክመጽእ ከሎ ምንጥላ ገለ መለ ይሓፍር። ገለ እየ። ሕጂ ርእይ ተበልኳስ ዴላስ፣ ዋ፣ ፈጠሮ ኢለ። ለውሃት ናበይ ከይዳ ኢሉ። ዋ፣ እንታይ ትኾኒ ኣለኺ? ናበይ ክትከይድ ለይቲ ምድሪ? ታሪኽ እዩ። ደሓር፣ ወይ የላን። ስኢልኩስ ከደቅስ እንታይ ገለ ኢሉ ሕጂ ልቺ ውላዕ ቢሉ ርእይ ተበላ ኣደ የላ። ሕጂ ልበይ ተመሺተ ምሻሎ ደደቀስኪ ኣጥቢኺ ቆልዓ ክትስእኒ ከቢድ እዩ። ድሓር ትስእ ኢለስ ንዓ ከምዚ ኢለ ርእይ ተበልኳስ ከምዚ ኢለ ኣደቂሳ። ኣጠዓዒማ ገለ መለ ከምዚ ባዕለይ ኣብኡ ዘደቀስክዋ። ሸርይ ኣቢለስ ኣታ ኣምላኽ ባዕልኻ እስከ ራህዋ ክፈት። እዚኣ እየ ኢለ። ባዕልኻ እስከ ራህዋ ክፈት። ንዝኾነ ነገር ደይጸገመካስ ከመይ እያ እዚኣ ትጽግመካ? ኣልዕል ኣቢለ ነዛ ጓለይ ናብታ መደቀሲ ሙሉእ ለይትስ ክሪኣ። እታ በግራ ድያ ከይዳ ወላ ጸጊፋ? ቆልዓ ጓል ዓመት። ደኣር በቃ ሕጂ ኩሉ ግዜ ዘይርስዓ እንድያ። ወላ ንዓኣ ነጊረያ እየ። ሕጂ ምስ ጎበዘት ከምዚ እኮ ኢኺ ጌርኪ ጸዲፍኪ ገለስ ኣጽዲፍክኒ ምሽ ባዕልኺ ትብለኒ። ሕጂ ማዕረ ከምዚ ነይሩ። እወ። ሴና ተወሊዳ ማለት እዩ። ደሓር ሴና ካብኣ ተወሊዳ እታ ካልኣይቲ። እታ ሳልሰይቲ ኣቢጋይል ክትውለድ ከላ ኣጸቢቑ ምጽባብ መጺ ማለት እዩ። ሳልሰይቲ ቆልዓ ኣብቲ ዓራት እያ ትመጽእ ደላ። ወላ ከልዕለኪ ሰብ እኮ እዩ ዘይመጽእ። ካንቸሎይ ብጣዕሚ ጽቡቕ እዩ፣ ገፊሕ እዩ። እንታይ ዓብሰለይ እሞ። ምስ ጎበዛ ጅሮሎ ገይረን ኣብኣ እየን ዝዓብያ ደቀይ። ካብ 6 ወርሒ ጅሮሎ እየን ዝኣትዋ ብሰንኪ እታ ናይታ ገዛ። በቃ ብኣ ጸወታ ገለ መለ ሕጂ። ዋእ። ሕጂ ኸኣ ሳልሰይቲ ቆልዓስ ኣብዚኣ ክትመጽእ እንታይ ማለት እዩ? ምስ ጠነስኩ ትሒዘስ ጭንቀት ገይረ። ሽዑ ክርዳእ ጀሚሩ። ትጽበት እዩ ሕጂ። ምስኡ ከይዛረብ ኢኹም ኢለ ገዛ ጸቢቡ ገለ ኸኣ ኣይብልን እየ። ከም ባህረይ፣ ከምዚ ጎዲሉ፣ ከምዚ ገለ ኸኣ ኢለ ይፈልጥን እየ ክሳብ እዚ ሕጂ። ክንደይ ዓመታት ኮይኑ። ሕጂ ይሓስብ። ዲግ ዲግ ናለት ሕጂ እታ ዓባይ እንዳ ገርግሽ ቤተክርስትያን ኣብቲ ኣፍ ደገ ገዛና እያ። ገጀረት። ትኸይድ ምሽ ምሉቕ ኢላ ንዓኣ ከምጽእ እንዳ ጎየኹ ይኸይድ ምሽ ንእግረ መንገደይ ኣብታ እንዳ ገርግሽ ብጽሕ ብሎስ፣ ዋ፣ ገርግሽ ኣቦይ፣ ኣብዛ ሕርሲ ከይበጻሕካ ገለ ራህዋ ክትምጽእ ኣለካ ነጊረካ። ኣፈራሪዓ። ነጊረካ ኣለኹ። ኣነ ኣይሓፍርን እየ መቸም ንዓኻ ለሚነ ኢለ ይመጽእ። ገለ ሕጂ ሓደ መዓልቲ ኣቦይ፣ ማራ እንታይ እዩ ዝበሃል እዩ ማለት ኣነ ፍልይቲ እየ ካብ ገዛና ከምዚ ክብለኪ ዝጸንሐ ሰሓቒት እየ፣ ውዒት እየ። ዋላ ናይታ ገዛ ሙድ ከም ገለ ተጸኒሐስ ቅይር እየ ዘብላ ኣነ መጽየ። ወይ ሳዕሲዐ ድየ፣ ደሪፈ ድየ፣ ገለ ገይረስ ቅይር ኣብላ እየ። ሕጂ መሪሖም ኢልኒ። ኣብ እንዳ ሓፍተይ ነይሩስ ከይደ ክሪኦ፣ ከይሓረስኩስ ክሪኦ እስከ ነዚ ኣቦይ ምስ ሓረስኩስ ገለ ለይሕሎ እዩ ነይሩ ክመውት ማለት እዩ ሓሚሙ ገለስ መሪሖም ኢልኒ፣ መሪሕልኒ ይፈልጥኒ። መሪሖም ኢልኒ ገለስ እዚ ዝመጽእ ቆልዓ ራህዋ ሒዙ ክመጽእ እዩ። ኣጆኺ እዛ ጓለይ፣ ናትኪ ዓቕሊ ወላ ሓደ ሰብ ኣይትንክፎን እዩ። ንስኺ ጅግና እንዲኺ፣ ጅግና ሓዳር ኢለኪ እየ ኢልኒ። ምጽእ ኢላስ፣ ኣታ ፈጠሮ፣ ኢላስ፣ ዋ፣ ኣቦይስ ከምዚኣ ኢሉ ኣሎ፣ ገለስ ከምጽእ እዩ እዚ ቆልዓ ዝመጽእ። ከምዚ ምሻለ ተስፋ። እዋ። ኣቢጋይል ምስ ተወለደት ከኣ መጺኡ ማለት እዩ። እቲ ናይ ገዛ ኣብ ዓመታ ልክዕ ካብኣ መጺና። ዓመት እያ ደቂሳ ኣብታ ጸባብ ዓራት ማለት እየ ራሄለ። ዓመት እኳ ተኾርምየ እንዲ። ብኻ ራህዋ ቀይርኩም ኣብ ሽማ ኣላትና። ኣብ ዓመታ። ኣላትና ኣብቲ ፋሚልና ራህዋ ሽም። ሕጂ ከምዚ ነይሩ፣ በቃ ምሻሎ እንድዒ ጥዑም እዩ ግን። ጥዕምቲ ኸኣ ነይራ እዛ ጸባብ ገዛ። ኣብኣ ከለኺ እተን መሓዙታ ክመጻ ከለዋ ረኺበየን ኣይፈልጥን እየ ኣነ። ምኽንያቱ ወጻ ኣለና። ኣብቲ ዕቁብ ማለት እዩ። ኣበይ ኮፍ ክብል እየ? መሓዙታ መጻ ዕቁብ ክገብራ ገለ ቅድሚ ሰዓት ወጺአ ኣለኹ። ሪአናን ይፈልጣን ኣብታ ገዛ። ብደገ ደገ እየ ዝፈልጠን እምበር ኣብታ ገዛ ረኺበናቶም ኮፍ መበሊ የብለይን፣ ኮፍ ክብል ኣይክእልን እየ፣ ምሰአን ከዕልል ኣይክእልን እየ። ስለዚ ኣነ እንታይ ክገብር ኣለኒ? ንደገ ክኸይድ ኣለኒ። ደገ ኣምስየ ምስ ወጽኣ ምሸት ትመጽእ ማለት እዩ። ማዕረ ከምዚ እዩ እቲ ጸገም ማለት ጭንቂ። ግን ፈርድ ተሎ ዘይልወጥ ነገር የለን። ስሒቃ ምሸት ምን መጽኣ ጽቡቕ ኣቀባብላ ትቕበለካ ሰበይቲ ተላትካስ ኣይጨንቀካን እዩ፣ ኣየጨንቐካን እዩ ተመሊሱ ማለት እዩ። ብደገ ደሎ ሰብ ጥራሕ እዩ ዝጭነቐልና። ንዓናስ ኖርማል እዩ። ካንቸሎ ምልእቲ እያ ነይራ። ቪላ። ቪላ ገዛ እያ ነይራ። ቪላ። ቁጥዕናት እንዳ። ንዓኻ ኩሉ ነገር ኣለዋ። ገለ ሕሰቡ ክብለኻ ብደገ። ንዓኻ ደይጨንቐካ ከዳ ገለ ሕሰቡ ክብለኻ ብደገ። ገለ ምሻለ። ጉዳይና ኣይኮነን። ጉዳይና ኣይኮነን። ግን እቲ ደስ ዝብለካ ነገር ከኣ እንታይ ነይሩ? ንስኽስ ደሓን እኮ ተጻዊርክዮ ዓቕሊ ጌርኪ። ኣብ ገሊኡ እንታይ ትርኢ ኢኻ? እቶም ስድራ ቤት ይገዱኻ። ዋላ ንስኻ ተጻዊርካዮ ከለኻስ እንታይ ገለ እንዳበሉስ ኣብ መንጎ ዝኣትዉኻ ኣለዉ። ኣብ ናትኪ ግን ኣቦኺ ንባዕሉስ ይድግፈኪ ምንባሩ፣ ኣርኣያ ናይ ሓዳር እንዳበለ ይገልጸኪ ምንባሩስ ደስ ይብለካ። ይቕበልዎ ነይሮም ማለት እዩ፣ ስድራኹም ብትኽክል ይድግፉኹም ነይሮም ማለት እዩ። እወ፣ እታ ዝዓበየት እንታይ ድያ? ኣነ ጥራሕ ኣይኮንኩን ኣፍቂረዮ ንፈጠሮ። ከም ዝርዳእኒ ሕጂ ምስ ዓበኹ ማለት እዩ። ዋላ ስድራይ ብጣዕሚ እዮም ዝፈትውዎ። ብፍላይ ኣደይ። ኣደይ ብፍሉይ እዩ በቃ ፈጠሮ ነደይ። ኣነን ምዕባይ ሓፍተይን ኢና ሰብ ሓዳር ኔርና ሽዑ። ብድሕሬና እዚኦም ክልተ ንኣሽቱ ሕጂ እዮም ሓዳር ገይሮም። ሕጂ ክሪኣ ከለኹ ንክልቲኦምስ ብጣዕሚ እያ ትፈትዎም ነዞም ኣሰብኡትና። ፈጠሮ ማለትስ በቃ ዓቃል ገለ ክትፈትዎ መዓት እያ። ብፍሉይ እያ ትገልጾ። ሕጂ ኩሉ ግዜ እንታይ ትብል ክትመጽእ ከላ ስዑድያ እያ። ሱዳን ኢና ንሕና ተወሊድና። ካብ ሱዳን ከኣ ንስዑድያ፣ ካብ ስደት ናብ ስደት እያ። ኣየዕረፈትን። ኣብታ ካልኣይቲ ጓለይ ግን ኣብታ ቦኽሪ ምስ ሓረስኩ፣ ኣዴኻ ዘየላስ ገለ ኢለ ነቒፈያ። ኣዴኻስ ኩሉ እያ። ቆልዓ ሓቒፈን ጎረባብቲ ናብዚ ኣፍ ደገ ምስ ኣእተዋለይሲ ሽዑ እየ በኽየ ኢለ እያ። ተሰሚዓታ። ሽዑ ንሴና ጥንስቲ ምዃነይ ኣይነገርኳን። ክሳብ 7 ወርሒ ዝገብር እተን ኣሕዋተይ ሽዑ ነጊረንኣ። ክመጽእ ኣለኒ ኢላ መጺኣ። ዝገርመኪ ሽዑ ወረቐት ኣይነበራን፣ ኩንትራት እያ ነይራ። ግን መጺኣ። ተጋዲላስ መጺኣ፣ ወላ ይሕረር ወረቐተይ፣ እታ ጓለይ ገለ ኢላ መጺኣ። ሕጂ ንባዕላስ ንሳ ንክትድቅስሲ ኣንጺፉስ ኣብ ላዕሊ ፓላሶ ከኣ ሽዑ ከኣ ይድቅስ ነይሩ። ኣደይ ክትድቅስ ምሳይ ማለት እዩ። እወ፣ ንኸተልዕለኒ። ሽዑ ክትዛረብ ግባእ ምሽ ወላዲተይ እያ። ምሻለ ጽቡቕ ነገርስ ክትደሊ ግድን እዩ ናተይ። ኣይበለትን። ኣስ ዋይ እዚኣ ገዛ እዚኣስ ምጥጥ ተተብላ ገለ ብላ። ኣነ ክላገጽ ማለት ካብ ቀደም ከም ዝሰሓቀ ንኸምዚ ዶ ክንደፍኣ ኢማያ ብላ። ኢማያ ኢና ንብላ ካብታ ከምታ ናይ ሱዳን ኢማያ ንኸምዚ ዶ ክንደፍኣ። ኣይትድፋእ ኣይትደፋፋእ ዘይድፋእ ፍቕሪ ኣለኪ እዛ ጓለይ። ኣይትድፋእ ኣይትደፋፋእ ዘይድፋእ ወላ ሓደ ሰብ ዘይሕዞ ፍቕሪ እንዲኺ ወኒንኪ ትኸዲ ዘለኺ። እዚኣ እዚ ኣይጽበብ። ኩሉ ግዜ ከመ ወላ ንዑ ፈጠራ ሓወይ እዚኣ ኣይትጽበብ። እዚኣስ ዓቕላ ኣይተጽብብ። እታ መስተርሆት ባዕሉ ሒዝዋ ኣሎ። ገዛ ደኣ እንታይ ገዛ ናይ ዝገፍሐ መዓስ ፍቕሪ ገፊሑ። እዚኣ እያ ትግርኛ ናይ ኣደይ። ክሳብ እዛ ሰዓት እዚኣ። ገዛ ምስ ረኸብና ዋላሲ ከምዚ ምሻሎ ዋይ ገዛ ገለ ኣይበለትን። ኣብቲ ጥዑም ነይርኩም ኣብዚ ጥዑም ኣለኹም ኢላ። እቲ መዓልቲ ተወዲኡ ገለ መለ ክትብል እየ ተጸብያ ምሽ። ከምዚ ብኸብዳ ግድን እንዳ ክትሕጎስ ወላዲት እያ። እዚ ገዛይ ብጣዕሚ ገፊሕ እዩ እዚ ሕጂ ዘለኽዎ። ምሻሎ እንድዒ ጽቡቕ መዓት እዩ ወላ እዚ ወላ እቲ ኸኣ ኣይጸልኦን እየ። ዘሕሊፉኒ እዩ፣ ኣስጊሩኒ እዩ፣ ደቀይ ኣሕቒፉኒ እዩ። ኩሉ ነገርስ ኣብኡ እየ። ግን ኣደይ ማራ ካብኣ ዝወረስክዎ ብዙሕ ነገር ክህሉ ይኽእል እዩ። ምሻሎ ብዙሕ ነገር ወሲደ እየ ካብኣ። ዋላ እዛ ገጸይ ንዓኣ እንድያ ትመስል። ሕጂ ለኪማትኒ እያ። ዋላ መልክዐይ እንድዩ ንዓኣ ዝመስል። ሕጂ ኩሉ ነገረይ እሳ ጉዳይ ኣይኮነን እንድዩ ዘብለጭልጭ ነገራት። ኣነ ኸኣ ከምኣ ኮይነ በቃ ዓብየ ኣብ ሓዳረይ ከኣ ከምኣ ንደቀይ ዋላ ከምኡ እምነ። ምሻሎ ዕዉታት ክኾናለይ ይደሊ። እስኪ ካብዚኣ ሕቶ ከይወጻእና ፈጠሮ ብዛዕባ ስድራ ቤት መሪሕ ንዓኻ ከም ውላዶም ምርኣዮም እሞ ኣብቲ ዝነበርኩሞ ህሞት ኣብቲ ዝነበርኩሞ ኩነታት ቃል ከየተንፈሱ ናይ ስድራ ቤት ሓቦን ሓገዝን ምሃቦምሲ እስኪ ብኸመይ ትገልጾ? ኣቦይ ገብረሂወትሲ ከምዚ ዓርክኻ ዓይነት ሰብኣይ እዩ። እንጂ ቀሺ ኣሎ እዚ ሰብኣይ ሓፍታ ማለት እዩ። ድሕሪ ተራኺብናስ ከምዚ ኣዕሩኽ ናይ ቀደም ኣዕሩኽ ኢና ንመስል። ኣይንጋደፍን ኢና ማለት እዩ። ነምሲ ብሓንሳብ ገለ። ሕጂ እዚኦም ሰትዮም ገለ ገለ ይብላ። ዝሰርሑ ዶ ኣለዉ? እወ፣ ይስተዩ። በቃ፣ ንሳ መልሱ። ሕጂ ጥዑም እዩ ሰብኣይ ማለት እዩ። ግን ከምቲ ዝገለጾ ዘላ ኣዲኣ ኸኣ ግጥም ኣቢለ ገልጸልኪ እየ። ኣደ ንፍዕቲ ኣደ እያ፣ ወላዲት እያ። ኣኻኻቢት እያ። ንዓና ጥራሕ ዘይኮነሲ እቲ ፋሚሊ ከማን፣ ናይ ብዙሕ ፋሚሊ ኣሎ። ንሳ ምስ ከደሲ ፋሕ ኢልና ዝብል ሰብ እዩ ዝበዝሕ። ስለዚ ኣብ ጥዑማት ስድራ እየ። ሓሸማ ይብሉ፣ ሓሸማ ይብሉ። ኣነ እዛ ትዕግስቲ ኣላትኒ፣ ደሓን እየ። ሓቅኻ። ሓቅኻ። ንህለ ጻማ እቲ ኩሉ ጻዕሪ፣ ጻማ እቲ ኩሉ ፍቕሪ እውን ንህለ ርሑብ ድኾነ ገዛ ሒዝኩም። እንደገና እቲ ኣብኡ ዝነበረ ገፊሕ ፍቕሪ ከኣ መሊስኩም ዓቢ ገዛን ዓቢ ፍቕርን ሒዝኩምሉ ከኣ ትነብሩ ኣለኹም። ክሳዕ መወዳእታ ምስ ፍቕርኹም የንብርኩም ክንብል ኢና ንደሊ። ኣብቲ ጸቢብ ኩልና ቆልዑት ወሊድና፣ ሕጂ ምስ ገፍሐሲ ንደሊ ኢና ክንወልድ፣ ኣይወለድናን። ኣይኮነን፣ ክንቅጽል ንደሊ ኢና። ምክንያቱ ሰለስተ ኢና ወሊድና ዘለና፣ ሰለስተ እውን ተወሰኽና ደስ ይብለና እዩ። ምክንያቱ እቲ ገዛ እውን እኹል ገዛ እዩ። ስለዚ ኣብቲ ጸቢብ ዶ ኸውን ነይሩ ደኣ እቲ ፍቕርን ትውላድን ኢኻ ትብል ተመሊስካ። ስለዚ ክንምለስ ዶ ትብል ሓንቲ ግዜ? ኣብታ ጸባብ፣ ኣብታ ራእሲ ኣቢሉ። ኣብ ርእሲ ርእሲ ከደቅሶም ነቶም ደቀይ። እዋ። ደሓን ከም ፍቓድ ፈጣሪ ከኣ ብውላድ ትውስኽሉ ግዜ ይህሉ ይኸውን። እዋ፣ ስዊት። ውሉዳትኩም ደለዉ ውሉዳትኩም። እንደገና እውን ብሕጂ ትወልድዎም ሑጻ ባሕሪ ኩኑልኩም። ኣሜን፣ ኣሜን። ኣሜን፣ ኣሜን፣ ረኪተ። ወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዛምንባሪ ሕራይ፣ ሕጂ ካብዛ ጸባብ ገዛ ክነውጸኩም እንዲና፣ ናይ ጸባብ ገዛ ዕላል ቁሩብ ንቕድሚት ምልስ ከነብለኩም። ክትምርዓዊ ከለኺ መሪሐ ጓል ክንደይ ዓመት ነይርኪ? ኣብ መንጎ ክልቴኹም ዝነበረ ፍልልይ ናይ ዕድመ ኸ? ክንደይ ነይረታ? ኣነ ከይሓበልኪ ባዕልኺ ትግልጽዮ ምሓሸ መስለኒ። ኣነ ከይሓበልኪ። ጓል ትነግር ዕድሚኣ። ትነግር። 20ስ ኣይገብርን እየ። ክትምርዓዊ ከለኺ። እወ። ሕጂ ብሓጺሩ ክንላለ ከለናስ ገና ይመሃር ኣለኹ። ኣብ ትምህርትስ ኣለኹ። ሕጂ ነዛ በኹሪ ክወልድ ከለኹስ ጓል 20 ገለ ነይረ ኸውን እየ። ከምኡታት። ሕጂ 13 ክትገብር እያ። 13? እወ፣ 13 ክትገብር እያ ሕጂ። ዝነኣሰት ጓልኪ ኸ ክንደይ ኣላ? 9 ክትገብር እያ ሕጂ ከኣ እሳ። ናብኡ ገጻ እያ። 8። ናብ ራብዓይ ክፍሊ ሓሊፋ ኣላ ሕጂ እሳ። እታ ንእሽተይ ማለት እዩ። ጎቢዘን እየን። እታ ማእከለይቲ ኸኣ ክንደይ ገይራ ኣላ? 12። ሕጂ ንሳ ብሓሙሻይ ሓሊፋ እያ ናብ ሻውዓይ ሓሊፋ ኣላ ማለት እዩ። ሓንቲ ዓመት ኮቪድ ኣሎ። እወ። ሻውዓይ ግባእ ነይሩ እታ ሓንቲ ማለት እዩ። እወ። ኣብ ርእሰ ርእሲ እውን ተወሊደን ኣብ ርእሰ ርእሲ እየን። ናይ ዓመትን ገለ፣ ናይ ዓመትን ገለ፣ ናይ ዓመትን ገለ። በቃ እንዳጠበዋ ብምሉአን። ሰለስቲኤን ከምኡ እየን። እታ ዝጸደፈት መን እያ ነይራ? ለውሃት። ለውሃት እያ ነይራ። ለውሃት እያ ታሪኻዊት። ለውሃት እያ በኹሪ፣ ካልኣይቲ ሲየና፣ ሳልሰይቲ ኣቢጋይል። ኣብ ዕድመ ናይ ነዊሕ ገፊሕ ስታይል ኣለወና እዩ። ገፊሕ ናይ ዕድመ ፍልልይ ኣለወና እዩ። ኣይኮነን? ኣብ ተትውለድ ዝብል ዝግብእ ዘላ ኣነስ ሃይ ስኩል ውዳእ ኣለኹ ማለት እዩ። ስለዚ ናይ 17፣ 16 ዓመት ይህሉ ኸውን ይብል ኣነ ማለት እዩ። እቲ ፍልልይ ማለት እዩ። ግን እንታይ ዕድመ ኣይኮነ ወሳኒ። ኣነ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ምስ ዝኾነ እዩ ዝኣቱ። ስለዚ ከምኡ እውን ተረዲእዋ ኸውን እዩ። መሰታ መሲልዋ ኸውን መጀመርያ። ኣይነገርኳን ግን መጀመርታ። ጉዳይ ኣይኮነን ነይሩ። ኣይነገርኳን። ዕድመ ገለ ጉዳይ ኣይኮነን። ቁሩብ ዝዓብየኪ እዩ ዝመስል ዘሎ። ሕጂ እውን ኣይትጽበይን። የእሪግኒ ንዓይ። ራኪየ የእሪግኒ። ኣየእርግክን። ኣይተዘክርን ንሳ። ሸባብ ኢኺ ዘለኺ። ሸባብ ኢኺ ዘለኺ መሪሕ ሓፍቲ። ዕድመ ከዓ ከምቲ ኩሉ ግዜ ንብሎ ከዓ ቁጽሪ እዩ። ቁጽሪ እዩ። እወ፣ ትኽክል። ልቢ ጥራሕ ኣይንኣስ ኣይዕበ እምበር ዕድመ ቁጽሪ እዩ። በቲ ስነ ፍልጠታዊ ኣገላልጻ ዝብልዎ፣ ዝበዝሕ ግዜ እውን ኣብ ሕብረተሰብ ናህና ከዓ ንገልጾ፣ ሰብኣይ ዕብይ እንተበለ እዩ ንጓል ዝመርሓ፣ ወይ እውን ቀልጢፋ እያ ተርክቦ እዩ ዝበሃል እሞ፣ ብትኽክል ትሪኦ ኢኻ። ኣብ ኣተሓሳስባ፣ ኣብ ኣካይዳ ናብራ ሓዳር ተኣቲኻ እውን ትሪኦ ኢኻ እሞ፣ ጽቡቕ ጽቡቕ ጋግ ናይ ዕድመ እዩ ነይርኩም ኢና ንብል ንሕና። ጽቡቕ፣ ቀንዴለይ። የቐንየለይ ጥራሕ ተድልያ እዚኣ። እስኪ ናብ ካልእ ሕቶታት ስግር ክንብል ኢና እሞ፣ ቅድሚኡ ግን ክሰምዓ ክነዕልላ ዝደለኹ ዕላል ኣላትኒ እሞ፣ መሪ ሓፍተይ፣ ብዛዕባ ስድራ ቤትኪ፣ ብዛዕባ ስድራ ቤት ኣቶ ገብረሂወት ክነዕልል ጸኒሕና። ብዛዕባ ስድራ ቤት ፈጠሮኸ እንታይ ትብሊ? ኣብቲ ዝነበረ ህይወት፣ ኣብ ምጽባብ ገዛ፣ ኣብ ናብራ፣ ኣብቲ ዝነበረኩም ፍቕሪ እንታይ ርእይቶ ነይርዎም? እንታይ ሓገዝ ነይርዎም? እዋይ ራኪተይ፣ ዝገርመኪ ዳርጋ ተመሳሳሊ እንድዩ። ሕጂ እቲ ጽቡቕ ነገሩ፣ እቲ ዓቢ ዕድለይ ከኣ ሕሳስ ልደ እዩ ፈጠሮ። ንእሽተይ ገዛ እዩ። ጽቡቕ። ሓደ ካልኣይ ነገር እታ ገዛ ተሃስያ እያ። ፈጠሮ እዩ ዘሎ። ሓደ ከኣ ኣለና ካናዳ ማለት እዩ ዓቢ። ሕጂ ኣብዚኣ ግን ፈጠሮ እዩ ዘሎ። ሕጂ ሓማተይ እኳ ብዙሕ ብንእሽተኣ ዋላ ተዘየርከብኩላሲ፣ እታ ዝጠዓመት ሰበይቲ፣ ምሻሎ ፈታዊት ጽቡቕ፣ ህርፋን ናይ ውላድ ዘለዋ፣ ህርፋን ናይ ሓዳርና ዘለዋ ገለ ኮይና እየ ረኺበያ። ኣብቲ ብዙሕ ብንእሽተኣ ዋላ ኣይርክባሲ፣ እታ ንእሽተይ ዘርከብኳስ ብጣዕሚ እንዳሰሳዕኩ ከለኹ እያ እታ እርጋን መጽያ፣ እታ ሞት መጽያ ማለት እዩ። ከይተበልና ግን ጽቡቕ ኣረኣእያ ነይርዋ። ወላ እዚአን ንዓዕልተይ ከኣኒ ደገፍተይ እየን። ኣነ ዝኾነ ነገር ንኸይከውን ዝጎያስ ንሰን እየን። ስቲል ናው ደቀይ ዘተዓብያኒ ንሰን እየን። በዚ ኣጋጣሚ እንቋዕ እኳ እዚኣ መደብ እዚኣ መጸት። ምሻሎ ሰብ ውዕለተይ እየን እንዶ ክብለን፣ እንታይ ከምዚ ወለደይ እየን። ደድሕሪ ዝገሃርያሲ፣ ደድሕሪ እታ ኣደይ፣ ዋላ ሰን ኣዴታተይ እንድየን። ከም ዝብለክስ ንእሽተይ ገዛ እዩ፣ ተፈታዊ እዩ። ዋላ ሕጂ ቆልዓ ዘሎ እዩ ዝመስለን። ሓደ እታ ገዛ ከኣ ህስይቲ እያ፣ ንሱ እዩ። ንሕና ኢና በቃ ደለና። ብጣዕሚ ኣኽብሮት ኣለወን ኣብ ልዕለይ፣ ብጣዕሚ እየን ዘኽብራኒ። ዋላ ኣብ ምዕባይ ደቀይ ኣለወን እጃም፣ ጎየይተ እየን። ብሕልፊ እታ ምዕባዩ ሕጂ ኣሜሪካ ኣላ፣ ኣብዚኣ ነይራ። በቃ ብጣዕሚ ክስታይ ፈቃር እያ። እዚኣ ምዕባይ ፈጠሮ ደሃብ በየነ ትበሃል ኣላትና። ሕጂ ምዕባይን ምንኣስን ስለ ዝኾኑ ፍሉይ ፍቕሪ ከኣ ኣሎ። በቃ እወ፣ ሕጂ ፈጠሮ ዝኾነ ነገር ከይከውን፣ ፈጠሮ ዝኾነ ነገር ከይጭነቕ፣ ዝኾነ ነገር በቃ ከም ቆልዓ ምሻሎ ጠመተኣስ ፍሉይ ናቱ ዝኾነ ነገር። ወላ ነዘን ደቀይ ፈቃር እያ፣ ወላ ኣብዚ ከላ፣ ወላ ከይዳ፣ ወላ ሕጂ ጎያይተይ ብሳላኣ ማለት ክሳብ ሕጂ ብሳላኣ ብዙሕ ነገር ኣሎ። ትከታተለን እያ። ኣሞአን እኳ ዘይኮነስ በቃ ኣዲአን እያ። ብጣዕሚ እየ ዘድንቓ። ብጣዕሚ እየ ቴንኪዩ ዝብላ። ኩሉ ነገራ ንዓይ ምዕባይ ሓፍተይ እያ፣ ንዕልቲ ኣይኮነትን። ኣብ ኩሉ ነገራ ደገፋ ንዓይ በቃ የመስግነን እየ። ብሓፈሽኡ ኩለን ንዓዕልተይ ደገፍቲ ናይ ሓዳረይ እየን። ናተይ ጽቡቕ ነገር ደለይቲ እየን። ኮብኮብተይ እየን። ኣብቲ ናብራሲ ናይ ክልቲኡ ወገን ኢድ እንተዘይህሉ ነይሩስ ገለ ነገር ከኣ እኳ የጋጥመካ እዩ። ዝኾነ ነገር ትደሊ ኢኻ። ሓቋፊ ስድራ ቤት፣ ሓቋፊ ፋሚሊ ትደሊ ኢኻ። ፍቕሪ ዝመልኦ ፋሚሊ እንድሕር ነይሩ ናባኻ እዩ ዝግዕዝ። እቲ ፍቕሪ እንዳረኣኻ ኢኻ ትኸይድ ንስኻ። ኩሉ ነገርሲ ብክልቲኡ ወገን ጽቡቕ እዩ ተቐቢልና ንዓና። ሓደ ባዕልና ርእስና ክኢልና ኢና። ዘሸገርናዮ ሰብ የለን። ባዕልናሲ ኩሉ ነገርና ወዲእና ዝመጻና ሰባት ኢና። ምርድዳእና ወዲእና ዝመጻና ሰባት ኢና። ንዕኦም ዝጽበ ነገር ኣይነበረን። ንዕኦም ዝጽበ እንታይ እዩ ነይሩ? ሓጎስን ደድሕርና ምስዓብን ጥራሕ እዩ። ኣብቲ ፍቕርና ምስዓብ ጥራሕ እዩ። ካልእ ዝሓተትናዮ ዝኸበረን ዝሓሰረን ኣይነበረን ኣብ ጉዕዞ ክልቴና። ኣብ ኩሉ ህይወተይ ግን በቃ ማዕረ ማዕረይ ትጎይ ብሕልፊ እዚኣ ምዕባዩ ማለት እዩ ደሃብ ማዕረ ማዕረይ ትጎዮ ነቲ ናብራይ ናተይ ሽግራት ክትዓብስ ትጎይ ናተይ ኩሉ ነገራት ደድሕረይ ጎያይት በቃ እየ ዝብላ። በቃ ቴንኪዩ እየ ዝብላ። ሻሎ ቴንኪዩ እኳ የድልያን እንዲ ደቃ እንዴ ግን ከኣ እቲ ናተይ ሕጉስ ህይወት ኣለኒ። ኣነ ብኩሉ ፋሚሊ ሕጉስ ህይወት ኣለኒ። ቅሱን ናብራ ኣለኒ። ከማይ ንኩለን ደቂ ኣንስትዮ ይምነየለን። ባዕልኻ ኢኻ ከኣ ትፈጥሮ ነዚ ራሄል ሓፍተይ። እንሻሎ ነቲ ህይወት ናይ ፋሚሊኻ ባዕልኻ ኢኻ ትፈጥሮ። ንስኻ እንድሕር ናብራኻ ጌርካ ፍቕርኻ ዓቂብካ እንድሕር ኬድካ እንድሕር ተኸባቢርካ ኬድካ ኣነ እንድሕር ሓወን ከም ዘኽብረለን ፈሊጠን ከኽብራኒ ግድን እዩ። እቲ ክብሪ ናይ ክልቴና ክጸልወን ግድን እዩ። ካበይ ግን መጺእ? ካብቲ ፋሚሊ እዩ ዝመጽእ። እንታይ እንዳረኣኻ ኢኻ ትመጽእ እስኻ? ኣነ ነቦይን ነደይን እንዳረኣኹ ፈጠሮ ከምኡ ኣብ ምስ ኣተኹ ኣብቲ ፋሚሊ ከኣኒ ናይ እንዳፈጠሮ ፋሚሊ ከመይ እዮም? ንዕኡ መሲልካ ኢኻ ትኸይድ። ንሱ ኣይኮነን ንዓኻ ዝመስለካ። ንስኻ ንእሽተይ ኢኻ። ብድሕሪት ኢኻ ትመጾ ዘለኻ ነቲ ነገራት። ኣነ እንድሕር ንንዕልተይ መሲለ፣ ንሓማተይ መሲለ፣ በቲ ንሳ ትደልዮ መንገዲ እንተኸይደ፣ እንድሕር ተረዲኡኒ ከኣ ኩሉ ነገር፣ በጀክኡ ካልእ ሰብ የብለንን፣ መን ኣለወን ዝብሎ ኣረኣእያ እንድሕር ኣለኒ ኮይኑ፣ እንድሕር ተኸባቢረ ዝኸይድ ኮይነስ፣ ዋይ እሞ ከየኽብራኒ ስቕ ክብላ። ስቕላኒ እምበር ላዕሊ ላዕሊ። እሱ እዩ እቲ ሞሳኻ፣ ምሽ ኣሎ። ሕጂ ኣብ ከምዚ ልቦና የድልየካ ንዓኻ። ኩሉ ግዜ ክትንእስ የብልካን። ንእስነት ኩሉ ግዜ ተጸጋቢ ኣይኮነን። ጥዑም ነገርካ ጥዑም እዩ። ነቲ ጥዑም ነገር እንድሕር ክትገድፍ ኮንካ ኢኻ ሰብ ትኸውን ንስኻ። ኩሉ ነገር ተጸዋዊርካ፣ ተኸባቢርካ፣ ተመሳሲልካ። ንምንታይ ትመሳሰል? ንፍቕሪ፣ ንኽብሪ፣ ንደቅኻ ንክግዕዝ ፍቕርኻ። ንኻልእ ኣይኮንካን ትመሳሰል። ሕጂ ኩሉ ነገር ዋላ ንሰን ማዕረ ስድራይ እየን፣ የመስግነን እየ። ናታተን እጃም እንተዘይህሉ እውን ኣብዚ ኣይምበጻሕኹን። ናታተን ከቢድ ብዙሕ ክስታይ ኣለኒ፣ ኣኽብሮት ኣለኒ። ብጣዕሚ እየን ዘኽብራኒ። ኣይመልሶን ከማን ኾን ኣነ ይንእስ ኸውን ገለ፣ ግን ብጣዕሚ ጥዑማት ገዛ እዮም። በቃ ከም ፈጠሮ እዮም። ከምኡ እየ ዘኽብሮም። ካብኦም ስለ ዝመፀ ከምኡ እየ። ካብኦም እዩ ወፂና። ኣዝዩ ደስ ዝብለካ ሰፊሕ ልቦና ዘለዎ ምኽሪ ኢኺ ክትብና ጸኒሕኪ። ምኽንያቱ ኣብ መብዛሕትኡ ግዜ እንታይ ትርኢ ኢኻ? ንዕልቲ ሕማም ኩርምቲ፣ ሓማት እውን ሕማም እንዳተባህለ እዩ ዝግለጽ። እንታይ እዩ ግን እዚ ተባሂልወን ተዋሂብወን እምበር፣ ከምዚ ልክዕ ዝበልክዮ እንድሕር ደኣ ንዐን መሲልካ፣ በዓል ቤትካ ኣኽቢርካ፣ እግረን ኢደን መሲልካ እንድሕር ደኣ ኸይድካስ፣ እቲ ፍቕሪ ዘይተሃንጸሉ፣ ከም ኣዴኻ፣ ከም ኣሕዋትካ ኾንካ ዘይትኸደሉ ምኽንያት የለን። ስለዚ እዚ ክትብልዮ ዝጸናሕኪ ዓቢ ምኽሪ እዩ እሞ፣ የቐንየልና መሪሐይ፣ ብጣዕሚ ኢና ነመስግነኪ። መሪሐይ ሓፍተይ፣ ማለትሲ፣ እቲ ክትዕልልና ዝጸናሕኪ ዓቢ ነገር እዩ። ምናዳ ኣብ ገለ እዋን ወላ ደኣ ገለጽቲ ኣይኹና እምበር፣ ኣብዚ እዋን ዘለዋ ደቂ ኣንስትዮና ወላ ኣብ ናህና ዕድመ ክትሪኦ ከለኻ ንእስነት ዝዕብልሎ ኣብ ገለ ገለ ቦታ ትርኢ ኢኻ። ንእስነት ስለ ዝዓብልሎ ህይወቱ ድኸስር ጓል፣ ዝበዝሕ ግዜ ከዓ ጓል እያ ንናብራን ንሓዳርን ክትሕዞ ዘለዋ። ሕጂ ትርኢ ኢኻ እሞ ከምዚ ናትኪ ሰፊሕ ልቦና ዘለዎ ናብራን ሓዳርን ከዓ ንኹለን እዘን ደቂ ኣንስትዮና ይፍጠረለን ኢኻ ትብል ትደሊ። ኣሜን ራኪተይ። ኣብ ህይወት ሲ ሓደ ሰብ ኣይኮንካን ትምርዖ፣ ወይ እታ ጓል ነቲ ወዲ ኣይኮነትን፣ እቲ ወዲ ነታ ጓል ኣይኮነን። ዓሌት ሙሉእ ኢኻ ትምርዖ። ዓሌት ሙሉእ ተሓቒፍካ ከዓ ትሕቆፍ ኢኻ። ሓቂ ከምዚ ትብልዮ ዘለኹ እሞ ከምዞም ናትኪ ስድራ ከዓ ይፍጠረለን ንኹለን። ጽቡቕ በሬ ሓፍተይ፣ ጽቡቕ። ወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዛምንባሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። እስኪ ኣቐድም ኣቢልና ክንዕልሎ ጸኒሕና እሞ እታ ስድራ ህስይ ዝበለት እያ ክትብሊ ጸኒሕኪ መሪ ሓፍተይ። ንሕና እውን ገዛ መጺና ኣብ ዝረኣናዮ ግዜ ፍልይ ብዝበለ፣ ፍሉይ እኮ ኣይትብልን፣ ምኽንያቱ ኣብ ብዙሕ ስድራ ቤታት ከምኡ ትርኢ ኢኻ፣ ግን ብዝሕ ዝበለ ክትርኢ ከለኻ እውን ገለ ነገር ዝስምዓካ እዩ። ናይ ኣርባዕተ ስውኣት ስእሊ ርኢና ነይርና። እስኪ ፈጠሮ ምልስ ኢልካ ብዛዕባ ኣሕዋትካ መነ መን እዮም? ንስኻ እውን ኣሰላልፋኻ ከመይ ነይሩ? ናይ ገዛኹም ኣሰላልፋ እስኪ ዕልል ኣብለና። ኩሉ ሙሉእ ገዛና ትሽዓተ ሰብ ኢና። ሰለስተ ኣዋልድ፣ ሽዱሽተ ወዳት ኢና። እተን ኣዋልድ እተን ዓበይቲ እየን፣ እተን በኹርን ሕሳስልትን እየን። ካብኡ ግን ሙሉና ሓንቲ ጓል ኣብ መንጎላ ሽዑ ልዕለይ፣ ኣነ ወዲ ድሓር ተመሊሰ። ኩሉ ተጋዳላይ ኣብቲ ገዛ። ቀዳማይ ሓጎስ በየነ፣ ሰሎሞን በየነ፣ በረኸት በየነ፣ ዛይድ በየነ፣ ብርሃነ በየነ፣ ኣይነኣለም በየነ። መብዛሕትኦም ኣይፈልጦምን እየ። ምክንያቱ ብሕፃነይ ዝኸዱ እዩ መብዛሕትኦም። ሕጅስ ከምዚ ኣሕዋት ኣለውኻ ኢኻ ትበሃል ነርካ ደኣ እምበር፣ ከምዚ ክስቶስ ከምዚ ሕብሪ ክብሎም ኣይክእልን እየ ገሊኦም። ንብርሃነ እየ ጽቡቅ ገይረ ዝፈልጦ ሕጂ ማለት እዩ። ብርሃነ፣ ኣነ፣ ዛይድ ኢና ጽቡቅ ኢና ንፋለጥ። ኣርባዕቲኦም ሽዑ እቶም ሰለስተ ዓበይቲ ኣይኣተውን ተሰዊኦም ማለት እዩ። እቲ ሓደ ተጋድሎ ሓርነት ስለ ዝነበረ፣ ምስ ናይ ምውፃእ ናይ ተጋድሎ ሓርነት ሱዳን ከይዱ፣ ኣብ ሱዳን ናብ ካናዳ ከይዱ ማለት እዩ። ዓብዪ እዩ ንሱ፣ ዳርጋ ክንዳይ ትኸውን ጓል ኣላቶ፣ ብዙሕ ሌላ የብለን። ሓንሳብ ኢና ተራኢና፣ 97 መፂኡ ሽዑ ኢና ተራኺብና ማለት እዩ። ከም ሓውን ከም ምሳይ ጽቡቅ ጌርና ተላለና ማለት እዩ። ሽዑ ሰለስቲአን ግን እተን ዓበይቲ ንስድራና፣ እታ ዓባይ ማና ኣላ፣ ሽዋይነሽ ኣላ፣ ደሃብ ኣለዋ ማለት እዩ። ሕጂ ሽዋይነሽ ጠርናፊትና ንዓና ማለት እዩ። ኣብዚ ገዛ ኣለዋ፣ ኣብዚ ዝኾነ ሰብስ ኣብኡ እዩ ዘሎ። እንዳ ሰብኣ ድዮም፣ እንዳ ጓል፣ እንዳ ወዲ ኣብቲ ገዛ እዩ። ኣነ ባዕለይ ኣብኡ እየ ኣነ ሕጂ ነይረ። ካብኡ እየ ተወፂአ ንሳ ተጥርንፈና ዳርጋ እቶም ደቂ ሓፍተይ ሸሞንተ፣ ሸውዓተ፣ ሸሞንተ ትሽዓተ ንኾንስ ኣብ ርእሶም ንሕና ኣነ ደሃብ ሓፍተይ ኣላ፣ ንዑ ደቂ ሓፍቱ ገለ ኣብኡ ይትረፍ። ኣብቲ ገዛ ዘሎ ክስታይ ይገርመኒ እዩ ንባዕለይ። ከመይ ገይረ ፃወርና ነይሮም ከማን ይገርመኒ እዩ። ሕጂ ክሓስቦ ከለኹ ማለት እዩ። ኣብኡ እውን ጌጋ ነይሩ ክኸውን ይኽእል፣ ኣነ ከማን ክወፅእ ይኽእል ነይረ። ግን ፍቕሪ ምስ ደቂ ሓፍተይ ከዓ ነይሩኒ። ብፍላይ እቲ ምዕባይ ረዘነ ከምዚ ኣሕዋት ኣይንመስል ኢና፣ ኣዕሩኽ ኢና። ኣሕዋትና ጠቕላላ ኣዕሩኽ ኢና። ኩሉ ጉዳይና ብሓንሳብ እዩ ነይሩ። ኣብ 2004 እዩ ሰውዩ። ስለዚ ካብኡ እዮም መብዛሕትኦም ከዓ ንሜዳ ወፂኦም፣ ካብ ኢዳ እዮም ወፂኦም። ኣብቲ ኣስመራ ፀንሑ፣ በዚ ገይሮም ከዱ። ገለ ኣርባዕቲኦም እዮም ከይዶምና፣ ኣነን ካልኣይን ኢና ተሪፍና ማለት እዩ። ኣነን ሓጎስን ማለት እዩ። ሓጎስ ኣብ ካናዳ ኣሎ፣ ኣርባዕተ ቆልዑት ኣለዎ ንሱ። ኣነ ሰለስተ ቆልዑት ወሊደ፣ ዛይድ ሓወይ ከዓ ክልተ ወሊዱ፣ ካልእ ግን ውላድ ኣይገደፉን፣ ተሰዊኦም ማለት እዩ። ንሃገር እዩ፣ ጸገም ኣይኮነን። ንሶም እንተዘይሕልፎ ከዓ ዘለና ህይወት እውን ክመጽእ ኣይክእልን እዩ። ስለዚ የኹርዓኒ እዩ፣ የሐብነኒ እዩ። ወላ እውን ህዝቢ ይኹን እምበር ሓዊ የድልየካ እዩ ኩሉ ግዜ። ሓዊ ሓፍቲ የድልየካ እዩ፣ ደቂ ሓዊ የድልዩካ እዮም፣ ገለ የድልየካ፣ ብዙሕ ነገር የድልየካ እዩ። ምክንያቱ ዘራይ እውን ይደሊ እኮ። ህዝቢ ኤርትራ ግን ኣብ ንሕዲ ዛሪ ጽቡቅ ኣይኮነን። ኣይኮነን? ኣለዉ ኣዕሩኽተይ ሕጂ ናይ መተዓብይተይ ኣለዉ። ሓንቲ ጽሑፍ ብዛዕባይ ሙሴ ከካ ዝጸሓፈ ነይራ ብስታይ ኣብቲ ናቱ ክስታይ ርእዮም ኣንቢቦማ እንታይ ዳልካ ዶ ካሜራ የብለይን ኢሎም ሻዕ ዋጻ ዋጻ ኣቢሎም ጽብቕቲ ካሜራ ሰዲዶምለይ። ኣሕዋተይ ኣይኮኑን መተዓብይተይ እዮም ኣዕሩኽተይ እዮም ገለ። ስለዚ ሓዊ ኣይኮነስ ሓዊ የድልየካ እንድዩ ሓዊ ከኣ ትፈጥር ኢኻ። ህዝቢ ኤርትራስ ከምኡ እዩ ንባዕሉ ተረዳዳኢ ተሓጋጋዛይ እዩ ተደናጋጻይ እዩ። ሓደ ሰብ ሓሚሙ እንተልካዮ ከማን እንታይ ይገብር ትፈልጦ ኢኻ ኩሉ። ስለዚ ኣሕዋተይ ምስውኦም ይሕብነኒ እዩ፣ ግን ይደሊ ነይረ። ውላድ እውን ትደሊ ኢኻ። ግን ኣጋጣሚ ኮይኑ ኩሎም ብዘይ ውላድ እዮም ሓሊፎም ማለት እዩ። ግን ኣደይ ንባዕላ ተጻዋርነት እዩ። ምኽንያቱስ መቕለ ረኺበ እያ ትብል። ንስኹም ኣለኹም እንዳበለት እያ ወዲኣ። ኣብ 92 እያ ከይዳ። ንስኹም ኣለኹምኒ ይኣኽለኒ፣ ይኣኽለኒ ይበሃለኒ። ግን ኩላኻ ተደምሲስካ እንተመጽኻ እንታይ ትብል? ኩላኻ ተሰዊእካ እንተመጽኻ ግን ኣትሊስት ከፋቲ ገዛስ ተረኺቡ ማለት እዩ። ከምዚ እቲ ፋሚሊ ማለት እዩ። ሃገር ንዘውሓስኩም ነቶም ዝተሰውኡ ክብርን ሞገስን ነቶም ዘለኹም ከዓ ዕድመን ጥዕናን ይሃበልና ፈጠሩ ሓወይ። የቐንየልና። እወ፣ ኣብዚ ክንብሎ ዝጸናሕና መቸስ ኩሉ መላእ ሃገር ዘይከፈለ የለን። ኣብ ገሊኡ ህስይ ዝበለ ስድራ ትርኢ ኢኻ። ኣብ ገሊኡ ኸኣ ከምዚ ትብሎ ዘለኻ መቕሊ ዘለዎ ስድራ እውን ትርኢ ኢኻ እሞ ንዓኹም ዕድመን ጥዕናን ሃብኩም። ንጀጋኑ ሰማእታትና ድማ ክብርን ምስጋናን ሞገስን ከኣ ይኹኖም ክንብል ንደሊ። ሳልኦም ኢና ኣብዚ በጺሕና ዘለና። ሳልኦም ኢና ኣብ ኩሉ ነገር ብርሃን ርኢና ዘለና እሞ ኣብ ዘለዎ ጎይታ ይቀበሎም ክንብል ንደሊ። መሪ ሓፍተይ እስኪ ኣብዚ ኩነታት ናይ ፈጠሮ ታሪኹ ምስ ሰማዕኪ እንታይ ተሰሚዑኪ? ብውሽጥኽስ እንታይ ይስምዓኪ ነይሩ? እስኪ ኣበዓዕላ 20 ሰነ ከመይ ተብዕልዮ ኣብ ቤትኪ ናብ ደቅኹም ክትሕልፍዎ ታሪኽ? ዝገርመኪ ራኬተይ መጀመርታ ምስ ፈለጥኩ ብጣዕሚ ምሻሎ ነቲ ዝነበረኒ ፍቕሪ መሊሱ እዩ የዕዚዝለይ። እታ ፋሚሊ ብምሉኣ ምስ ፈለጥኩዋ እንታይ እያ ከመይ እያ ሓደ ኣብ ስድራይ ከዓ ጸኒሑ እዩ ከምኡ እቲ ደድሕሪ ህዝባዊ ግንባር ምጉያይ ኣብ ሱዳን ገለ ስለ ዝነበሩ ስድራይ ኣነ ንባዕለይ ኣብ ሱዳን እየ ተወሊደ ጽልዋ ነይሩ ኣብቲ ናይ ገድሊ ነገር። ሕጂ ናይ ፈጠሮ ኩሉ ነገር ከምኡ ምስ ፈለጥኩ ሓደ ግዜ ስእልታት ሓፀርቲ ነይረንሲ ክዕብየን ኢሉ ወሲድወን። ንስኻስ ሰኣላይ ተባሂልካስ ደይብልና ኣብዚስ ክዕብየን እንድየ ብለኒ። ሕጂ ኣብቲ እንዳ ንዕልተይ ኣሎ ጎረቤተይ እዩ እቲ እንዳ ንዕልተይ። ዋላ ገገዛና ዝሓዝና ንኹንስ ጎረባብቲ ኢና። ሕጂ ኣብኡ ነይራ ኩሉ ግዜ ይሪኣ ቤትሮ ኣትያስ ዋ እንዴት ትገብራ እዛ ስእልና ገለ ብሎ። ሕጂ ከምዚ ዝብለኪ እታ ጸባብ ገዛይ ተተባብዐካን እያ ንኸምኡ። ድሓር ሓደ መዓልቲ ጌሹ ንዓሰብ ድዩ ገለ ከይዱ ብስራሕ እተን ስእልታት ረኺበየን ፈትሸ ረኺበየን የዕብየ ኣምፂኤ ስቒለያ ጸኒሐዮ። ሕጂ ሽዑ እንታይ ሓሲበ ከምዚ ዝበልክዮ ናብ ደቅኻ ከዓ ከተሕልፎ ስለ ዘለካ እቲ ታሪኽ ደቅኻ ብኡ ተሃኒፆም ክኸዱ ክኽእሉ ኣለዎም። ሕቶ እውን ክመፅእ ስለ ዝኾነ ፅባሕ ንኮ ሕጂ ኣብዛ ናይ 20 ሰነ ሳክት ኣብኡ ከለዉ የዕርኽቱ ይመፁ የዕልሉና ቡን ንገብረላ ገለ ነርና። ድሓር ምስ ረኣኽዋ ኣብዚ ሓድሽ ገዛ ምስ መፃና ብሕልፊ ካልእ ኣብታ ፀባብ በይንና ነብዕላ ነርና። ኣብዚ ሓድሽ ገዛ ምስ መፃና እታ ስእሊ ብስነ ስርዓት የዕብየያ ፕሮግራም ገይረላ። 19 ሰነ ብስራሕ ተዘይተመዲቡ ብዜና ዝበዝሐ ግዜ ከዓኒ እታ ናይ ቀትሪ ወይ ተኺሎም ይመፁ እታ ናይ መቃብር ሓርበኛታት ገለ እታ ናይ ዜና ዋላ ብእዋኑ መፅእ ተጠራኒፎም ይመፁ የዕርኽቱ ክፅምብላ ጀሚረ። ነተን ደቀይስ ገለ ነገር ኣሎ ምሻሎ እታ ንዓናስ ዓባይ ባዕልና ንሳ እያ ኣብ ገዛና ብፍፁም ከዓ ክወፅእ ኣይደልን እየ። ብዝኾነ ነገር ዝኾነ ስራሕተይ ቅድሚኡ እየ ዝውድኦ ዋላ ናይ ሓዳረይ ይኹን ዋላ ገለ ኹን ዋላ ሕጂ ከዓ እዚ ስራሕ ምስ ክቕፅሎ ምስ ጀመርኩ ከዓ ከምኡ ዋላ ስእሊ ይሃሉ ዋላ ይሃሉ በቃ ንገብራ እታ 19 ሰነ ከዕልልዎ እዮም ሲ ትዕድሞ ብፍሉይ የለን ናይ ኩሉ ህዝቢ ኤርትራ በዓል ስለ ዝኾነ እቲ ምሻሎ እቲ ብዛዕባኡ ተገዲሱ ዝመፅእ ኣብታ ገዛና ነማሲ እታ ቡና ጌርና እታ ድራርና ጌርና 20 ሰነ እውን እቲ ገዛውቲ ይቕፅላ። እቲ ገዛውቲ ከዓ ሙሉእ መዓልቲ ውዕል ክልቲአን መዓልቲ በዓል እየን ኣብ ገዛና ብስነ ስርዓት ሽምዓና ወሊዕና ምስ ደቅና። ሕጂ እቲ ወለዶ ኩሉ ግዜ ወለዶ እዩ ምሻሎ እቲ ምስሊ ዝገርመኪ ኣብ ውላደይ መፅዩ እዚኣ ካልኣይቲ ጓለይሲ ልክዕ ነቲ ሓደ ስዉእ ትመስል። ንበረኸት ትመስል። ሕጂ ኩሉ ነገራሲ መፂኦም ንዕልል ነርናስ ሓደ ግዜ ሲ ሰሌ እዩ። ሰሌስ የዕልል ነይሩ፣ ሰሌ ትርንጎ። ሰሎሙን። ሰሌ ትርንጎ ኣርቲስት። ኪቦርድ፣ እወ። እወ፣ ጊታሪስት። ጊታሪስት። የዕልል ነይሩስ ኣብ መንጎስ ጥምት ኣቢልዋ ነታ ስእሊ። ዋ፣ ኣታ ፈጠሮ ኢልዋ። ሕጂ ዝኾነ ሰብ እዚኣ ፈጠሮ እያ ይብላ። ሕጂ ዝመፀ ሰብ ብደገ ሕጂ ተሪኢኻ ራኪ ኣብ ዝፀናሕት ፈጠሮ እያ እዚኣ ክትብል። ምኽንያቱ ንፈጠሮ እያ ክትፈልጥ ትደም። ርእይዋ ነታ ስእሊ፣ ንሴና ከዓ ርእይዋ ኮፍ ኢላ ከምዚ ኢሉ ድሓር ፈጠሮ። እዚኣ ቆልዓ ብልክዕ ነዚኣ ትመስል። እዚ ወለደን ኢልካ ከይትዛረብ፣ እዚኣ ልክዕ ነዚኣ ትመስል። ሕጂ ወላ ኣነ ይጥምታ ምሽ፣ ሕጂ ሓደ ግዜ እሳ ከምዚ ኢላ ጠሚታታ፣ ሰሚዓቶ እንድያ። ሕጂ እቲ ስምዒት ከምዚ ኢላ ጠሚታታ፣ ሴና ጓለይ እንታይ ትገብሪ ኣለኺ ኢላ። ነዞም ሓወቦታተይ ንኹሎም ርእየዮምስ እዚ ንዓይ ይመስል። ኣስተብሂላ ንሳ። እወ፣ ማማ ኢላትኒ፣ ኣሞይ ከማን በረኸት እያ ትብለኒ። ነዚ እየ ዝመስል ኢላሃኒ። ሕጂ ኣሞኣ በረኸት ትብላ እያ። ሕጂ ምሽ ኣሎ ከምዚ፣ እዚኣ ዓይኒ ኣለም እያ ገለ ብላ ምሽ። ሕጂ ሓደ ግዜ እዚኣ ዓባይ ንዕልተይ በረኸት እያ እዚኣ። ቁርፂ በረኸት እያ ኩሉ ነገራ። ገለ ይብል እዩ ሕጂ ዝኾነ ካብ ፋሚልና። ሕጂ ኣብኡ ወላስ መፂኡ ርእየት ምስሊ። ኣነ ብጣዕሚ ይገርመኒ እቲ ደም። እታ በዓል ግን ገፋሕ በዓል ኣይኮነትን። ንዓና ትምልከት ምሽ ኣሎ። ንገብራ እታ 19 በዓልና እያ። እታ 20 ኻ ከምኣ ማለት እዩ። እምበር ኣብ ደቅኻ ይመጽእ እዩ እቲ ጽልዋ። ሓደ ግዜ ከኣኒ ኣብቲ ጎረባብትስ ሓወቦታቶም መጺኦም ካብ ደገ። ሕጂ መጺኣ እንዳጎየት፣ እሳ ሴና ባባ ኢላቶ፣ ንኹሎም ሓወቦታት ኣለዎም። ንዓና ኸስ ኤፍሬም ከ ኢልና። ኤፍሬም ማለት ወዲ ንዕልተይ እዩ። ኤፍሬም ከ ሓወቦኽን እንድዩ ኢለያ። ሕጂ ኣነ ሱቕ በሊ፣ ኤፍሬም ሓወቦኽን እንድዩ። ኖ፣ ኖ፣ ኤፍሬም ነሞይ ወዳ እዩ። ስለዚ ሓወይ እዩ፣ ሓወቦይ ኣይኮነን። ሓወቦና ንባባ ሓዉ ንደሊ ኣለና ንሕና። ንኹሎም ነዞም ገዛውትናስ ሓወቦታቶም መጺኦም፣ ገሊኦም ካብ ደገ መጹ፣ ገሊኦም ካብ ገለ ይመጹ፣ ሓወቦይ መጺኦም ዝብሉኻ። ሕጂ ይሃርመካ እዩ። እወ፣ ቆልዓ ኮይኑ ይስማዕ። ይትንክፉኻ እዮም ጎንኻ። ንዓኻ ይስማዓካ እዩ። ሽዑ እንታይ ገይረ? ባንዴራ ነይራ ኣብታ ስእሊ ኣልዒለ፣ ሴና ጓለይ ኢለያ። እዚኣ ባንዴራ እዚኣ ትርእያ ኣለኺ ኢለያ። እዚኣ እንታይ እያ ኢለያ። ዋ፣ ባንዴራ እሞ ባንዴራስ እንታይ ማለት እዩ? ኤርትራዊት ኢላትኒ። ሕጂ ናይ ቆልዓ ነገር ኤርትራዊት፣ ኤርትራዊ ተኾንካ ነዚኣ ትሕዛ። እዚኣ ናትና እያ፣ ናይ ኤርትራውያን እዚኣ መለለይና ምሽ ኢላ ስወ። ሕጂ እዚኣ ንክትመጽእ ግን ብዙሕ እያ ሓቲታ። ካብቶም ብዙሓት ናትኪ ኣርባዕተ ከኣ ኣለዉ። ከተረድእ ኣለካ። ዋላ እቲ ጣፍኦ ምሻሎ፣ እቲ ታሪኽስ ክትሕዞ ኣላ። ከመይ ኢላትኒ፣ እዚኦም ብምልኦም ዋላ ኣቦኺ ገለ ኩሎም ከምዚ ነይሮም፣ ኣብ ሜዳ ከምዚ ከምዚ ነይሮም። ሕጂ እዚኦም ተሰዊኦም እዮም። ሞይቶም ከማን ዘይኮኑስ ብጅግንነት እዮም ሓሊፎም። ጀጋኑ እዮም። ሕጂ ሓወቦታትኪ ንዓኺ ጀጋኑ፣ ንስኺ ብልጽቲ ኢኺ። ክሳብ ጀጋኑ ሓወቦታት ዘለዉኺ ብልጽቲ ኢኺ ንስኺ እዛ ጓለይ። እዚኦም ከኣኒ ብህይወት እዮም ዘየለዉ እምበር ኣለዉ ምሳና እኮ። ምክንያቱ ታሪኽ ኣለዎም። ብታሪኾም ንሕጎስ ንሕና፣ ንሕበን ንሕና፣ ኣብ ዘይጠቅም ነገር ኣይጠፍኡን። ነዚኣ ባንዴራ እዚኣ ከምጽኡ ግን ክትከፍል ስለ ዘለካ፣ እንዳ ድኳን ምሽ ሰልዲ ሒዝኪ ክትኸዲ ኢለ። ሰልዲ ትብዮም፣ እሶም ከኣ ይህቡኺ ምሽ፣ ሌካ ሌካ ገለ ክትገዝኣ ከለኽን ብደይ ሰልዲ ህቡና ድዮም? ኖ ኖ ኢላትኒ፣ እወ ነዛ ባንዴራ ከኣኒ ነዚኦም ከፊልና ኢና ኣምጺእናያ ኢላ። ሕጂ ብልክዕ ተረዲእዋ ማለት እዩ። ነታ ስእሊ ብስነ ስርዓት ትውሉላ፣ ገለ መለ ሕጂ 20 ሰነ ክመጽእ ከሎ እሳ ሽምዓ ምስታ ዓባይ ይቀዳደማ። ትጎይ ገለ መለ ከይትሰብራ። ክንደይ ዓመት ነይራ ትኸውን መሪ ሓፍተይ ከምዚ ክትርድእያ ከለኺ? ቅድሚ ዓሚ እዩ። ሕጂ ስረዮ። 10 ዓመት ከባቢ ነይራ ማለት እዩ። 19 እያ። ሕጂ ኩሉ ግዜ ግን፣ ምሻሎ ተተሓሳስበኒ። እንደገና ነቶም ቆልዑት ከተስርጸሎም ኣለካ። ታሪኾም ክፈልጡ ክእሎም። ከምኡ እንዳበሉ እንድሕር ዓብዮም ንዓኻ ጽቡቕ እዩ። ንሶም ታሪኾም እንዳፈለጡ ክኸዱልካ፣ ንዕኦም እውን እቲ ዝጠዓመን ዝጸበቐን እዩ። ካብ እንታይ ኢና እንዳበልካ ትኸይድ። ሕጂ እታ ሕቶ ከማን ጠቕላላ ገዲፋታ እምበር፣ ኩሉ ግዜ ሓወቦ የብልና፣ ንሕና ሓወቦ የብልና። እዚኣ እታ ቀንዲ ሕቶ እያ። ዋላ ሕጂ ዝኾነ ነገር ኣብ ቴሌቪዥን ክትርኢ ከላ፣ እዚ ናይ ወተሃደራት ሓወቦይ ምስዚኦም ኣሎ ትብለኪ። ንኺሳ ሒዛታ ሕጂ ነታ ታሪኽ። ምስዚኦም ኣለዉ ሓወቦይ፣ ኩሎም እዚኦም ሓወቦታትና ምስዚኦም ኣለዉ። ዋላ ደርፍታት ናይ ሜዳ ይመጽእ ገለ፣ ዘይኮነ ባባ ስራሕ እያ። ሕጂ ኣነ ክፈልጣ ስለ ዝደልየን፣ ምሽ፣ እዚኣ ናይ ባባ ስራሕ እያ። ባባ እኮ እዩ ስኢልዋ፣ ቀደም ቆልዓ ከሎ ባባ ስኢልዋ፣ ባባ ተጋዳላይ ከሎ ስኢልዋ ማለት እዩ። ኣብቲ ገዛስ እንዳመጸ መጺኡ ሕጂስ መረዳእታ። እምበር ሕጂ እታ ናይ 20 ሰነ ብጣዕሚ እታ ዝዓበየት በዓልና ንሳ እያ። 20 ሰነስ ብስነ ስርዓት እያ፣ በቃ 19ን 20ን ዓባይ በዓልና እያ። እቲ ኣፍቃሪና ዝበሃል ከኣ፣ እቲ ንዓና ዝፈቱ ዝበሃል ሽዑ ክመጽእ ይደልዮ፣ ትፈልጢ? ማስ ከምዚ መተዓዛዘቢተይ ከኣ ኮይና። ኣብታ በዓል እቲኣ እንተበኺሩ እቲ ዝመጽእ ዝነበረ ዋላ ዘልመደ፣ ዋይ ንመን ረጊጹ ማለት እዩ ክብል ጀሚረ፣ ምሻሎ ኣብ ስምዒት እውን ትኣቱ። ንባዕሉ እዩ ዝመጽእ ምሽ ሰብ፣ ንነብሱ ከቕስን እዩ ዝበጽሓካ ገለ ምሽ፣ ምብጻሕ ኣይኮነን እዚ። ስለምንታይ ዘይመጸ? እዚኣስ ዓባይ በዓለይ እንድያ ክብል ከኣ ጀሚረ። ዋላ ኣነ ንባዕለይስ ከምዚ ናብ ቆልዓ ይምለስ። ሽዑ እንድሕር ዘይመጺኡ ሰብስ ስለምንታይ? ዋላ እታ ግዜ እንድሕር ደንጉዮም። እንታይ? ዓባይ በዓል እያ። ዝገደፍካ ገዲፍካ ተብዕላ በዓል እያ እዚኣ። ነታ 24 ጉንበት ዘብቅዐት በዓልስ እዚኣ እያ። ንሳ እያ ናብዚ ደረጃ እዚ ዘምጸት። ሕጂ ኩሉ ግዜ ነኺሰ ዝሓዝኩዋ ኣበዓዕላ ንሳ እያ። ብዙሕ ከምዚ ውራያት ብዙሕ ኣይፈቱን እየ፣ ኣይንገብርን ኢና። እተን ፍሉጣት ከም ሰብ ናተን ኣውደ ኣመት ገለ ዘይኮነስ፣ ከምዚ ሆ ገለ ደሓን ኢና ንሕና። ንሳ ግን ይደልያ። ዋላ ነተን ደቀይ ጽቡቕ ስምዒት ስለ ትህበለይ ማለት እዩ። ናይ ኩሉ ህዝቢ ኤርትራ እዩ እቲ ታሪኽ። የሕብነካ እዩ። በቃ፣ እንታይ ልዕሊ እዚ እሞ እንታይ ኢኻ ክትገልጾ? ንኹሉ ብማዕረ ዝብጻሕ ክሳብ ዝኾነሲ፣ ናይ ኩሉ ህዝቢ ኤርትራ ክሳብ ዝኾነ፣ የሕብነካ ጥራሕ እዩ። እንዳሓደርካ፣ እንዳተሳእካ፣ እንዳደቀስካ ዘሐጉሰካ ታሪኽ እዩ። እንቋዕ ካብኦም፣ ማለት እቶም ፋሚሊስ እንቋዕ ኣነስ ናብኦም ኣተኹ እየ ዝብል፣ ዝሕበነሉ ታሪኽ ዘለዎም ፋሚሊ እዮም። ዝሕጎሰሉ እዩ። ከምዚ ዝበልኩኺ ዓብየሉ እየ ኸኣ። ኣደይ ንባዕላ ጎያይት፣ ስምዒታዊት ዝነበረት እያ። ሕጂ ዋላ ኣደይ፣ ዋላ ኣቦኡ እውን ኣብሊጻ ትርእዮ እያ። ምሻሎ ኩሉ ነገር ተስተማቕሮ እያ። እያ ንሳ ንባዕላ ኣብቲ ባሕሪ ስለ ዝነበረት፣ ዋላ ኣቦኡ ዝኾነ ነገርስ ምሻሎ ትርእዮ እያ ንኹሉ ነገር ኣዝቢራ። በቃ መስ እንድዒ ይኸብደካ። እስኪ ፈጠሮ ኣብዛ ክንዕልላ ዝጸናሕና ሕቶ ትምልኣሉ ነገር ክህልወካ ኢለ ሓስብ ኣነ። እወ፣ እታ ብሓንሳብ ነምስየላ ምሸት እያ ሽዑ። መብዛሕትኡ ግዜ ኣነ ቀደም ስታይ፣ ኣብ ደገ ስራሕ እየ ዘምሲ፣ ጽባሓይቲ እውን ንግሆ ተሲአ ኣለኒ ናይ ከምኡታት። ሕጂ እታ 20 ሰነ ንግሆ ተሲአ ምሽ ኸይድ ኣለውና ኸ ማሕበር ኣላትና፣ ማሕበር ካፒቶል ትበሃል ኣላ፣ ብውሕክያ እውን ትፈልጥዋ ትኾኑ። ኣብቲ ቦታ ሲ ልዕሊ 30 ዓመት ገለ ብኡ ሻሂ መስተይና እዩ፣ መዕለሊና እዩ። ሕጂ ዓባይ ማሕበር ኣላትና። ሕጂ ዳርጋ ሓደ ዕድመ ኢና መብዛሕትና። ኣብቶም ውሽጢ ኣብዚ ወራራት ሰለስተ ሰብ እዮም ኢና። ካብቶም ማሕበር ማለት እዩ። ሕጂ ንግሆ ኣነ ስራሕ ምስ ወዳእኩ ኣብ ካፒቶል ተረኺብና ነተን ፋሚሊ ሰለስቲአን ንበጽሐን። ሽዑ ንገዛ እየ ዝኣቱ ኣነ። ድሕሪ ዝክረ ሰማእታት ሽዑ ኣለዉ ንዝመጹ ምሳይ ባህ ትብለኒ፣ ይሕበነላ ኢኻ። ካብኣ ኣይወጽእን እየ ሻ። ኣለዉ ዕርክቶይ ዝመጹ፣ ኣለዉ ገረባብቲ መጹና ምሳና። ኣብኣ ኮፍ ኢልና ቡና ንሰቲ። ዘለካ ቁርስኻ ቁርስካ ትመልስ። ስለዚ ብኸምኡ እያ ትሓልፍ እታ 20 ሰነ ገዛና ማለት እዩ። ኣነ ሓቂ ሓንቲ ኣቐድም ኣቢላ ዝበለቶ ኣሎ ዘረባ። ማለትስ ወዲ ሰራሕ ማዕጾ ሲ ዝወሰዶ ዝበሃል ነገር። ከምቲ ዝበልኮስ ኣነ ናይ 30ን ገለን ዓመት ሰኣላ እየ። ክልቲኡ ስእሊ፣ ቪድዮ ካሜራን ድሩቕ ስእልን ገለ ስእሊ። ኣብ ስእሊ ምዕባይ ገለ ግን ኣይግደስን እየ። ወላ ናተይ ስእሊ ብዙሕስ ኣይግደስን እየ ኣነ። ማለቱ ኣብ ኢደይ ዘሎ ኮይኑ እንታይ ኣለኒ ጸገም። ተገዲሳ ንሳ ናይ ኣሕዋተይ ኣርያ ኣዕብያቶ። መጀመርያ ኣዕብያቶ ነይራ። ሕጂ ኸኣ ተመሊሳ ኸኣ ለቀነ ኸኣ ዝበለጸ ገይራ ኣዕብያ ኣምጺኣታ። ስለዚ፣ እቲ ነገር ተረዲእዋ፣ ናብ ደቀይ ተሕልፎ ዘላ፣ ኣቱ ተስርጸለን ኣላ ብኡ፣ ከምቲ ዝበለቶ ማለት እዩ። ኣይኮነን፣ ቀሊል ነገር ኣይኮነን። ምኽንያቱ እዚ፣ ዓዲ ዝኽሕድ በዝሓካ እዩ። ኣይኮነን? ኣብ ገዛ ግን መሰረታዊ ገዛ እንድሕር ኣለካ ኮንካ ግን፣ እዝን እዝን ኢና እንድሕር ትብሎ ኮንካ፣ ቆልዓ ግን ናብ ዝኸዶ የብሉን። እቲ ሃገራውነት ኣሎ፣ ብክንደይ ክስታይ ከም ዝመጽእ ክፍለጥ ኣለዎ። ኣይኮነን? ብክንደይ ጸገምን፣ ብክንደይ ሽግርን፣ ብክንደይ መስዋእትን ዝመጽእ። ቀሊል ኣይኮነን። ኣብቶም ቁሩብ ውሕድና ህዝብናስ 60,000ን ሱሳ ገለን ተሰዊኦም ክብሉኻ ከሎ እዚ ከቢድ እዩ። ክንደይ ኢና ኸ? ካብ ሓደ ገዛ እኮ ሓደ ሰብ ተተኪፉ ኣሎ ማለት እዩ። ኣይኮነን? ስለዚ እዚ እንታይ እዩ? ከተስርጾ ኣለካ። ብኸመይ ተስርጾ? ንኸም ዝብላ ዘላ። ኣይኮነን? እዚኦም እንታይ እዮም እንዳበልካ ክትከይድ ኣለካ። ተጠቂዑ እንዳረኣኻ ክእልፊ ስእልስ ካልእ ዘረባ ክዛረብ ጽቡቕ ኣይኮነን። ምኽንያቱ እታ ካብታ ገዛ ጎስጓስ ክትጅመርካ ክትክእል ኣለዋ ማለት እዩ። ስለዚ ዝለዓለ ብልጫ ኣለዋ ንመሪሕ፣ ተገዲሳ ዓበይቲ ስእሊ ክትገብሮ፣ ኣነ ዘይገበርኩ ክገብሮ ነይርና ኣነ፣ ምኽንያቱ ኣነ ሰኣላ እየ፣ ንዝኾነ እንዳ ሰኣልቲ ከማ ግበሮ እንተኢሎም ክገብርዎ ይኽእሉ እዮም። ጸገም ኣይኮነን ንዓይ። ከይዳ ግን ባዕላ ገይራቶ መጺኣቶ። ስለዚ ዘለዋ ክብረት ኣብ ኣሕዋተይን ኣባይን እዩ ዘርእየኒ። በዚ ኣጋጣሚ ቴንክ ዩ ይብላ። ገንዘብካ ገለ ጥሜት ዘይበሃል ኮይኑ። ኣዝዮም ደስ ዝብሉኻ ሰብ ሓዳር እዮም። ፍቕሮም ልዕሊ ኩሉ ኸዓ እንዳበርበርካዮም ምስ ከድካ ዛንትኦም ከዓ ኣዝዩ ደስ ዝብል እዩ። ልዕሊ ኩሉ ነታ ክብርቲ ዕለት ነታ 20 ሰነ ድሮኣን ማለት እዩ ነቶም ጀጋኑ ስውኣትና ኣለናልኩም ኣብ ኣሰርኩም ኣለና እንዳበልና ምብፃዕና ኣትወላ ዕለት ኣጥቢቕኩም ምሓዝኩም ልዕሊ ኩሉ ከዓ ንደቅኹም እትገብርዎ ነቶም ወረስቲ ሃገር ዝኾኑ ንኣሽቱ ቆልዑት ናብኦም ኢኻ ኣውራ ልዕሊ ኩሉ ከተስርፆ ዘለካ። ምኽንያቱ ንሳቶም እዮም ናብ ፀጋም መንገዲ ንኸይከዱኻ ኣትሪርካ ክትሕዞም ዘለካ ኣብዚ ግዜ እዚ እሞ ኣብ ልዕሊኦም ትገብርዎም ዘለኹም እቲ ወፍሪ እውን ኣዝዩ ደስ ዝብል እዩ። ፍትዋት ተኸታተልቲ ህድሞና ነባሪት እውን በዚ ኣጋጣሚ እዚ ነዞም ክቡራት ሰብ ሓዳር ነቕርበልኩም ዘለና መደብ ደስ ኢልኩም ትከታተሉ ክትህልዉ ተስፋ ይገብር። ፅቡቅ። ልዕሊ እቲ ክንሰምዖ ኢልና ዝበሃግናዮ ፍቕሮምን ሓዳሮምን ልዕሊ እዩ ዝብርኽ ዛንታ፣ ዛንታ ሓበን፣ ዛንታ ጅግና ዝኾነ ስድራ ቤት እውን ፀኒሕዎም እዩ እሞ ብኩሉ ነገር ኣርኣያ ኢኹም። ከምቲ ንኻልእ ሰብ ኣርኣያ ዝኾንኩም እሞ ንውላድኩም ንደቅኹም እውን ከምኡ ምዃንኩም ኣዝና ኢና ንሕጎስ። ልዕሊ ዝኾነ ድማ ዓንተወይ ብዛዕባ ሲየና ኢላ ኣዕሊላቶ ነይራ፣ ኣዕሊላትና ነይራ። ንሲየና፣ ሲየና ጓለይ ከዓ እስኺ ሃፍታም ኢኺ። ልዕሊ ዝኾነ ነገር ሓወቦታትኪ ከምቶም ካብ መገሻ ዝመፅዎም ቆልዑ ዘይኮንኪ ትቕበሊ፣ ኣብ ውሽጥኺ ኣብ ገዛኺ ሓቒፍክዮም ኢኺ ትነብሪ እሞ ንስኺ ኢኺ ማሚቕ ክትነብሪ፣ ሓወቦታትኪ ድማ ኣብ ሕቑፍኺ እዮም ዘለዉ። ሲየና ጓለይ ንስኺ ጥራይ ብትምህርቲ ምስ ኣሕዋትኪ ኮንኪ ነቦኺ ነዴኺ ልዕሊ ዝኾነ ነገር ድማ ንሃገርክን ንህዝብኽን ፃማ ትኸፍሊ ንፍዕቲ ጅግና ውላድ ክትኮንልና ኢና ንደሊ። ደጊምና ይቐኒልና ክንብለኩም ኢና ንደሊ ከዓ። ክራኪተይ። ንሕና እውን ይቐኒልና። እንደገና ደጊምና ህድሞና ነባሪት ዘለኣለም ንበሩ ንብለኩም ይቐኒልና። ክብረት ይሃበልና። ዝኸበርኩም ተኸታተልትና፣ ዕላልና ገና ቀጻሊ እዩ ዘሎ። ንስኻትኩም ደስ ኢልኩም ትከታተሉ ክትህልዉ ሰብ ሙሉእ ተስፋ ኢና። ዕላልና ከም እትርእይዎ ዘለኹም ወሓዚ ዕላሎም ድማ ጥዑምን ምቁርን ረዚንን እዩ ዘሎ እሞ ክሳብ ፍጻሜ መደብና ምሳና ክትጸንሑ ንዕድም። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዛምንባሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ፍትዋት ተኸታተልቲ ህድሞና ነባሪት፣ ድሕሪ እዛ ናይ ዕረፍቲ ግዜ ተመሊስናኩም ኣለና። ከመይ ጸኒሕኩም መሪሒ? ጽቡቅ። ጽቡቅ ሰላም። ሕራይ ፍቕርኹም፣ እቲ ምትሕልላይኩም ኩሉ ክትገልጹልና ጸኒሕኩም ኢኹም። ኣብ ተግባር እውን ኩሉ ርኢናዮ ኢና። ግሉጽነት ኣብ ሓዳር ከመይ እዩ ትብሉ? ፈጠሮ ናብ ሓዋላ ከነብላ ዝሓቶ። ካባይ ተሓቦ ጉዳይ ነገር የለን ኩሉ። ወላ ምሽ ሕጂ ስራሕ ጀሚራ ተዋስኦ ገለ ተኸፊላተን ዝመጸት ከምዚኣ ገይራ ሒዛተን ትመጽእ። ዋዳ ካባኹም ተዓዊታ መጽያ መስለኒ። ምጻ ቢላ ከምዚኣ ብጥራይ ኢና መጽያተን። ሕጂ ሰብኣይ ከም ዘካይዶ እሱ ፍሉጥ እዩ። ኣነ እውን ዝኾነ እንድሕር ሰሪሐ ዲ ዋላ ዝኾነ ዓርከይ ዲ ወላ ኣሕዋተይ እንድሕር ሰይዶም ክንዚኣ ሰይዶም ኣለዉ ኢለ ዘፍልጥ ኣብ ስለክ ሰሊ ኢለ እያ ዝኸይድ። ስለዚ ዝተሓብኦ ጉዳይ የብላን ካባይ፣ ኣነ ከዓ ዝሓብኦ ጉዳይ የብለይን። ግልፂ እዩ ማለት ኩሉ ነገር። ስለዚ እዛ ስዋይ ከዓ ዝምቅር ኣቱ ሕብብ እንድሕር ኣሎ ኮይኑ ካባይ ተሓብኦ እንድሕር ኣለዋ ኮይኑ ሽግር ክመፅእ ካብ ኣይሓብእን ኣነ ኣብዚኣ ኣለዋኺ ካብዚኣ ተጠቀሚ ኢለ ኺድ። መዓስ ወዲእክዮ እውን ኣይብላኒ። ንስኻ ከማን እያ ትመፅእ ኣረክብ ተብለኒ ንዓይ ባዕለይ ኮፍ የብለን ሽዑ። ካብ ኣድላይና ንጠቅምና ንኸይድ ማለት እዩ። ግሉፃት ኢና ማለት እዩ ብሓደርና። ኣይሸፍንፍን የለን ገለ የለን። ወሲኽላ ወይ ከዓ ኣጉዲልላ ከይከውን እስከ ፈጠሮ ብናትኪ ቃላት ከ? ደሓን እዩ። ኣይወሰኸላ ኣይጉደለላ እሳ እያ ማለት ሲ ኣብቲ ሓዳር ግሉፅነት እንድሕር ኣሎ ኩሉ ግዜ እንዳመቀረን እንዳጠዓመን እዩ ዝኸይድ። ንስኻ ከዓ ናፃ ኢኻ ካብ ኩሉ ነገራት። ግሉፅ እንተኾይንካ ሲ ተሓብኦ ነገር እንድሕር ዘየለ ሲ ኩሉ ግዜ ቁኑዕ ኢኻ። መንገድኻ ከዓ ብኡ መንገዲ እዩ ዝቐንዕ። ሓሳባትካ እንድሕር ጠዋይ ኮይኑ ግን ጠዋይ እዩ ኩሉ ነገር። ዝኸድክዮ መንገዲ ኣይቀንዓክን እዩ። ኪዲ ዝኾነ ነገር ፈትኒ ኣይቀንዓክን እዩ። በርከ ካብ ኪዳንኪ ዝበለስ እንታይ እሞ ስለ ዘሎ ኢኻ ክትጠዋወ? እታ ቀንዲ ነጥቢ ክሕዛ ዘለዎ ሰብ እታ ኪዳን ምኽባር እንድሕር ኣላ ኩሉ ግሉፅ እዩ፣ ኩሉ መንገድኻ ከዓ ቁኑዕ እዩ። ኣምላኽ እውን ብኡ እዩ ዝኸይድ። ብልብኻ እዩ ዝኸደካ። ጠዋይ እንድሕር ኮንካ ኩሉ ግዜ መገዲ ሰይጣን ኢኻ ትኽተል ዘለኻ ንስኻ። የለኻን ማለት እዩ። ሕጂ ኩሉ ነገር ከምቲ ዝበሎ ማለት ዝተሓባባእ ነገር የለን። ኣነስ ኣብ ስራሕ ሲ ኣብ እዚ ናይ ዩቲዩብ ይኹን ናይ ገለ ይኹን ባዕለየ ዝወዓዓሎ ስራሐይ። ሕጂ ንኣብነት ምሳይ መፂኡ ዝፍርሞ የብሉ ገለ የብሉ፣ ግን ከምቲ ዝበለኪ ብኡ ከዓ መፅየ ከምኡ እየ ጀሚረ እቲ ሓዳር። በቃ ከምዚ ብግሉፅነት እዩ ተጀሚሩ እቲ ሓዳር፣ ብኡ እዩ ከዓ ዝቕፅል፣ ዝቕየር ነገር የለን። ኣብዚኣስ እንድሕር ዝኾነት ነገር ኣላ ከምዚ ምሳይ ኮፍ ኢሉ ከም ዘሎ ኮይኑ እዩ ዝስማዓኒ። ከይደስ ኩላ እታ ዝነበረት ኩላ እያ ዘዕልሎ። መሓዛ እዩ እቲ ብልጫ እንታይ እዩ ወሪድኒ። እሱ ደሓን ደሓር ክንመፀ እንዲና። ራሄል ከላ ዶ ክሕባእ፣ ራሄል ትፈልጦ ስለ ዘሎሲ ዝሕባእ ነገር የለን እንዲ። ግን እንሻሎ የመቅሮ ነቲ ህይወትካ ሓደ። ካልኣይ ነገር ንባዕልኻ ከዓ ቁሱን ኮይንካ ትነብር። ክሳብ ዝሓባእካዮ ዘየለሲ ንባዕልኻ ናፅነትካ ዝኣወጅካ ሰብ ኢኻ ማለት እዩ። ሙሉእ ኢኻ ዘለኻ ርእስኻ። ተሓባብኦ ነገር ክሳብ ዘየለ ክስታይ እኳ እያ ነይራ እታ ክስታይ ስራሕሲ ክንድዚ ጌርና ውዕል ይብሎ። ሕጂ ትዕልል ኢኻ ምሽ? ሕጂ ገሊአን ዋ ኖ ኖ እዚአን እኳ ኣይንገራን እየን ንሰብኣይካ ኩለን ገለ ክብላ ምሽ ይሰምዕ። ኣነ ሕጂ ይድንፅወኒ እዩ። ከመይ ማለት እዩ? እንድሕር ክትተሓባባእ ኮይንካስ ናበይ ኢኻ ኸ? እታ መውፅኢት ዕላማኻ እታ ገዛ። ኣነ እዛ ዕላማይ እንድዒ ናይ ካልእ ሰብ እታ እሳ ጉዳየይ። እንድሕር ገለ ነገር ሒዘ መፅአስ ገለ ለውጢ ከዓ ክገብር ኣለኒ ወይ ዝጎደለኒ ነገር ክስታይ ክስታይ ኣለዋ። ዋ ፅባሕ ክስታይ ከምፅኤ ናይታ ክስታይ ስራሕ ከምዚኣ ቅርሺ ኣየትርፍን እየ። የላን ሓንቲ ናቕፋ የላን ኣብቲ ቦርሳይ። ብሙሉአን የቐምጠን ከም ዝብለን ዘሎ ትውዳእ ኸ እታ ጉዳይ እታ ንዓይ ተገድሰኒ ነገር ይሽፍና ማለት እዩ። እታ ዝኽእላ ኣነ እሱ ኸ ዝኾነ ነገር ክሰርሕ ቀኒ ክስታይ ክስታይ ተባሂልናስ ብክስታይ ተረዳዲእና ዝሓብኦ ነገር የለን። ኣይትርፈላኒ እታ ውዕል ኣይትርፈላኒ ዋላ እሱ። ሕጂ ካብ መሰረቱ ዝጀመረት እንድያ። ከምቲ ዝበልኩ ከዓ ኩሉ ግዜ ጠዋይ ዘይምዃን ቁኑዕ እንድሕር ኮንካ መገድኻ ከዓ ቁኑዕ እዩ። ኩሉ ግዜ ሰናይ ጥራሕ ርእስኻሲ ሰናይ ዝመልአ ጥራሕ ክኸውን ክኽእል ኣለዎ። እቲ መገድኻ ከምኡ ክኾነልካ እየ ዝብለን ኣነ ነዘን ኩለን ንኣሽቱ ኣሕዋተይ። ብሕልፊ እዘን ሕጂ ናብ ሓዳር ዝኣተዋ ዘለዋ እታ ዝዓበየት ኣብ ሓዳር ቀጻልነት ትፈጥር ግሉጽነት ጥራሓ። ንስኻ ንስኻ ኮይንካ ምንባር ዘይንስኻስ ዘይምዃን ማሲ ሓሶት ካልእ ነገራት እንድሕር ኣሎ ኣብ ሓዳር የለን ሓዳር ኣይኮነን ማለት እዩ። ተዋስኦ እዩ እሱ እውን ማለት እዩ። ከምዚ በቃ እስኻስ እስኻ ኣይኮንካን ዘለኻ ማለት እዩ። እዚኣ ተጠንቀቓላ እየ ዝብል ነዘን ንኣሽቱ የሕዋተይ ዋላ ደቀይ ዶ ክብለን እተን ድሕሪት ከዓ ዝመፃ ኩሉ እተን ኣብ ሓዳር ዝኣተዋ ዋላ ኣለዋ ዓበይቲ። ወላ ንዓኹም ወላ ንዓኻትኩም። ትምህርቲ ኢና ንቐስም ዘለና። ወላ ንዓኻትክን ከ ንስኹን እውን ንኣሽቱ ኢኽን። ሕጂ ብዙሕ ነገር ኣሎ ትወስድ ትመላላእ። ሕጂ ግሉጽነት ኣገዳሲት እያ። ተጠቀማላ። ንራብሓኽን እያ ኣርባሒት እያ ከዓ ከምኡ እየ ዝብል። በቃ እሱ እቲ ህይወት ግሉጽ ምዃን በቃ ንኩሉ ነገርካ። እዋ ማለትሲ ንሪኦ ኣለና እቲ ውፅኢቱ፣ ውፅኢት ግሉፅነት፣ ውፅኢት ፍቕሪ ሲ ትሪኦ ኢኻ እሞ እስኪ ብግብሪ ክነውዕሎ ኢና ኩልና። ኣብ ገለ እዋን ትሪኣ ትዕልል ብሓንሳእ ኮንካ ገለ ምሽ? ሕጂ ምናልባት እዚኣ ንፈጠሮ ንዕሊለ ይፈልጥኒ። መሪሐይ ንዕናይ እስኪ ንዕናይ ራሄለይ በዚ ገለ ንርአ ገለ ኢልካ ትኸይድ እሞ ሽዑ ሕልፍ ክትብል ወይ እዚኣስ ንዓኻ ኢልካ እኮ ኢኻ ኬድካ ዘለኻ ዋላ ዓይንኻ ክትሓፅብ ኬድካ ኣለኻ። ወይ ፅንሒ እስኪ እዚኣስ ንፈጠሮ በላ ዓቅንሉ ዓቂን ክበሉ ውሰድሉ ገለ ይድላ። ሕጅስ ናይ ብሓቂ እያ ፈታዊት ሓዳራ ወላ ኣብ ደገ ክትሪኣ ከለኻ እዚኣ ንፈጠሮ እውን ኮፍ ኢለ ኣዕሊለ ይፈልጥኒ። ብጣዕሚ እያ ፈታዊት ሓዳራ ትዕልል ከላ ካብ መልሓሳ ኣይተውድቖን እያ። ፈጠሮ ኩሉ ግዜ ኣሎ። ብጣዕሚ እዩ ዘሐጉሰካ። ኣርኣያ ትብሎ ኢኻ። መብዛሕትኡ ግዜ ስረ ባዕለይ ይገዝእኒ። ትሓልፍ ኮላ ገዚኣ ትመፅእ። ትዕልለና ኢለን ኣይትበል ኢሉ ክብላ መን ክትኮን ደልያ። ሕጂ ቁፅረይ ስለ ትፈልጦ ኣብ ካይ ዓቀነ ስለ ተምፅእ ኣምፃ ኣቢላ ኮፍ ኣቢላ ፅኒ። ጂንስ መላስፈ ገዚአ ይፈልጥኒ ኣነ ባዕላ ገዚኣ ትምፀሊ። ኣጋጢማትኒ እያ እዛ ኩነታት እዚኣ። ራሄል ባዕላ ተውፃላ ሕጂ። ኢላትኒ እንድያ። እንዳ ቡቲክ እዚ ሰለስተ ግዜ ተመላሊሳ እያ ሓንቲ እንዳ ቡቲክ በብግዜኡ ማለት እዩ። ሕጂ ከምዚ ናይ ስራሕ ምስ ተኸፈልኩስ እታ ሓንቲ መዓልቲ ምስ ራኪ እንድየ ነይረ። ሕጂ ናይ ስራሕ ምስ ተኸፈልኩስ ትኽ ኢለ ከይደ ኣብቲ ናይ ማይ ኣባሻውል ዘሎ እንዳ ቡቲካት ዓበይቲ ነዛ ነብሰይ እየ ዘይኣትወላ። ራክስ መኸዲና ካልእ እንዲ ይቕየር እዩ ሕጂ እቲ ኩነታት። ሕጂ ኣትየ እታ ጓል ሳልሳይ ግዜ ምስ ክርኮታት ንበዓል ቤትኪ ዲኺ ደሊኺ መፂኺ ወላስ ንዓኺ እየ ከርእየኪ ኢላትኒ። ዋ ከመይ ደኣ እያ እዛ ዘረባ ኢላስ ኣነስ ኢላትኒ ንስኸስ ኣይተመርዓኹን ዋላ ሓንቲ ማለት ዓርኪ እውን የብለይን፣ ተደሊኺ እመኒ ተደሊኺ ትእመኒ ኢላትኒ። ክትሽኩር ማለት እታ ቆልዓ እሞ ኸ ኢለ ከምዚ ናትክስ ይደሊ ንሰብኣይካ ገለሲ ግዝኣሉ ትብል ማሕላ ኣላ ድያ ኣፍታ ዝመሓልክያ ኮይና። ኣነ እዎ ምን ኢላ ኣብ ሕጊ ገዛይ ከምኡ እዩ ኢላ። ንሱ ኸ ይገዝኣልኩ ዶ ኢላትኒ። ወይ ይገዝኣለይ ግን የፅብበለይ የግፍሓለይ ገለ ሽግር ናይ ነብሲ ኣለና፣ ኣነ ፍሪ ሳይዝ ኮይነ ሲ ኣይግምግመኒ። ኣብዚ እዛ ጓል በቃ 450 ክትብል ፀኒሓ ሲ መወዳእታ ወይ ክወፅእ እየ ተባልኳስ ኖ ኖ ኣይትውፅኢ፣ 250 ደሓን ውሰድያ። ምስቲ ዘስሓቕ ክንዲ ገለ መለ ተዋጋስ ተደማሚሩስ 450 ዋና መፂኡ። ኣነ ከዓ ዋና ምዃኑ ይፈልጥ ጠጠው ኢለ ሃብያ ገለ ብላ ከዓ እሱ ሃብያ ገለ ብላስ ስምዓ ሓፍተይ ኢልኒ። ንመን እያ እዛ ስረ ኢልኒ። ንበዓል ቤተይ፣ ነዚ ክቡር በዓል ቤተይ ባዕለይ ይኸድኖ ኣነ ኢለ። ዋይ ኣቲ ደው ኢለ ዶ ክፅዋዕታ ናተይ ኣብዚ እንዳ ቡቲክ ከለኩ ኣውሪዳ ዘይትበል። ኣይዚስ መዓት ጆክ ኢለ ለምሳሌ ዋላ ኣብቲ እንዳ ቡቲክ ሲ ይቕፅሎ እቲ ስራሕ። ኣብዚ ኩሉ ግዜ ትሳቐ እንታ ጓል ሃይ ኢላ እንተኸይደ ፍታ ናይ ማይ ባሻውል ፍቲ ሜለ ቡቲክ እታ ዝኣተነ ደሓን ዶ ፅቡቕቲ ተኢለ ነባ ናይ ሰብኡት ፅቡቕ መፂ ኢለ ስዋት ዕላል ባቐ ይሪ ተኸሊሉ እየ ኣረገ። ኣይ ዋላ ፊልም ገለ ክንሪኦ ከለናስ ከምዚኣ ትገብር ንብለኪ ኢላትኒ። ዋ ውርደተኛ ፅቡቕ እንድዩ ሞያሲ። እወ ግን ኣይትርእን ኢኻ ምሻሎ ከምዚ ዘይትርኢ ገለ ኢላትኒ። ዋ ትሪኣ ኣለኽን እንዶ ተጀሚሩ ኣሎ ሕጂ ኣካል ስራሕኺ እዩ ምሽ ገለ ትብለኒ። ሕጂ እዛ ጓል ትሰርሒ ዶ ዘለኺ ትብለ ኮንኩ ናይ ብሓቂ እምበር ይገብር ኣለኹ ከምኡ። ልሙድ ስለ ዘይኮነ ሳሕቲ ስለ ዝኾነ እዩ ሕጂ ሰብ ክኣምኖ ዘፀግሞ ዘሎ። ከምዚ ምሻሎ ኣይ ወፂኡ ባዕሉ ክገዝእ ኣይደልን እዩ። ሳኳታ ሽግረይ ክስተባናዕናይ ተኢልካዮ ተቋፂርናስ ይጠልመኒ። ካብ ቦታ ፕሮቫ ዝገብረሉስ ኣብ ክስታይ ፕሮቫ ክንወርድ እንዲና ክስታይ ኣብታ ታሕቲ ባ ፅንሓኒ ሻሂ ክንሰቲ እየ ዝብሎ። ክገዝኣልካ ገለ የለን እንድዩ። ሻሂ ክንሰቲ ይግጥማ እታ ሻሂ ክንሰቲ ካልእ እታ ጉዳይ ምዃና ፈልጥ እዩ። ክግዛኣለይ እዩ ገለ ኢሉ። ኣመት ክዳውንቲ። ሓቂ ዕድለኛ ኢኻ ፈጠሮ። ብጣዕሚ ኢኻ ዕድለኛ ሓቂ ዘረባ። በሪሐይ እውን ዕድለኛ ኢኺ። ኩሉ ግዜ ገዚእክዮ ገፊሑ ፀቢቡ ትብል ዲኻ ፈጠሮ? ኣይብልን እየ። ኣይብልን እየ። በታ ትፈልጥዮ ሳይዝ እዩ ዘሎ። ሪኢኻ እንዲኺ። BS መፂኽዮ። ታመራርፃ ከዓ። XL ኮንክሉ። ሓቂ ክጋገ። ፅቡቅ ደስ ዘብል ህይወት እዩ። ብጣዕሚ ደስ እዩ ዘብለካ። እስኪ ኣብ ከምዚ ከዓ ሓንቲ ግልፂ ሕቶ ንደልየላ ኣላ። ገለ ኣብ ሓዳርሲ እምኒ ንእምኒ እውን ነንሕድሕዱ ይጋጮ እዩ ትብል እሞ ኣብ ሓዳርስ እስኪ ግጭትኩም ብኸመይ ትፈትሕዎ? ሓደ መዓልቲ ስድራ ይፀዋዓለይ ገለ ኢላትካ ትፈልጥ ዶ ትኸውን መሪሕ? ኣነ ብዙሕ ስታይ ኣይኮንኩን፣ ተዛረባይ ኣይኮንኩን፣ ተቋያቋይ ኣይኮንኩን። ዋላ ደቀይ እውን ብዓይነይ ጥራሕ ስታይ ዝገብር እንጂ ከምዚ ትጋረጮ ኢኻ እንኳን ስሕት ኢልካ ትገብሮ ጉዳይ ኣሎ። ግን ናብ ፋሚሊስ ከዳ እኳ ይተሓድር ገዛ ደቀይን ሰብኣይን እያ ትብል ኣይኮን። ስለዚ ናብ ፋሚሊ ዝኸይድ ግርጭት ኣጓኒፉና ኣይፈልጥን እዩ፣ ከጓንፈና እውን ኣይሓስብን እየ። ድሕሪ ሕጂ እውን ኣይሓስብን እየ ማለት እዩ። ስለዚ ናብ ስድራ ዝኸይድ ምግርጫው የብልናን። ተባኢስና እውን ኣይንፈልጥ ኢና። እንድሕር ገለ ተዃርና ጸኒሕና ሻዕና ንውዳእ ኣይኮነን። ሕጂ ገንሓ ከለኹ ሰማያ ሽዑ ኣንተ ዝገበርካ እዚኣን እዚኣን ተለስ ምዃን ዝመሲልና ትውዳእ ኣብ ከላ ብዙሕ ናብ ካልእ ተባኢስና ኢልና ክስታይ ዝገብር ኣይኮነን። ኣብ ውሽጥኹም ኢኹም ትፈትሕዎ? ኣብ ውሽጥና ትፈትሕ። ጸገማት ዝኾነ ዕብይ ዝበለ ጸገማት ተጋጢሙ ኣጓኒፍና ኣይፈልጥን። መሰረቱ ጠቕላላ ዕብይ ዝበለ ኣጓኒፍኒ ይፈልጥና። ደስ ዝብል። የፍኩሶ፣ ኣነ የፍኩሶ። ተዓብዩ ኣፍኩሶ ብሎ እንታይ ስራሐይ? እንታይ እቲ ጉዳይ? እንታይ እዮም ክመልሱ ሰሚኻ ትብል? ተኣኪቦምስ እንታይ እዮም ከምፁ? ሰብ ከዋስበካ ክእከብ ኣለዎ እምበር ካልእስ እንድዒ ትርጉም ዘለዎ ኮይኑ ይስምዓንን። ሓደ ካልኣይ ነገር ከዓ ሓደ እንታይ ፀገም ኣለኒ፣ ወላ ከምዚ ከረዳእኒ ኢሉ ከምዚ እንድሕር ወላ ንዘራረብ ኣለና ወላ እንድሕር ይቆያቆ ሰሓቕ እዩ ዝመልቆና ኣነ። ንከምዚ ንህኮት ዝዕድም ነገራት ኣይገብርን እየ። ብባህርያተይ እኮ ከምኡ። ከም ሰሓቕ መልቆኒ፣ ጥምተ ቢለ ሰሓቕ መልቆኒ። እሱ ናይ ቁም ነገር ተዛረበ፣ ኣነ ሰሓቕ መልቆኒ እንድሕር ርእየዮ ከምዚ ኢለ። ሕጂ ትውዳእ ኣብቲ ገዛ፣ ምሻለ ሰብ ኢኻ፣ ግድና ኣለዎ ምዝርራብ። ደይዛረብ የለን። ሰብ ክሳብ ዝኾንካ ዝኾነ ነገር ከጋጥም ከዓ ግድን እዩ። ግን ዓቢ ኮይኑ ከምዚ ናብ ወለዲ ገለ እንታይ የለን። ከምዚ ኣጋጢመና ኣይፈልጥን፣ ባዕልና ንፈትሖ። ሓደ ካልኣይ ነገር ረሳዒት እየ ብባህሪ ኣነ። ከምዚ ኣይፈቱን እየ ከዓ፣ ከምዚ ኮሪኻ ምውዓል ገለ ምሽ ዶ ምስ ሰብኣይ ኣብ ገዛይ፣ ምስ ጎረቤት ከማን ኮሪ ኣይውዕልን እየ። ሰንታይ ከምዚ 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 ኢለ ወዲአዮ ኣለኹ። ጽንሕ ኢለ ተረኺበያ ነታ ጎረቤተይ ሰላም እየ ዝብላ። ከምቲ ናይ ቀደም እየ ዝቕጽል፣ ከም ባህሪ ናተይ ጠባይ ማለት። ከምዚ ምስሓቕ እየ በቃ ዝፈቱ። ጭንቀት ኣይፈቱን እየ ብዙሕ። ከምኡ እንድዒ እምበር ከምዛ ክብለኪ ዝጸናሕኩስ ኣደይ ስዑድያስ፣ ካብ ስዑድያ መጺኣ ኣደይሲ፣ እታ ትመጸላ ለይቲ ተተቐቢለያ፣ ተሓዲረ፣ በቃ ነፊዐ ኣለኹ። ገዛይ ክምለስ ኣለኒ። እንታይ ድዩ ተኣሲሩ ብላኒ ሕጂ እዘን ኣሕዋተይ፣ ኣበይ ኢና ክንራኸብ? ኣይትምለስን እያ እኮ እዛ መዓልቲ ገለ መስ፣ እወ ኣይትምለስን እንድያ። ንገዛይ ክትመጽእ ኣለዋ ኣደይ። ብሕልፊ ሕጂ እዚ ገዛ ምስ ኣግፋሕኩ፣ ንገዛይ ኣምጽያ ምስ መጸት፣ ድሕሪ ሰለስተ መዓልቲ ንገዛይ ኣምጽያ። ትመጽእ ዲኺ ኢለን ደው ኢለን ኣለያ። ንኢማ ክወስዳ ክመጽእ እየ ኢለ። ኢማ ምሳይ ቀንያ። ኩሉ ሰብ መመጽእ ስእና። ትኸዲ ዲኺ ምሳይ ኢላትኒ ደሓር። ትፈልጠኒ እያ ጠባይ። ኖ፣ ኖ ኢላ። ደሓን፣ እተን ቆልዑት ክወስደን ኢላ ትወስደን ነተን ቆልዑት ትመልሰን። ሕጂ ደሓን እዩ ምሻሎ፣ ከምዚ ዝጋነን፣ ሰባት ዝእክብ ጎረቤት ከማን ሰሚዖምን ኣይፈልጡን እዮም። ካብ ህውከት ክንገብርስ ክንስዕስዕ ንስማዕ ምስ ደቀይ ማለት እዩ። ድምፅናስ ብኸምኡ ስማዕ፣ በቲ ሙዚቃ ገለ ብኡ ስማዕ፣ መሪሓ ኣላ በሃል ሽዑ። እንደ ተሪፉ እዩ ከዓ ሎሚ ኣሎ ዲታ። ቀደም እዩ ባእ። ሎምስ ተገዲፉ ሰብ ነቒሑ እዩ ሎሚ። ከመይ ሎምስ ዲኩስ የለን እንደ ከዓ። እወ፣ ዲዩ ገለ እኳ የለን እንድዩ፣ ግን ከምዚ ምግርጫው ባእሲ ገለ ግን ትርኢ ኢኻ። ግን ኣብ ከምዚኢታት ሓይሊ ናይታ ጓል ኣንስተይቲ ኮይኑ ከዓ ይስምዓካ። ምኽንያቱ እታ ጓል ኣንስተይቲ ተዋሂብና እዩ፣ ንሕና ባዕልና ሲ ጊፍትድ ኢና። ዝኾነ ነገራት ንኽንፈትሕ፣ ዝኾነ ነገራት እልይ ንኽነብልሲ፣ ንዓና ዓቕሊ፣ ትዕግስቲ ገለስ ብዙሕ ካብቶም ኣወዳት ንላዕልስ ንዓና ተዋሂብና እዩ። እወ። ስለዚ እቲ ዝለዓለ ተራ ኣብታ ጓል ኣንስተይቲ ኮይኑ ይስምዓኒ። ተጋንን የብላን። ማሲ ነገራት እንድሕር ዘየተዓባቢኽዮም ኩሎም ቀለልቲ እኮ እዮም። ከፋትሑኺ ዝኽእሉ ነገራት እኳ ክመፁ ይኽእሉ እዮም። ብሰባት ማስ ክመሃዘልኪ ክእል እኳ እዩ። ናትኪ ተራ እንታይ እዩ? ኣብቲ ናብራኽስ እንታይ እዩ ክስኺ? ዕላማ ናትኪ እንታይ እዩ? ጽቡቕ ነገረይ ነታ ነብሰይ ባዕለይ ዝንእዳ ኩሉ ግዜ ወላ ሓደ ሰብ ዘይህቦ መሓዛይ የብለይን ኣነ። መሓዛይ መተዓቢተይ ኣሰር እየን ከምዛ ዝበልኩኺ ነናብራና ጌርና ፋሕ ኢልና እቲ ግዜ ባዕሉ ፋሕፋሕ ኣቢልና ገለ ሓደ ካልኣይ ነገር ብፍሉይ መሓዛይ ኩስቶ እያ ኢለ ቡን ከማን ኣይሰትን እየ ኣነ ምስ ጓል። መሓዛይ እሱ እዩ። ዝኾነት ነገር ዝተሰምዐት ንዑ እየ ዝነግሮ። ዋላ ኣብ ስራሕ ትሓርቕ ኢኻ። ዝኾነ ዘይተደልየ ነገር የጋጥመካ ገለ መፂኡ ከምዚ ከምዚ እኮ ይፈጥሮ። መፍትሒ የምፃላስ እሞ ከምዚ ዘይትገብሪ ነበርኪ፣ ከምዚ ዘይትብሊ ነበርኪ፣ ብኸምዚ ዘይትኸዲ ስለምንታይ? ሕጂ ዋላ ከም መሓዛይ ገይረስ ናብ ርእሰይ ዘእተኽዎስ ንሱ እዩ። ኣብ ኩሉ ነገርሲ መሓዛይ እዩ፣ ኣደይ እዩ፣ ሰብኣየይ እዩ፣ ብዓቢኡ ገለ ኩሉ ነገራተይ እሱ እዩ፣ ፈታሕየይ ማለት እዩ። ሕጂ እቲ ብልጫ ከምኡ ከዓ ክህልዎ ይኽእል እዩ። እንደገና ከዓኒ ክስታይ እዩ በቃ። ከተካብዶ የብልካን ነገራት። ግድን እዮም ከጋጥሙኺ ሰብ ክሳብ ዝኾንኪ ብምንታይ ትፈትሕዮም እንድሕር ትፈልጢ ኮይንኪ ግን ወላ ናብ ወለድኺ ይኹን ናብ ዓርከ መሓዛኺ ይኹን እንድሕር ዘየውፂኻያ እታ ዘረባ ቀላል እያ። ንስኺ ባዕልኺ ክትፈትሕያ ክትቀልል መዓት እያ። ናብ ሳልሳይ ሰብ እንተኸይዳ ግን ብጣዕሚ እያ ትኸብድ። ተበቲና እያ ትመፅእ ዘላ። ንሱ ብናቱ ርእሲ እዩ ክፈትሓልኪ። ብናቱ ኣተሓሳስባ እዩ ክፈትሓልኪ ነታ ሒዝክያ ዘለኺ ነገርስ ብንእሽተይ ሒዝክያ ፀኒሕክስ ንሱ ተረኮ ከብለኪ ይኽእል እዩ። ናተይ እዩ እስከ ክፈትሓ ክእል እዩ ኢልኪ እንድሕር ኣምፂእኪ ኮፍ ኣቢልክዮ ሲ ንሱ ከበላሽዋ ክእል እዩ። ብዘይ ፍላጥ ወላ ከምዚ ድያ ክትብሊ ትኽእሊ ኢኺ። ሕጂ ኩሉ ግዜ ከም ሰብ ምስ ዝኾነ ሰብ ብዛዕባ ጉዳየይ ኣይዛረብን እየ። ብዛዕባ ሓዳረይ ዝኾነ ይኹን ሰብ ሰብ ኣይኮነን ኣብ ቅድመይ ብዛዕባ እታ ሓዳረይ። እታ ዝተሰምዐት ንዑ እየ ዝነግሮ። ብከምዚኣ ከምዚኣ ክትገብር ነይርካ ስለምንታይ ብከምዚ ንዓይ የሕሚማትኒ ኣላ እዚኣ ከምዚኣ ዝገበርካያ። ከምኡ እየ ዝብሎ ንዑ ኣግሂደ በቃ። ክሓመላ ከ ኣይደልን እየ ውሽጠይ ገይረ እህ ገለ ከ ኣይብልን እየ ከም ሰብ። እሶም ናተይ ኣይኮኑን። ከምዚ ምሻሎ ይነግሮ እሱ ኸዓ ስለምንታይ እያ ኮይና ከይተረፈ ከብርሃለይ ኣለዎ። ስለምንታይ ብምንታይ እያ መዕለቢ ትግበር ኣብ ክልቴና ተወዲኣ። ደቅና ከማን ሰሚዕና ይፈልጣን እየን ድምፅና። ሕጂ እታ ዝዓበየት ምስ ሰባት በቃ ልዕሊ ዓቕምኻ ተዘይኮይኑሲ ኣብ ክልቴኻ እንተገበርካዮ ይበልጽ ኢለ ኣነ ይሓስብ። ክሳብ ክልቴኻ ፍቑራት ዝኾንካ፣ ልብኻ ዝተወሃሃብካስ፣ እንታይ ኣምሲልካ እሞ ብደገ ዝመጸ ሰብ ናብቲ ከመይ ዝበለ ፍቕርኻ ከተእትዎ ኢኻ እሞ፣ እንታይ ኢኸ ዝገብር? እቲ ብጸግዒ በዚ በዚ ዘሎ ሰብ፣ ዋላ ወላዲኻ እውን እኮ ኣብ ሓዳርካ ዋላ ሓደ ጽቡቕካ ጥራሕ እዩ ክርኢ ዘለዎ ወላዲኻ። እቲ ክፉእ እዚ ከሕምሞ እንተዘይኮይኑ፣ ዋላ ሓንቲ ኣይውስኸሉን ነቦኺ፣ ነዴኺ፣ ንሓሙኺ፣ ንሓማትኪ። በቲ ጽቡቕኪ ጥራሕ ተሓጒሶም ክኸዱ ኣለዎም። ኣነ ከምኡ ዝብል መርገጺ ኣለኒ። ብኸምኡ ኸኣ ክሳብ ሕጂ ይኸይድ፣ ዋላ ሓንቲ ክሳብ ሕጂ ኸኣ ከምዚ ዘይተፈትሐ ዘሕመመኒ ዝብሎ ጸገም የለን ክሳብ ሕጂ፣ ኣምላኽ ይመስገን። ነቲ ናይ ብሕጂ ህይወተይ ከኣ ባዕሉ ሒዝዎ ኣሎ። ሓቆም እዮም ክልቲኦም ክብሉና ዝጸንሑ፣ ዓቢ ነገር እዩ። ምስጢርካ፣ ምስጢር ገዛኻ ኩሉ ግዜ ምስጢር ውሻጠኻ እዩ። ኣብ ህድሞ ዓድና እውን ውሻጠ ኩሉ፣ ምስጢር ኩሉ ሰብኣይ ሰበይትን ናብርኦም ዝፈልጡሉ፣ ህይወቶም ዝፈልጡሉ፣ ሰብ እውን ዘይሓልፎ እዩ እሞ፣ ውሻጠኻ ኩሉ ሰብ ዘይክፈልጠልካ ምኽኣሉ ሓደ ዓቢ ጸጋ እዩ። እሱ ኸኣ ከኣሊ እዩ ዝኽእሎ። ኩሉ ሰብ ይኽእሎ ማለት ኣይኮነን። ግን እቲ ዓቢ ትምህርቲ ኸኣ እሱ ክኢልካ ምኻድ ማዕረ ክንደይ ፍረ ጸጋ እውን ትርእየሉ ኢና ንርኢ ዘለና ኣባኹም። ዓቢ ትምህርቲ ኢና ንቐስም ዘለና። የቐንየልና ክንብል ንደሊ ኸኣ። እስከ ኣነ ኸኣ ሕጂ ንፈጠሮ ሓንቲ ሕቶ ክሓቶ። መሪሐይ ከኣ ምሳና ኮንኪ ሓንቲ ሓቂ ክትሰምዒ ማለት እዩ። ፈጠሮ፣ ምስ ኣዕሩኽትኻ ብዛዕባ መሪሕ ከተዕልል ከለኻ እንታይ እንዳበልካ ኢኻ ተዕልል? ብዛዕባ ጽባቐኣ ዲኻ ተዕልል? ውሕልነታ፣ ፍቕራ፣ ተገዳስነታ እንታይ እንዳበልካ ኢኻ ምስ ኣዕሩኽትኻ ትዝክራ? ብዛዕባ ሰበይትኻ ዕለል እንድዩ። ኣነ ብዛዕባ መልክዕ፣ እዚ መልክዕ እዩ ትርኢ ኣለኹም፣ ትግለጽ ኣይኮነን። ግን ዘይትፈልጡ ካልእ ዓዲ ዘሎ ኢኻ ትገልጸሉ። ምስ ኣዕሩኽትኻ ግን ዓርክኻ ዓርክኻ እዩ፣ ፈልጠ እዩ። ሕጂ እንታይ ኣለዋ መስለኪ ኣብ ብልጫ ውሕልና፣ ካብ ብንእሽተ ከምቲ ዝበለቶ ምስ መጸት ሽሮ ናይ ዕዳጋ በሊዕና ኣይንፈልጥ ኢና። ባዕላ ትሰርሐልና። ወላ ስራሓ በርበረኣን ገለመለን ገለን ኩሉ ባዕላ ትገብር። ስለዚ ዝዓበየ ጉዳይ እዩ። ዝዓበየ ነገር ግን እንታይ ኣለዋ? ከምቲ ዓንተበይ ዝበለትኩም ንሳ፣ መሓዙት ኣይበላ የላትክን ሽላከ። ኣነ እንድሕር ዘይመጽኤስ ምስ ደቃ ዳሽንን ቡን ኣፍሊሐ ምስ ደቃ ኣላ። ግን እዚ እየ ዝዕለላ ሕጂ። ምክንያቱ እዚ፣ ጎረቤት ክመጻካ ጽቡቅ እዩ። ኣብ ውሱን እዋን ክመጻካ ጽቡቅ እዩ። መዓልታዊ እንድሕር ናብቲ ናብቲ ትብል ኮንካ ግን ኣዝዩ ከቢድ እዩ። ካልእ ሽግር ክመጻካ እዩ። ስለዚ ደቅኻ ዓርብትኻ እንድሕር ጌርካ ግን መሓዝቷ እየን ደቃ ሕጂ። ምስ ቡን ትሰቲ፣ ምስኦም ኮፍ ኢላ ትጸንሕ። ክወጻ ከላ ተባይ ትሰድን ከደን። ነው ጸንሓና ምስ ካልእ ሰብ ኣይትኸይድና። ስለዚ እዚ እቲ ቀንዲ ብልጫ ማለት እዩ። እቲ ውሕልና ኸኣ ኣብኡ ኣሎ። እንጀራ ዕዳጋ በሊዐ ኣይፈልጥን እየ። እንጀራ ሽሮ ዕዳጋ በሊዐ ኣይፈልጥን እየ። ስለዚ ሙሉእ እዩ እቲ ገዛ ማለት እዩ ብኸምኡ። ስለዚ ከምቲ ንእስነታ ኣይኮነትን ብንእሽታ ኮላ ዝገበረቶ ማለት እዩ። ከምኡ እየ ዘዕለላ ማለት እዩ። ጽቡቕ። ንመርሒ። ጥዑም ዘረባ እዩ። ኣቐልበልክን እየ ሽሮ። ኣጆኽን። ኣጆዋ ሽሮ ኢልና ኣሎ እሞ። ኣቐልበልክን እየ። ደሓን ገዛ መጺና ክንበልዕ ኢና ሓንቲ መዓልቲ። እወ። ገዛ መጺና ኢና ቡን እንዳሰተና ጥዕምቲ ሽሮ ንበልዕ። በቃ ኣጆኽን ርኸባ ኣይትስኣና። ኣለዉ ክልተ ሰብ ዝፈልጦም ነይሮም። ሕጂ እታ ሓንቲ ምስ ሰብኣያ ሽግር ፈጢራ። ሕጂ ሽግርካ ንኽትፈትሕ ኢልካ ንሰብ ትነግሮ ማለት እዩ። ቁሩብ ከተንፍስ ደልዩ ይኸይድ። ሕጂ ሰትዩ እንዳሰተዩ ጂኔም ኣረቂ ዘስትዩ ከለዉ እሱ ኢሉ ይሰቲ። እቲ ዕሊሉ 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 ምስ ወደአ ሕጂ ናሃለካ ቆልዑት ሒዛ ከይዳ ናብ ስድራኣ ኢሉ። እታ መፍትሒ ይደልዩ እሱ። ከም ዝግበር ይቕረታ በል ክብሎ እዩ። ናትካ ኣቑሑት ሒዛ ከይዳ ኢልዎ። ናተይ ከዓ መኾስተር ኣይገደፈተለይን ኢሉ። ኣቑሑት ሒዛ ደቀይ ገዲፋ መኾስተር ሒዛቶም ከይዳ ኢሉ። ስለዚ ሓሚምካ ትኸዶምስ ሞይቶም ዝጸንሑኻ ዓይነት እዩ። ደርእሰልካ እምበር ድፈትሓልካ የለን እሞ። ስለዚ ሚስጥርካ ናይ በይንኻ እንተገበርካ እዩ ይሓይሽ። ባዕልኻ እንተፈታሕካ ሽግርካ ይሓይሽ ማለት እዩ። እሳ ቆልዑታ ሒዛ ከይዳ ንዓ ግን ኣቑሑተይ ሒዛ ከይዳ። መኾስተር ኣይገድፈን። ምስኪናይ እወ እንታይ ደኣ ሽግሩ ክፍታሕ ይሕሾ ካብ ሽግር ሰብ ክፈትሕ። ሕራይ። ዝኸበርኩም ተኸታተልትና ከምዚ ትርእይዎ ዘለኹም ደስ ዝብል ሰሓቕ ዕላል ዝመልኦ ዕላል እዩ ዘለና ምስ ስድራ ቤት ኣይነኣለም በየነ ፈጠሮ፣ ምስ በዓልቲ ቤቱ ስነ ጥበበኛ መሪሕ ገብረሂወት። ንስኻትኩም እውን ክሳብ ፍጻሜ መደብና ምሳና ክትጸንሑ ንዕድም። ዕላልና ዳርጋ ናብ ምዝዛሙ ገጹ እዩ። ገለ ዝተርፋ ሕቶታት እየን ዘለዋና። ንሳተን እውን ሄሉ ሓፍተይ። ፈጠሮ ሓወይ፣ ንዓኻ ሓንቲ ሕቶ ኣላትኒ። ነዚ ኢንተርቪው እዚ ንምክያድ ሰባት ንሓተሉ ኣብ ዝነበርና ግዜ ዓይንኻ ተሃሪምካ ክሳብ ንኽትሕከም ንሃገረ ሱዳን ከም ዝኸድካ ሰሚዕና ነይርና ኢና። ከመይ ነይሩ እቲ ኣጋጣሚ? ኣጋጣሚ ካብ ገዛ ከይደ ንፎርቶ ኢለ ማለት እዩ ስራሐይ። እንጂ ከምዚ ናይ መርዓ ይግበር እዩ ስራሕና፣ ናይ መርዓ ሴረሞኒ ኣብኡ ገብሩ እዮም፣ ናይ ስእሊ ናይ ገለ ናይ ገለ ተባሂሉ። እቲ ኢለ ኣነ ክወፅእ፣ ምክንያቱ ማሕበር ኣላትኒ ኢለስ ክወፅእ። ሕጂ እቲ ዓርከይ እንታይ ይብለኒ? እሞ ኣነ ተሓፂበ ክድውለልካ እሞ ብታሕቲ እንዳ ሚካኤል ኣስፋልት ንራኸብ ገለ ይብለኒ። ሕራይ። ሕጂ ክልቲኦም ተባኢሶም ነይሮም ቅድሚኡ። ክልቲኦም ተባኢሶም ነይሮም፣ ይዓርቆም ነይረ። ስልኪ ሃለውለው ኣይትበል ግን እናበልኩ ይዓርቆም ነይረ። ሕጂ መንጎ ናብ ምርሳን ምስ በጽሐት ብኪያር ኢሉ ትኺል ኣብዚኣ ተዓዲባ። ሕጂ ኣነ ከም ብርቱዕ ኣይመሰለንን። እንዳ ሕክምና ከይደ ብእዋን እዩ ነይሩ። ከምኡ ኢላ ከመጻ ኣይደለኹን ገዛ። ሰዓት 4 ድዩ ገለ ኣቢሉ ማይ ሃሪሙ እምበር ከማን ኣይተሃረምኩን ነይረ። ሽዑ ከይደ ተሰፍየ እዚኣ ቀዳም ተሃረምኩ። ንዒቐያ ሰው ኢለ ተሓኪመ ጥራሕ ሰው ኢለ። ቀዳም ተሓሪመ፣ ሰንበት፣ ሶኒ፣ ሰሉስ፣ ረቡዕ፣ ሓሙስ ክኸይድ ማለት እዩ። ሕጂ ሓሙስ ተኸድኩ ንዶክተር ወሃቢ ድብለሉ፣ ደሓን ኢመርጀንሲ ኣለኹ ምጻእ ንብለኒ ይኸዶ ማለት እዩ። ሪም ምስ ኣበላ ሰንቢዱ። ሌንስ ወዲቑ። እቲ ናይ ውሽጢ ተፈጥሮ ሌንስ ምስ ወዲቑ ንታሕቲ ማለት እዩ። ሌንስ ተነቓኒቑ ኣብዚ ትሕከምኒ ኸይድኒ። እንታይ ደኣ ክገብር የለ። ደሓን ክምልከተካ እዩ፣ ክትሕከም ትኸይድ ኢኻ ኢሉኒ። ሽዑ ንሱዳን ከይደ፣ ኣብ ሱዳን ልክዕ እታ ጸሓፋ፣ እዚ ዶክተር ኣብዚኣ ጸሓፋ፣ ልክዕ ግን ንሱ ኣብኡ ከምኡ ኣይደሊ። ሽዑ ኣብ እንዳ ሕክምና ምስ ከድኩ፣ ኣብኡ ኣሎ ናይ ፖሊስ መዝገብ፣ ትኸስስ ዲኻ ኢሉኒ፣ ኣይከስስን እየ ኢለዮ። ወላ ሓንቲ እንታይ ገብረ እሞ ኸስ ማለት እዚ፣ ብገለ ደንደስ ኣይተራኸብና፣ ብገለ ኣይተራኸብና። ናይ ኣጋጣሚ ጉዳይ ኩሉ ግዜ ኣይከሰስኩን። ኣጋጣሚ ግን ብናይ መንግስቲ ሕክምና ከይደ ኣብ ሱዳን ተሓኪመ ማለት እዩ። ክልተ ግዜ ከይደ ንሱዳን። እታ ቀዳመይቲ እታ ናይ ከይደ፣ ዓይኒ እታ ናይ ዓይኒ ክልተ ግዜ ከይደ ሱዳን። ኣብ ሱዳን ኣብቲ ናይ መንግስቲ ኤርትራ ሕክምና ኣብኡ ተሓኪመ ማለት እዩ። ሕጂ ብጽቡቕ ደረጃ ኣለኹ። ቁሩብ ህስስ ትብለኒ እዚኣ፣ ግን ደሓን እያ። ኣይትፍለጥን እያ፣ ግን ከም ህርም ነበረት ገለ ዝበለት ኣይትፍለጥን እያ። ብዙሕ ኣይትፍለጥን። ኣይትፍለጥን እያ። ንሳ እያ ተሻቒላ። ዳርጋ እቲ ሻቕሎት ናታ ኣብ ነብሳ ርእየ ምስ መጻኹሲ ውድእ ኢሉ ነብሳ ጸኒሕኒ። ንኣሽቱ እየን ነይረን እተን ቆልዑት። ኣቢጋይል ኣዝያ ሕንቅቕቲ እያ ነይራ። ካብ ዝባና ኣይትወርድን እያ። እቲ ናተይ ሽግር ተወሲኽዋ። ኣዝዩ ብጸገም ገዲፍ። ናታ ጥራሕ ሽግር ነይርኒ። ካልእ ኤኒወይ ደሓን እዩ። ተሓኪምና መጺና ማለት እዩ። ምስ ሃረምትኻ ብሰላም? ወላ ሓንቲ፣ ወላ ሓንቲ። ፈልጦ እንዲ፣ ጠባዩ ፈልጦ ገለ መሳርሕተይ እዩ። ድሕሪ 5 ደቂቕ ተጣዒሱ ሽዑ ብቴሌፎን ሙሉእ ለይቲ ክድውል ሓዲሩ ናባይ። ምልዓል ኣብየሱ ኢለኒ። ሓንቲ ገይሩ እዩ። ስለዚ እንታይ ክትገብር ኢኻ እሞ ትካሰስ? እምበር እቲ ዝሃረመ እኳ እዚ ብዘይ ፍርዲ ከእትዎ ይኽእል እዩ። ማለቱስ ኣካል ምጉዳል እዩ ዘሎ። ኣካል ምጉዳል ኮይኑ ካልእ ዓመታት እዩ ዝወስድ። ደቂ ኣለዎ እንታይ ገበረ? ስድራ መጺኦም ኣይከሶን እየ ኢለ። ኣይከሰስኩን። ሕራይ መሪሐይ፣ ንሱ ከም ቀላል ዝረኣያ ናይ ዓይኒ መጉዳእቲ ተሃሪሙ መጺኪ፣ ከመይ ነይሩ ስንባደ? ኩሉ ነገር ከመይ ነይሩ ሽዑ? ከመይ ተቐቢልክዮ? እዋይ፣ ብጣዕሚ እየ ክስታይ ኮይነ። ሽዑ ኩሉ ነገር እየ ተተንኪፈ። ሓደ ናይ ምሸት ከምቲ ዝበለኪ ሓቢኦምለይ እዮም ውዒሎም። ኣነ ካብታ ገዛ ንስራሕ፣ ካብ ስራሕ ንማሕበር ኢሉ እዩ ከይዱ። በቃ ባድልኡ ገይሩ ገለመለ። ሕጂ ሃንደበት ካንቸሎ ተኳሕኲሓስ ክፍት ከብላስ ጋዝ እያ ተወሊዓ ጸብሒ ሰኽቲተ። ኣብ ገዛይ ከኣ ኣጋይሽ ውዒለናኒ። ሽዑ የፋንየ። ደሓር ኳሕኳሕ ኢላስ ክፍት ተበልኮስ ሃዲሙ እዩ ከይዱ። ኣኽሊሉ ዘርእዝጊ መሳርሕቱ ክፍት ምስ ኣበልኳስ ቀልጢፉ ተኣልዩ ካብቲ ማዕጾ። ደሓር ሕጂ እንታይ መሲልኒ? እንታይ ማሕበር እዩ፣ መስተ ድዩ ሰትዩ ዋላ እንታይ እዩስ? ዋ፣ ኣታ እንታይ ደኣ ገለ ኢለ ጥምት ኣብሎ። ደሓር ውርድ ምስ በለ እዚኣ ከምዚ ተሸፊና። ሕጂ ክተዕልለሉ ከማን ቀሊል እምበር፣ ኩሉ ነብሰይ እንዳተረዳእኒ ሽዑ ክስታይ ኮይነ፣ ፈሲሳ ጥራሕ ኢለ። ኣንታ እንታይ ኮንካ ገለ ብሎ፣ ደሓርስ፣ ደሓን፣ ደሓን፣ ዓይነይ ኣይኮነትን። ኣጃንና እዮም የዕብዮማ ኮይኖም እምበር፣ ኣብዚ ንእሽተይ ነገር እያ ደሓን እያ። እሞ እንታይ እዩ እቲ ጸገም? ተሓኪመ እየ፣ ደሓን እያ ኢሉ ሕጂ ዕምጽጽ እብል። ዓቕለይ ጸበኒ ሕጂ ኣነ። ዘይደወልኩሉ መሳርሕቱ የለን። ሽዑ እንተተረቢሽካ ከኣ ወላ ክስታይ ኢኻ ትኸውን። ኣእምሮይ ክስታይ ኮይነ ተተንኪፈ። ደሓር ከምዚ ገይሩስ ናይ ንግሆ ከምዚ ገይሩ ኣልግስ ተበሎስ እቲ ደም ናይዚ እንድዩ ኣትዩ ናብቲ ዓይኒ። ሽዑ ክስታይ ኮይነ። በቃ ሓሚመ እንዳተረዳእኒ። ሰባት ክጽውዕ በጃኻ ኣፍቅደለይ ገለ ብሎ። ኣይከይድን እየ ሕክምና። ከይንበኣስ ኣነ ንስኽን ስቕ ጥራሕ በሊ፣ ድቃስ እያ ትፈትሓ፣ ሪኦምኒ እዮም ከዓ ሕክምና ብለኒ። ተሰፍያ ንህለት ክብዚ ዓይነይ ወላ ሓንቲ ስለ ዘይኮንኩ ከርእየኪ ኢለ እየ ከፊተያ ብለኒ። እንተኾንካ ደይትኸውን ደይትረአ ደላ እታ ዓይንኻ? ደም እንድዩ ሰሪቡ ዘሎ፣ ነድሪ እዩ፣ ገድፈኒ እዩ። ብከምዚኣ ሰለስተ መዓልቲ ንቕጽል። ዋላ ሓደ ሰብ ከይሰማዓኒ። ከምዚ ነጸላ መንደቐይ፣ ከምዚ ዝበልኩኺ ከዓ ደሓን እየ፣ ከምዚ ወጺኻ ካብ ገዛኻ። ዋላ ንሱ ሰንቢድካ ሕጂ ክትዛረበሉ ትኽእል ኢኻ ምሽ? ኣይተዛረብኩን። ኣብታ ነጸላ መንደቐይስ ገዛ ከምዚ ናይ እንዳ ቡን ዓይነት ስራሕ ነይራትና፣ እሶም ሰርሕዋ ነይሮም። እሱ ብዓራት ተደርቢ ከሎስ ንዕኦምስ ከይፈልጡንስ ቅጫ ሰንኪተስ ከየዕልል መጽየስ ኣጋይሽ መጽየና ነዚ ገዛና ዝሪኣ። ሓደሽቲ ገዛና ሽዑ ኢና ኣቲናዮ። ከምኡ ኢለ ነታ ጎረቤተይ፣ ነታ ኣታዊተይ፣ ዋ፣ ደሓን በሊ ሕራይ ኢላትኒ፣ እታ ቅጫ ደርብያ መጽየ። ኣብ ከምዚ ህሞት ከለኹ እየ ሰንኪታ ነታ ቅጫ። ከይመጻኒ ንገዛይ። ደሓር መጽየ ምስ ነወሓኒ እቲ ግዜ ይመጹ እዚኦም ኣዕሩኽቲ ገለ ዋታ ዘይትረድኡኒ። ኣነ ጸገም ረኺበ ገለ እብሎም። እንታይ ኾንኪ? ዋ ደይትወስዱለይ ሕክምና ለሚንኩም። እንታይ ክገብር ኣነ? ኣነስ እንታይ እየ ክገብር ዝኽእል? ቆልዓ ሒዘ፣ ህጻን ቆልዓ ኣብ ዝባነይ፣ ኣብ እግረይ። ናበይ ናበይ ክጎይ ይኽእል? ደይትሕግዙኒ ማኪና ሕዝ ኣቢልኩም መጺኹምስ ኣብታ ሕክምናስ ደይትወስዱለይ፣ ኣብታ እንዳ ዓይኒ፣ ዓይኑ ገለ ኮይኑ ኣሎ። እወ ክረአ ኣለዎ ገለ ኢሎም ሽዑ የእሚኖም መቸም ይወስድዎ። ውስድ ምስ ኣበልዎ ድቅስ ከምዛ ክብለኪ ዝጸንሐ። ሕጂ ዘይርስዓ ኣዚኤን ጎረባብተይ ወላ ሽዑ ንሱዳን ከም ዝተባህለ ወላ ከይነገረኒ። እንታይ ከኣ ተጋጥመኒ ሽዑ ከኣ ዝኸፍአት እንዳ ሻሂ ምሻለፍቲ እንዳ ዓይኒ ኣውስ እዛ ቆልዓስ በዛ ርእሰይ ክትነጥር ትደሊ። ድሕሪ ተሸጊርኪ ምሳኺ እዩ ዝሽገር ውላድኪ። ጡብ ተወተፍኩላ ትኣቢ ገለ እዩ። እዞም እንዳ ዜና ከኣ ብምሉኦም ከኣ ንዓይ ዓይኒ ዓይነይ እንታይ ክትብል እያ? ትጻወሮ ድያ ከኣ ኣሎ። ደሓር እቲ በዓል እንዳ ሻሂስ ዘይትፈጥሮ እያ ይብልዎ። ዋይ ዘይተሓወይ መዓረይ። ደሓን ዶ ሰብኣይ ሓፍተይ ከኣ ኣሎ ብዚ። ነቲ ሰብኣይ ሓፍተይ ከኣ ጽቡቅ ገይረ እዩ ዝፈልጦ እቲ እንዳ ሻሂስ። ደሓን እዩ። እምቧእ። ደሓን እዩ ኣምላኽ ኣቕሊሉ ኣሎ። ጠዋሊ ንሱዳን ኢሎሞ ኣለዉ ጽሒፉሉ ዶክተር ወሃብ ይብሎ። ተሮግ እዛ ልበይ። ኣይነግረክን እየ። ኩሉ ሰብ ኮፍ ኢሉ ከሎ ግድፍ ኣቢለዮም ንገዛይ። ቻው ዋላ ንዑ ዋላ ገለ ከይበልኩዎ፣ ዋይ ንዓይ ደኣ ተሸንኪራትኒ እንድያ። ናተይ ደኣ ደይሓልፍ። ካብኣ ዝበኸኹ ገዛይ ብእግረይ። እዚ ኩሉ ማይ ተመን ኣይርድኣንን እዩ። ጓለይ በዚ ክትነጥር እያ ትደሊ ደላ ብብኽያት። ደሓር በቃ ንበይነይ እንዳተዛረብኩ ገዛይ ብጽሕ ምስ በልኩ፣ እቶም ጎረባብቲ ሽዑ ብገለገለ መቸም ስማዕ ድሕባእ ነገር የለን። ሰሙን እዩ ገይሩ፣ ኩለን ክበልዓኒ ደልያ፣ በጃኽን ግደፋኒ። ኣነ ኣይኮንኩን ደለኹ፣ ሕጂ ከማን ግደፋኒ። ኣነ ወላ ሓንቲ ኣየድልየንን፣ ሕጂ ናብ ኣምላኽ ምቕራብ ጥራሕ እዩ ደድልየኒ። ደይትከኣል እንድያ መጽያትኒ፣ በቃ ኩሉ እንድየ ድኽእል፣ እዚኣ ከቢዳትኒ ኢለየን። ኩሉ ግዜ እንድዝክራ፣ ሱቕ ኢለ ከየጨንቖ ገለ 24 ጉንበት ንግደትና እዩ፣ ሽዓ ሰዶ። እቲ ዶክተር ክመጽእ እየ ንገዛ ብለኒ፣ ቀትሪ ከይደዮስ ስዋ ገለ ከኣ ኣይሕለልን እየ ከኣ። ንግደት ከኣ ኢለ ከኣ ስዋ ከኣ ሰንኪተ ኣሊኸ ስዋይ እየ ዝኸይድ ደለኹ። ኣነስ ክመጽእ እየ ደሓን መሪሕ። ዋላ ስጋ ጉዚ ገለ ተኢሎም እተዊ ወይ በጊዕ ኢና ንገዝእ ገለ ብለኒ። ሓራይ ገለ ኢለ ይመጽእ ይሰዶ ንገዝኡ። ዋላ ሓንቲ ንሱዳን ድዮም ኢሎምኻ? እንታይ ኢኻ ጥራሕ ኣብ ከብደይ ገይራ ሕርር ኢለ ስቕ እብል። ትውዳእ እታ መዓልቲ እንዳመጸት እንዳመጸት ትኸይድ። እዚ ኮለሉ ገለመለ ይኸይድ ወረቓቕቲ ሒዙ እንታይ ኢኻ? እሱ እቲ ኣይበለንን ክትጭነቕ እያ ኢሉ ኣነ ኸ እንታይ ኢኻ ኣይበልኩን። ናይ መወዳእታ ምስ መጸት ዋታ መን እዩ ሃሪምካ? እስኻ ኣይኮንካን ተሃሪምካ ኢለ ሕጂ ሽዑ ኩሎም እዮም ዝዝክርዋ። ኣነ እየ ርእሰይ ተሃሪመ። ደቀይ ከዕብየሉ ዝኽእል ርእሰይ ዝተተንኪፈ ኣለኹ። ሕጅስ ንገሩኒ መን እዩ ሃራሚየ? ኣነ እየ ተሃሪመ ዘለኹ ገለ። እዚኣ ትውዳእ እታ ናይ ሱዳን ይኸይድ። በቃ ህይወት ኣይኮነን። ሓማተይ ከኣ ሽዓ ከኣ ትመውት ሓሚማ እንዳተሓለወት ይኸይድ። ኩሉ ብሓንሳብ እዩ ዝደራረበካ እንድሕር መጺኡ ጸገማት። ኣብዚ ንስኻ ኢኻ በቃ ክስታይ ክትከውን ዘለካ ከኣሊ ኩሉ ነገር ይከኣል እዩ ኣይከኣልን እዩ ከኣ ከቢድ እዩ። ቆልዑት ሒዝካ ኣብ ሃንደበት እዩ ዝመጽእ ዘሎ። ዋላ ንባዕሉ ነተን ቆልዑት የለን ዘይፈልጣ ቆልዑት እየ ሒዘ ኣብታ ሰዓት እቲኣ ሓድሽ እዩ ዝገዛ ከምዛ ክንብለኩም ዝጸናሕና ሽዑ ኢና ኣቲናዮ። ሕጂ እንታይ ክተተኣሳስር? እቲ ሰብ ከኣ እንታይ እዩ ዘጽድፈኪ? ዋ፣ ሓድሽ ገዛ እኮ ንገሌኻ ለካሚኻ፣ ንገሌኻ ገለ፣ ገለ መለ። ከምኡ ይኮነን፣ ሓድሽ ገዛ ንዓይ ርሑሰይ እዩ። ኣጋጣሚታት እዩ። ዋላ ነቲ ሰብሲ ኣይጸዓድን እየ። ስለምንታይ ትርጉም ትህብዎ? እዚ ናይ ቀደም ዝነበረ ኣዘራርባ ተቐይሩ እዩ ገለ። ይመጻ ምሽ እዘን ጎረባብቲ? መሪሕ ኮፍ ኢለ ከምዚኣ ኢለ ይጸንሕ። ሕጂ ከምዚ ምስ በልኩ ኣይርድኣንን እዩ። እቲ ንብዓት ከምዚ ኢሉስ ናብ መሬት እዩ ዝኸይድ። ከምዚ በቃ ኮረር እዩ ዝብል። ኣይርድኣንን እዩ ንዓይ። ሕጂ መጻ ምሽ ካንቸሎ ዋላ ተኸፊቱ ጸንሐኒ መሪሕ። ከምኡ እባ ኣይትግበሪ። ዋይ ፈጠሮ ዘይኮነ ተሃሪሙ። ኣነ እኮ እየ ተሃሪመ። ኣነ ርእሰይ ንደቀይ ከዕብየሉ ዝግብኣንስ ህርም ኣቢሉኒ። እታ መብልዒት እንጀርኡ እኮ እዩ ተንኪፍዎ። እንታይ ማለት እዩ? ዘይትትካእ። ስንኻ ትስበር ትትካእ፣ ኢድካ ትስበር ትትካእ። ዓይንስ እንታይ እያ ትግበር? ኣይኣምንን ነይረ፣ ፈሲሳ ጥራሕ እየ ዝብል ነይረ። ኣብ ከምዚ ህሞት እታ ሓዘን ኣጋጢማትኒ ማለት እዩ። እታ ናይ ሓማተይ ሓዘን፣ ኣደይ ሽዑ ሞይታ ብድሕሪኡ። ንዕኡ ንምንጋር ከኣ ሽዑ ክንደይ ጸበባ ነጊሮሞ ማለት እዩ። ባዕሎም እንዳ ዜና ደዊሎም ከምዚኣ ኮይና ኣላ ንገሩልና ኢሎም ኣርዲኦሞ። ኣነ ኣይነገርኮም ብኣፈይ። ቀቢረ መጽየ ዋላ እንዳደወለስ፣ "ደሓን እያ ኣደይ፣ ደሓን እያ፣ ሎምስ ከኣ ደሓን ውዒላ" ኢለዮ። ንጽባሒቱ ምስ ተረድአ ከኣ ደዊሉ፣ "መሪሕ" ይብለንስ፣ "ኣደይ ደሓን እያ?" ኣየ መሪሕ፣ "እወ ደሓን እያ፣ ተነጊረ እየ ደሓን" ኢሉኒ። "ውይ፣ እንታይ ደኣ ኢልካ?" ኢለዮ። ሕጂ እታ ናይ ዓይኒ እያ ደላ ሽግር፣ ምሽ ኣሎ? "እንታይ ደኣ ኢልካ? ከመይ ደኣ ኣለኻ?" ምኽንያቱ እታ ናይ ኣደይ ሞት ስለ ዘለኽዋ ቀቢጸ እየ ከም ሰበይ። እታ ሓዘንሲ ኣለኽዋ፣ ቀቢረያ ገለ ቀቢጸ እየ። ንሱ ግን በይኑ እዩ ዘሎ። ንስ እንታይ እሞ ክብል፣ ዋላ ሓንቲ ኩሉ ኣጋጣሚታት ዝፈጠሮ እዩ በቃ። በዚኣ እንሻሎ እቲ ሽግር ምስ ሽግር ክደራረብ ከሎ ናትካ ጽንዓት የድሊ። ኣብ ከምዚ ናትካ ኩሉ ነገርካ፣ ርእስኻ በቃ ክተእምኖ ኣለካ። ኣብ ህይወት ከኣ ጸገም ኣሎ፣ ድሕሪ ጸገም ከኣ ራህዋ ኣሎ። ከይተጸገመ ዝረሃወ ሰብ የለን። ኣነ ኣይፈልጥን እየ። ኩሉ ሰብ ከዕልለኪ ከሎስ እዞም ፍሉጣት ሃፍታማት ወላ ዝኾኑስ ካልእ የሕሊፎም እዮም ዝመጹ። ፉል ሽቅጥ ነይረ፣ ኣደይ ከምዚ ትገብር ነይራ፣ ኣደይ ከምዚ ገይራ ኣዕብያትና ይብሉኺ። ስለምንታይ? ናይ ህይወት ምዕራፋት ስለ ዝኾነ። ሕጂ ሓንቲ ካብኡ በቃ ንሳ እዚኣ መሰናኽል እዚኣ ኣጋጢማትኒ፣ ኣምላኽ ይመስገን። ሞት ነይሩ፣ ኣብቲ ሰዓት እቲ ሃንደበት ሞት፣ ፓራላይዝ ምዃን ነይሩ፣ ብዙሕ ነገራት ነይሩ። ነዚኦም ነገራት እዚኦም ክዝክር ከለኹ፣ ዋላ እቲ ሽዑ ዝጓሃኹ ከማን ይቕረ በለለይ እየ ዝብል ኩሉ ግዜ። ዝኾነት ነገር፣ ዝኾነ ክጽሊ ከለኹ ይቕረ በለለይ፣ ከም ሰብ ዝተጋግየ ክኸውን ይኽእል እየ። ምኽንያቱ ብዓቢኡስ ሃልዩ ኣቦ ደቁ ኮይኑ ጠጠው ኢሉ፣ ጥዕንኡ ኣውሒሱ፣ ካብዚ ኩሉ ነገራት ወጺኡ፣ እንቋዕ ከኣ እባ ናብ ክስን ናብ ገለንስ ኣይጎየየ። እንታይ ፋይዳ እዩ ዘለዎ? ስለምንታይ ብዕርቂ ዘይድቅስ ነገራት? ንሱ ሳላ ብሩኽ መንግስትና ተሓኪሙ ኣብታ ጽብቕቲ ደረጃ በጺሑ ኣሎ። እቲ ቆልዓ እውን ክሃርም ኢሉ ኣይመጸን። ሕጂ ኩሉ ነገር ፈተነ ዘይብሉ ህይወት የለን። እታ ፈተነ ከም ሰበይ ማለት እዚኣ ኣጋጢማት፣ እንታ ዝዓበየት ፈተነ ዝብላ ኣብ ህይወት ካልእ ዋላ ሓንቲ ሸጊርኒ ይፈልጥን እዩ። ናይ ጥዕንኡ ግን ብጣዕሚ ተሸጊረ ነይረ። ከምዚኣ ኢሉ ጠጠው ኢሉ ሕጂ ዋላ ክሪኦ ከለኹ ይምለስ ናብ ነብሰይ ምሽ፣ እዚ ከማን ሓሊፉ፣ እዚ ዘይብለይ፣ እዚ ዘይብለይ፣ እዚ ዘይገበርኩ ገለመለ። ጥዕና እንተሎ ኩሉ ነገር እዩ ዝግበር። ክህሉ ጥራሕ እዩ ዘለዎ እቲ ጥዕና ብዓቢኡ። እንድሕር ጥዕና ኣሎ፣ እንድሕር ዘይምኹላፍ ኣሎ፣ ኣብ መገድኻስ እንታይ እሞ እንተሰሪሕኻሲ እንታይ ኢኻ እሞ ዘይትገብር? ንኽትሰርሕ ግን ጥዕና ተድሊ። ንኽትሰርሕ ምህላው ተድሊ። ኣስፊሕኻ ንኽትሪኣ። እታ ጸበባ ከኣ ዘይትሓልፍ ጸበባ የላን፣ ሓሊፋስ ንዛረበላ ከማን ኣለና። ከምቲ ግዜ እቲ ዘጋጠመኒ ከምዚ ኮይነ፣ ከምዚ ኮይነ ኢለ ምስ ዝኾነ ዓርኩ ሽግረይ ኣይተዛረብኩን፣ ሽግረይ ኣብ ውሽጠይ ገይረ፣ ገዛይ ኣውሒሰ፣ ንደገ ኣይወጻኹን። ከምዚኣ እንዲ ኮይኑ ፈጠሮስ ከምዚኣ ከለኹ፣ ከምዚኣ ኮይኑ ከይበልኩ። ንሱ ተገልቢጡ ብኡ እንዳደወለ፣ "ኪድዋ ንመሪሕ፣ ከምዚ ሃብዋ፣ ከምዚ ግበሩላ" ይመጹ። "ፈጠሮ ደዊሉለይ" ይብለኒ ሓደ ምንጽእ ኢሉ። ኖ፣ ኖ፣ ገዲፍልና እንዲ ከይዱ። ወሃንደበት እንዲ ተሃሪሙ፣ ገዲፍልኪ ከይድ ንመገሻ ዲ ከይዱ። ከምዚኣ እንዳመጸትኪ፣ ኖ፣ ኖ፣ ኣነ ገዛይ ሙሉእ ኣዲኡ ንባዕላ ኣብ ጸገም ስለ ዝነበረት፣ ኣደይ ንባዕላ ዝኾነ ነገር ሕማቕ ኣሎ ጽቡቕ ኣሎ ኢሉ ስለ ዝሓሰበ፣ ምስ ኣስቤዛና ኢና ጸኒሕና። ዋላ እቲ ሓደጋ ሃንደበት ተመጸናሲ፣ ኣደይ ግን ትሕሎ ስለ ዝነበረት ኣብታ ሰዓት እቲኣ ገለ ይብሎም። ሕጂ ብምሎም፣ "ከም ሰብ ትሽገሪ ዶ?" ዝበለኒ ነይሩ ሓደ ዓርኩ። "ከም ሰብ ትሽገሪ ትጭነቑ ዶ?" ኢሉኒ። "እወ፣ ግን ሓንቲ ተጨነቕኒ ጥዕና ሰብኣየይ ጥራሕ እያ። ስእነት ገለመለ ዝገብረካ እኮ የብሉን" ኢለዮ። ጥዕንኡ ግን ብጣዕሚ እያ ክትትንክፈኒ ኢለ። ኣነ ልዕሊኡ ኣነ ተሃሪመ ኣለኹ። ሕጂ እዚኣ እየ ዝጽሊ እምበር ዘይስገር ነገር የለን። ክሳብ ሕጂ የዕልሉላ፣ ሕጂ እዞም ኣዕሩኽቱ ዘይስገር ነገር የለን ኢልኪ ሰጊርክያ ይብሉኒ። ስዋ ዋላ ሓንቲ ኣይኮነን፣ እንድሕር ሰጊርካዮስ ዋላ ሓንቲ እዩ ዘይኮነ፣ ዕላል ተቐይሩ ድሮ። ንሱ ናብ ንቡር ህይወቱ፣ ናብ ስርሑ ተመሊሱ፣ እንድሕር ብጥዕና ብሰላም ኣትዩ ወፂኡ ሰሪሑ ደቁ ዝናብየላ ህሞት በፂሑ ሲ ካብዚ ንላዕሊስ ከመይ እሞ ከመስግኖ ኣነ ንኣምላኽ? እቲ ኣነ ዝረኸብኮስ ወላ ሓንቲ ናተይ ጸጋስ በቃ እንድዒ ኣሎ ኢለ ከማን ኣይሓስብን። ከምዚ ናተይ ኩሉ ግዜስ ኣብ ጎነይ እዩ ኣምላኽ። በቃ ኣብቲ ዝኸዶ መንገደይ ኩሉ ግዜ ጽቡቕ እየ ዝረክብ። ዋላ እቲ ዓቢ ፈተነ እውን ሰጊረ እዮ። በቃ ንኣምላኽስ እንድዒ ምስጋና ይኹኖ። እዚኣ ምርካበይ ኣነ እዚኣ ጸጋ እዚኣ ሕማቕ ናይ ሰባት ክትሓስብ የብልካን፣ ሕማቕ ከይትረክብ ትበሃል ዘረባ እንዳሰማዕኹ እየ ዓብየ። ሕማቕ ሓሲቡ ይፈልጥን እዩ። ፈጠሮ ዘየሕለፋ ጥምቀት፣ ፈጠሮ ዘየሕለፋ መርዓ ብምሉኦም ዓበይቶም ንኣሽቶም ዋላ ኣርቲስት በሊ ዋላ ኣብ ዜና በሊ ዋላ ገለ ብምሉኦም ናይ ፈጠሮ ኢድ ዘይሓለፋ የላን። እሱ ኸዓ ንዓይ ሓጊዝኒ ምሻሎ ጠቒሙኒ፣ ንመንገደይሲ ንዓይ ሓጊዝኒ ጠቒሙኒ። ግርህነቱ እዩ ብምሉእ ነገር ኮይኑሉ። ካልእ ዋላ ሓንቲ ኣምላኽ ልቢ እዩ ዝርኢ። ንስኻ ንጹህ እሞ ኹን ዋላ ሓንቲ መገድኻ ኸዓ ኩሉ ግዜ ከምኡ እዩ። ሕጂ በቃ እንድዒ ንኣምላኽ እየ ዘመስግኖ። ተሰጊሩ ብኩሉ ነገርስ ብጽቡቕ ተወዲኡስ ንህለ ዋላ ሓንቲ ከምዛ ክብላ ዝጸንሐስ ኣይትርድኦን ከማን ማህረምቲ ከም ዘሎ። ኣነ ተገልቢጠ ድሕር ከምዚ ብጽዑቕ ስራሕ ቀኒስ ትሕመካ ዶ ትስምዓካ ዶ ወይ ከምዚ ዋላ ክስዕል ጸኒሑ ድሕር ንሳ ጥራሕ ቀይሓ ይሓስብ ውሽጠይ እንታይ ትስምዓካ ትኾን እንግዲህ ዋላ ሓንቲ እታ ዘይተሃረመት ትገድድ ብለኒ ፈሊጡ ይስገር እዩ። ክሰግሮ እየ እንተልካ ዘይስገር ነገር የለን። ተሰጊሩስ ተረሲዑ ከማን ዳርጋ ሎሚ። ከም ዕላል ኮይኑ። በቃ ኩሉ ናይ ኣምላኽ ነገር ጥዑም እዩ። ጥዑም እዩ ኩሉ ነገር። ብሓቂ እንኳዕ ከዓ እግዚኣብሔር ሙሉእ ምሕረት ገበረልካ። ናይ ሃንደበት ሓደጋ እኳ ተኾነ ብዙሕ ነገር ከጋጥም ይኽእል ነይሩ እዩ። ምስቲ ቀልጢፍካ ኢመርጀንሲ ዘይከድካዮ ዘይተሓከምካዮ እውን እንኳዕ ሙሉእ ምሕረት ገበረልካ። ራሄለይ ሕቶት ሕቶታትና ዳርጋ ወዲእና ኢና። ወዲእና ኢና። ብዓቢኡ እቲ ዘምሰናዮ ምዉቕ ዕላል እዩ ባህታ ዝፈጥረልካ። ምሳኹም ውዒልና ክንሓድር እውን ደስ ምበለና ነይሩ። ግን እቲ ገደብ ግዜና እውን ኣኺሉ እዩ። ሕቶታትና እውን ዳርጋ ወዲእና ኢና። ናይ ብሓቂ መምሃራን ኢኹም። መምሃራን ህይወት ኢኹም። መምሃራን ናብራ፣ መምሃራን ፍቕሪ፣ መምሃራን ኩሉ ጽቡቕ ነገራት። ውላድኩም ኣብ ውላድኩም ድማ እቲ ዝዓበየ ጻማ ክትርእይዎ ኢና ንሕና ንምነየልኩም ብስም ህድሞና ነባሪት። መቸም ሄሉ ሓፍተይ ዝተረፈ ነገር እንተዘየሎ መደብና ክንዓጹ ጽቡቕ። ኣዝዩ ጥዑም ዝኾነ ግዜ ኢና የሕሊፍና። ኣብቲ ደረጅኡ ኩሉ ዘዕለልኩምና ከዓ ኣዝዩ መሃሪ እዩ ነይሩ ብምሉኡ ማለት እዩ። ኣብነት ናይ ጽንዓት፣ ናይ ፍቕሪ፣ ናይ ግሉጽነት፣ ናይ ኩሉ ምዃንኩም ከዓ ኣዝዩ ደስ ይብለካ። እግዚኣብሔር ሓዳርኩም ይባርኸልኩም፣ ደቅኹም እውን ኣሜን። ኣብ ዝለዓለ ደረጃ የብጽሓልኩም። ኣሜን ኣሜን። ምሳና መዓልኩም ግዜኹም ሰዊእኩም ምሳና መዓልኩም ብጣዕሚ ኢና ነመስግነኩም። ብሽመይን ብሽም ራሄላን ብዓብዩ ከዓ ብሽም ህድሞና ነባሪት ነመስግነኩም። ኣብ መወዳእታ ንዓኹም ዕድል ክንበኩም ዝኾነ ትብልዎ ነገራት እንድሕር ደኣ ኣለኩም ኮይኑ። ኣነስ ከመስግን እየ ዝደሊ ንህድሞና። ምክንያቱ ኣነ ቀሪበ ይፈልጥ ከምዚ ኣብ ሜድያስ ቀሪበ ይፈልጥ። ቴንክ ዩ ንኩልኹም። ህድሞና ነባሪት ከኣ ቴንክ ዩ። ኣብ ካልእ እዋን ንራኸብ ከኣ ተስፋ ንገብር። የቐንየልና። ኢልዎ እንድዩ ፈጠሮ ከም መጀመርትኡ ዋላ ሕጂ ደጊሞ ዋላ ሓንቲ ዝብሎ የብለይን። ኣነ ብጣዕሚ እየ ዘመስግን ንህድሞና ነባሪት። እታ ቀንዲ ዝተሓጎስኩላ ናይ ፈጠሮ መጀመርታ ምስ ሰብ ምርኻቡ ብኸምዚ ባዕሉ ክገልጾ ዝጸንሐ እንቋዕ ኣብ ህድሞና ኮነትለይ ዝምነያ ዝነበርኩ እያ። ንባዕለይ መሰረቱ መጀመርታ ንባዕለይ ኣብኣያ መጽየ ኣብታ ምቁር ውድድር ዝተሓጎስኩላ ምሸት ከኣ ነይራ። ኩሉ ነገር መሪሕ እወ ተዓወት ኣሎ። እንደገና ከኣሲ ብዛዕባ መሪሕስ ኣብ ህድሞና ብጣዕሚ ዝምነያ ዝነበርኩ ገዛ ከምዚ ሓንቲ መዓልትስ ኮፍ ይብል ዶ ይኾን ኣብኣ ዝብላ ዝነበርኩ ገዛ እያ። ምስ በዓል ቤተይ ከኣ ብኽብሪ ዓዲምኩም ግዜኹም ሰዊእኹም ብዛዕባና ከምዚ ጌርኩም መደባት ፈሊኹም ገለ ብጣዕሚ እየ ዘመስግን። ዕድለኛታት ኢና። ንብሙሉእኹም ተኸታተልቲ ህድሞና ከኣኒ እዚ ከምዚ ትርእይዎ ዘለኹም ቀጽልዎ ኢና ንብሎም ንዖም፣ ንቕጽልዎ ከኣ ኣተባብዖም። የቐንየልና፣ የቐንየልና። ብጣዕሚ ኢና ነመስግን። ብጣዕሚ ልዕሊ ዝኾነ ነገር እቲ ክቡር ወርቂ ዝኾነ ግዜኹም ወፊኹም ምሳና ክትውዕሉ እሞ ኸዓ ነዚ ብሉጽ ዝኾነ ተመክሮ ናይ ሓዳርኩምን ናብራኹምን ክተዕልሉና ስለ ፍቓደኛታት ዝኾንኩም የቐንየልና፣ ክብረት ሃበልና ክንብል ንደሊ። ብስምናን ብስም ህድሞና ነባሪትን የቐንየልና፣ ክብረት ሃበልና። ኩሉ ግዜ ድማ ሓዳርኩም የዳብሮ። ደቅኹም ከኣ ኣብ ዝለዓለ ደረጃ በጺሐን ጻማኹምን ጻማ ሃገርን ዝፈድያ ይግበረልና። ኣሜን፣ ኣሜን፣ ራኪተይ። ኣብ ዝመጽእ ቆልዓ ከኣ ምዕዳም ከይትሓምቁ። እወ፣ እዚኣ ቃል ምእታው እያ። ኩላ ህድሞና፣ በቃ። ኣጆኹም እብልኩም ኣለኹ ኩላቶም። ፈጠሮ እውን ኣብ ዝመጽእ እዋን ከምቲ ኩሉ ግዜ ንከታተሎ፣ እቲ ዝዓበየ ደስ ዝብለና ንኽንሪኦ እውን ንብህጎ ስርሓትካ ክንዕዘብ ሰብ ሙሉእ ተስፋ ኢና። ኣብ ዝመጽእ ዘሎ እዋን ሓደ ነገር ከተበርክተልና ድማ ይሓስቦ ኣለኹ። ንምነ። ጽቡቕ። ይሓስቦ ኣለኹ። ጽቡቕ፣ ግርም። መሪ ሓፍተይ እውን ኣብዚ ዘለኽዮ ስራሕ ዓቢኺ፣ በዚ ዘለኽዮ ደረጃ ናይ ዓወት ግዜ ከኣ ንምነየልኪ። ኣሜን። መሪ ሓፍተይ። ኣሜን፣ ራኪተይ። ዕውት ሰብ ኢኺ እሞ ክሳብ መወዳእታ ንዓኹም ሒዝና። ዓወትኪ። ንዓኹም ሒዝና እዩ። የቐንየልና እንተይ ጌርና። ሕራይ፣ ዝኸበርኩም ተኸታተልትና፣ ናይ ሎሚ ዝነበረ መደብ መቸስ ክትርእይዎ ትከታተልዎ ውዒልኩም ኢኹም። ንሕና ደስ ኢልና፣ ባህ ኢልና ኢና ምስዞም ስድራ ክነዕልል ውዒልና። ንስኻትኩም እውን ከምኡ ክትኮኑ ሰብ ምሉእ ተስፋ ኢና። ሎማዓንቲ ዝነበረ መደብና ድማ ኣብዚ ዛዚምና ኣለና። ምሳና ዝወዓሉ ቀረጽቲ ካሜራ ብጸጋምና ዘሎ ነጋሲ፣ ፊትና ዘሎ ሲራክ፣ ብየማንና ዘሎ ቀራጺ ካሜራ ድማ ቢንያም ቤንጆ እዩ። የቐንየልና፣ ክብረት ሃበልና ነዚ ነዊሕ ሰዓታት ምሳና ደው ኢልኩም ነዚ መደብ እዚ ንክተጸብቑ ስለ ትውዕሉ ክብረት ይሃበልና ክንብል ንደሊ። ድሕሪ መጋረጃ ድማ ኤዲተራትና ኣለዉ፣ ነዚ መደብ እዚ ኣቕርጡ ኣጸብቕ ኣቢሎም ናባኹም ዘቕርቡልና። ክብረት ይሃበልና፣ የቐንየልና ክንብል ንደሊ። ምስ ሙሉኣት ኣባላት ህድሞና ነባሪት፣ ኣካያዲ ስራሕ፣ ከምኡ እውን ጽባቐ ናይዚ ስቱድዮ ሙሴ ለኪያ፣ የቐንየልና፣ ክብረት ይሃበልና ከኣ ክንብል ንደሊ። ሄሉ ሓብተይ፣ ንተዓዘብትና ሰላም ኢልና ክንዛዝም መደብና። የቐንየለይ ራሄለይ። ፍቱዋት ተኸታተልቲ ህድሞና ነባሪት፣ ናይ ሎማዓንቲ መደብ ተዘናጊዕኩም ከምኡ እውን ዓቢ ትምህርቲ ቀሲምኩም ክትኮኑ ተስፋ እንዳገበርኩ፣ ኣብ ካልእ መደብ ክሳብ ንራኸብ የቐንየልና። ሰላም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዛምንባሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ።